تفضل أستاذ أمينو. ኦኬ፣ መርሓባ፣ ሰላም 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 ንኩልኹም፣ እንኳዕ ብደሓን መጻእኩም። ሎሚ እውን ከምቲ ልሙድ ሰሙናዊ ሰሚናርና ክንጅምር ኢና ማለት እዩ። ናይ ሎሚ ምሸት ጋሻና ኣቶ ግርማይ፣ ተጋዳላይ ግርማይ ጠበቓ፣ ስውር ኣጀንዳን ሽርሕታትን ናይ ኢሳያስ ኣፈወርቂ ትማልን ሎምን እቲ ዘስዓቦ ጉድኣትን ዝብል ኣርእስቲ ሒዙ ምሳና ከምሲ ማለት እዩ። ክቡር ተጋዳላይ ግርማይ ጠበቓ፣ ዕድሜና ኣኽቢርካ ኣብዚ ሎሚ ምሳና ምህላውካ ብሽመይን ብሽም ምምሕዳር ግሩፕ ዘተ ንሓባራዊ ንቕሓት ልዑል ምስጋና ነቕርበልካ። እንኳዕ ብደሓን መጻእካ። የቐንየለይ ኣሚን፣ ከምኡ እውን ኩልኩም ብጾት እንኳዕ ደሓን ጸናሕኩም። ነዚ ዕድመ እዚ ዓዲምካ ኣብዚ ከምሲ ስለ ዘፍቀድካለይ እውን ብጣዕሚ የመስግነካ ወይ የመስግነኩም ንኩልኩም። ኣብዚ ተሃዋሲ ግዜ ሓደ ሕፅር ዝበለ ዓቕመይ ዝፈቕዶ ብዛዕባ እዚ ተንጠልጢሉ ዘሎ ኣብ ሃገርና ኩነታት ክንዛረብ ስለ ዝፈቐድኩም እውን ኣዝየ እየ ዘመስግን። የቐንየልና ኣቶ ግርማይ። ብዝያዳ ድማ ንኩሎም ነቶም ኣብ ፌስቡክ ይኹን ኣብ ዙም ኩልኩም ብኣካል ምሳና ዘለኹም፣ ከም ልሙድ ነቲ ናትና ሰሚናር ብዕሙቕ ዝበለ ንክንረዳዳእን ንቕሓትና ክብ ንኸንብልን ትፃወትዎ ዘለኹም ግደ ብልቢ ነመስግነኩም። ብቐጥታ ቅድሚ ሕጂ እውን ምሳና ተረኺቡ ነይሩ እዩ ተጋዳላይ ግርማይ። ምልላይ ኣድላይነት ኣይርእን ኣነ፣ ዳርጋ ቅድሚ ሕጂ ብግቡእ ጌርና ኣላሊናዮ ነርና። ስለዚ ኣብቲ ፕሮግራምና ክንኣቱ፣ ግርማይ ንዓኻ ዕድል። የቐንየለይ። ቁሩብ ክተርጉማ ምእንቲ እዛ ላሕዛ፣ ዓረብ ዘለዉ ፎሎ ክገብሩ ምእንቲ። مرحبا أستاذ ግርማይ። المتابعين الأعزاء، كعادتنا اليوم في اجتماعاتنا الأسبوعية معنا الأستاذ المناضل جرماي برهانة ليتحدث عن الأجندة الخفية لمؤامرات إسياس أفورقي، يعني الحاضر والمستقبل والضرر الذي أحدثه بين الحاضر واليوم، يعني اليوم والماضي والضرر الذي أحدثه. الأستاذ جرماي طبعا قبل كده كان استضفناه، فحنخش في المقابلة مباشرة. ممتاز، شكرا دكتور بشير. الله يبارك فيك. أيوة. لأنه ኦኬ፣ طيب، تفضل أستاذ جرماي. ንስኻ ወብዝተኻእለ ከዓኒ ዕድል ነቲ ናይ ምትርጓም እንዳሃብካ ብሓደ ክትጓዓዙ ክልቴኹም። تفضل ተጋዳላይ ግርማይ። ናባይ ድዩ? እወ። أيوة، تفضل. ጽቡቕ፣ የቐንየለይ። እቲ ኣርእስትና ከምቲ ኣብ ፖስተር ተጠቂዑ ዘሎ፣ ሽርሕታት ኢሳያስ ሎምን ትማልን ዘስዓቦ ጉድኣትን ዝብል ዘሎ፣ ኢሳያስ ዋና ኣይኮነን፣ ንኢሳያስ ኣይኮንናን። ሕጂ ሎም መዓልቲ እውን ኣነ ምናልባት እንታይ ዳ ሒዝካ መጺኻ ከይትብሉኒ እምበር፣ እቲ ቀንዲ ተዋስኦ ወይ እቲ ቀንዲ ንሃገር ናብ ሓደጋ ዘእተወ ኢሳያስ ጥራይ ደይኮነ፣ ዓብዪ ስካንዳል እየ ክገልጽ መጺአ ዘለኹ ሕጂ። እቶም ተዋሳእቲ ከዓ ብስርዓት ነናቶም ሓላፍነት ወይ ስራሕ ወሲዶም ነታ ሕጂ ትርመስ ዘላ ን50 ዓመት ኢሳያስን ንዕኡ ዝመስሉን ዝረመስዋ ሃገርና ካብ ብጌሓቱ ዝብሉ ካብ ንግህኡ ተማቐልዋን ክውሕጥዋ ተጓየዩን ኣካላት እዩ ክጠቅስ ደልየ ዘለኹ። ቀዳማይ፣ እቲ ቀንዲ ነዛ ሃገር እዚኣ ከጠምታ ወይ ከዓ ኣብ መነፅር ናይ ገሊኦም ከእትዋ ዝኸኣለ ሓደ እቲ ክሳዳዊ ተደላይነት ወይ ስትራቴጂክ ኢምፖርታንስ ዝብል ናይ ባብ ኤል መንደብ ክኸውን ከሎ፣ ንርእሱ እቲ ናሽናል ኢንትረስት ወይ ሃገራዊ ጥቕሚ ዝብልዎ ኣሜሪካውያን እዚ እዩ መበገሲ እዩ። ኣሜሪካ ንኩሉ ክብሕቶን ክዕብልልዎን ስለ ዝደለዩ ነዚ ጉዳይ እዚ ዋና ተዋሳእቲ ንሳቶም ዳ እምበር፣ ኢሳያስ ተበልናስ ንዕኡ ቅርኒ ክነውፅኣሉ ኣይኮነን። ኢሳያስ ሓደ ልኡኽ እዩ ናቶም። እሞ ኣብ ሳልሳይ ደረጃ እዩ ዝስራዕ ኣብዚ ጉዳይ ናይ ሃገርና። ሕጂ ኣብ ምንታይ ክኣቱ እቲ ቀንዲ ስግኣት ወይ ከዓ እንታይ ዳ እዩ ንኤርትራ ኣብዚ ኩሉ ሓደጋታት ኣብፂሑ ን50 60 ዓመት ክትርመስ ዝገበራ እንድሕር ኢልና እቲ ቁንጅና ናይ ሃገርና ወይ ከዓ ኣብቲ ሉል ዝኾነ ቀይሕ ባሕርን ገማግሙን ምርካባ ጥራይ ኣይኮነን። ናቶም ጥቕሚ ደልዮም እቶም ኣብ ትሕቴና ዘለዉ ሓራምዝ ወይ ኣሜሪካውያን ብናቶም ኣጀንዳ ብናቶም መምርሕታት ደፍርሆም ነገር እውን ስለ ዘሎ እቲ ምኽንያት ወይ ስግኣት ድብልዎ ንሳቶም ሓደ ኣዕራብ፣ ካልኣይ ጥሩፍነት፣ ሳልሳይ ደስነት፣ ራብዓይ ጀብሃ። እዚ ስለ ዝፈርሁ ሓደ ርእሱ ዝኸኣለ ነቲ ስግኣት እዚ ንምግጣም ሓደ ሽማግለ ቆይሙን ተዋሲኡን። ኣብዚ ኣረ ጠጠው ክብል ዋላ ክቕፅል? ጽቡቕ፣ ጠጠው ኢልካ ጽቡቕ። كما واضح في العنوان، اليوم الحديث المفروض يدور عن السياس وأعوانه بين الماضي واليوم. وهنا أنا لما أقول السياسة عشان الناس ما تقول خرجت من الموضوع أو ما قاعد تتكلم في لب الموضوع اللي خشيت فيه، وأنا حتكلم عن أعوانه، يعني مش السياس كشخصه، لكن كل الناس اللي حوالينه أيضا، اللي تسببوا في إنه الوضع الحالي يكون كما هو الآن، يعني في المأساة اللي عايشها شعبنا والمأساة اللي وضعت فيها إريتريا، المتسببين فيها. فحيكون محور حديثي في هذا الموضوع. ودخولا في الموضوع، نسبة لأنه الموقع الاستراتيجي لإريتريا، كونها يعني قريبة من باب المندب والبحر الأحمر ومناطق الموقع الاستراتيجي جعل القوى العظمى خاصة أمريكا عينها على إريتريا. ولأنه أمريكا عندها طموح السيطرة على العالم، فرأت من الموقع الاستراتيجي لإريتريا مهم بالنسبة لها، نسبة لأنها هي دايرة يعني السيطرة على المنطقة العربية وعلى قرن أفريقيا وحتى من ضمن الجبهة أيضا والتطرف الإسلامي وهذه الأشياء. فبالتالي هي تستخدم أسياس وأعوانه كأداة، يعني هم عملاء، عشان الناس ما، يعني لما نتحدث عن كلامه عنهم، عشان ما نديهم صورة بأنه هم أبطال أو شيء، لا، هم ما أبطال، بالعكس هم عملاء للقوى، لأمريكا بالتحديد. نفسر. ክቕፅል ዶ? እወ፣ ቀፅል፣ ያ። እቲ ኣጀማምራ ናይ ሰውራና ካብ ርሑቕ ቦታ ብምዃኑ፣ ኣብ ካይሮ ኩልኩም ከም ትፈልጥዎ፣ ኣብ ካይሮ ኮንካ ንሜዳ ኤርትራ ክትመሓድር ኣሸጋሪ እዩ ነይሩ። እዚ ከዓ ብእምኒ ወንጭፍ ዝግበር ዝነበረ ወይ ብርሑቕ ኮንካ ምምሕዳር ነቲ ቃልሲ ሃሲዎ እዩ። ኣብዚ ሕጂ እቶም ከም በዓል ኢሳያስ ክብለፅሉ ዝደለዩ ነቲ ጉዳይ የንበድብድዎ ነይሮም። ኣብ መንጎ እቲ ህዝቢ እውን ከበሳን ታሕትን ኣስላማይን ክርስትያንን ተባሂሉ ዘይፈልጥ ንርእሱ ከም ፅልኢ እናቆትዎ ስለ ዝነበሩ፣ እቲ ምምሕዳር እውን ብቐጥታ ወይ ቀሪቡ ክፈትሖ ስለ ዘይነበረ ሽግር ኮይኑ፣ እዚ ሓደ ካብቲ ናይ መጀመርያ ጉድለት እዩ። ኣብ ውሽጢ እዚ ኩሉ ሽግራትን ተሓሪድና ተቆንፂልና እንዳተባህለ እውን ዴሞክራትስ ዝኾኑ ተጋደልቲ ህይወቶም ኣብ መስመር ናይ ሓደጋ እንዳውደቑ ነቲ ቃልሲ ንምዕራይ ተቓሊሶም ክሳዕ ብዓዋት ኣቢሎም ክሳዕ ቀዳማይ ሃገራዊ ጉባኤ ኣብፂሖሞ። ኣብዚ እቲ ዲሞክራቲክ ዝኾነ መትከል ወይ ከዓ ህንፃፅ ናይ ተጋድሎ ሓርነት ኤርትራ ፕሮግራም ተሓንፂፁ። ነዚ ግን እቲ ዝፀንሐ ጉድለታትን እቲ ዝፀንሐ ገበን እንዳክብሎ ቅትለታትን ክፈትሖ ስለ ዘይከኣለ፣ በብዓሌትካ ወይ በብወገንካ ዝመስል ምፍንጫላት ሜዳ ኤርትራ ተራእዩ ወይ ክውን ኮይኑ። እዚ ከዓ ንሰበ ሰምሃር ዝውክል ህዝባዊ ሓይልታት ቀዳማይ ድብልዎ ቀዳማይ ህዝባዊ ሓይልታት ንቤን ዓምር ዝውክል እውን ዑመሊን ብሳልሳይ እቲ ሰባብ ከዓ ንህዝቢ ከበሳ ውክል እየ ወይ ንክርስቲያን ውክል እየ ዝብል ንሱን ዕላምኡን ዝኣወጀ ሰልፊ ነፃነት ተባሂሉ ንዓላ ዝሸፈተ ናይ ኤርትራ ናይ ኢሳያስ ጉጅለ እዩ። ኣብዚ ክጠቕሶ ዝደሊ ቅድሚ ኢሳያስ ኣብርሃም ተወልደ ንዓላ ከይዱ ነይሩ እዩ። ኣብርሃም ግን ምስ ኢሳያስ ብሰንጣቂት እዩ ዝፈላለ እቲ ፍልልዮም ወይ ከዓ እቲ ምፍንጫሎም። ኣብርሃም ተወልደ ኣብ ዓላ ኮይኑ ክሳዕ ቀዳማይ ሃገራዊ ጉባኤ ዝግበርን እቲ ዝተገብረ ገበናት ኣብ ጀብሃ ኣይንክሕዶን ኢና። ቅትለታት ተፈፂሙ እዩ ብዙሕ ቦታታት ከምፅኦ እየ ፅንሕ ኢለ ከነፃፅሮ እየ። ነዚ መፍትሒ ክግበረሉ እዩ ዝፅበ ነይሩ። ኢሳያስ ግን ብሰንጣቂት እታ ጀብሃ ዘለ ትበሃል ውድብ ክትዓኑ፣ እታ እስላመይቲ ጀብሃ፣ ኢንፋክት ዓረባዊት እስላመይቲ ስለ ዝብልዋ፣ እሶም ዝብልዎ እዩ ደግሞ ኢሳያስ ክትዓኑን ክትድምሰስን ካብ መጀመርያ ሓደ ርኹስ ዝኾነ ዕጥቂ ዓጢቑ እዩ ወፂኡ። ኣብዚ ዶ ጠጠው ክብል ወይ ክቕፅል? ናይ ብጣዕሚ ጽቡቕ፣ ንጹር ጠጠው ክብል። كما نعلم إنه الثورة الإريترية في بداية مسيرتها كانت تدار من القاهرة، أو يعني الإدارة كانت من على البعد. فبالتالي إسياس وأعوانه حاولوا يستغلوا هذا الموضوع بالتحديد، موضوع خلق الإدارة، أو يعني بعد الإدارة من الميدان، وحاولوا يخلقوا خلافات داخلية واستغلوا بعض الأحداث والتصفيات اللي كانت بتحصل داخل جبهة التحرير. وهنا أنا ما داير أقلل من التصفيات اللي كانت بتنعمل، لكن يعني خلقوا، استغلوا الموضوع هذا وعملوا انقسامات داخلية، يعني حتى الخلافات ما بين المسلمين والمسيحيين، حتى هذه ما كانت موجودة تاريخيا في إريتريا، لكن هم حاولوا يأججوها ويروجوا لها. فيعني حتى إدارة الجبهة عندما حتى وصلتهم إلى المؤتمر الأول، حاولوا إسياس وأعوانه خلق خلافات داخلية، يعني، وقسموا الناس على أساس مجتمعي، ويعني خلق يعني الساحل وناس سمهر وكده، إنه يكون عندهم فصيلهم أو فصيل يمثل السمهر والساحل، وفصيل يمثل البني عامر، كما هم زي ما كانوا بيقولوا، وشعب المرتفعات والمسيحيين يمثلهم مثلا سلف ناس الناس. بدأت من، يعني، الانقسامات بدأت بهذه الصورة. وهنا نقطة مهمة أقعد أنوه لها دقيقة صغيرة، قاعد أتكلم. أوكي، أوكي، أنوه لها هنا إنه أبراهام تولده كان هو القائد الأول قبل إسياس، وأبراهام تولده طبعا لا يختلف كثيرا من أسياس، يعني، كان يروج لنفس الشعارات ولنفس الكلمات، فبالتالي هكذا بدأت المسيرة. تفضل. ሓራይ፣ እቲ ኣውራ ንዕኡ ጠራዕራዕ ደበሎን ከዓ ክኸስበሉ ዝፈተነን ኣብ መንጎ ክልተ ብልሒ ዘለዎ ላማ ኮፍ ኢልና ዘለና ወይ ከዓ ንሕረድ ዘለና ደቅኹም ክርስትያን ጠፋእና ኢሉ ዝኣወጆ ሰልፊ ነፃነት እዩ። ሕጂ ሓረድዋ ሞተት፣ ነፀይዋ ሞተት ዝበሃል ኣሎ ብትግርኛ። እቲ ዓማ ድብላ ዘሎ ኣባላ ዝነበረን ዝበዝሑ እውን ምስኡ ዝሸፈቱን ወይ ዝኸዱን እዮም። ኣብ ህዝባዊ ግንባር እንድሕር ፀብፂብካ እቶም ዓማ ዝበሃሉ ዝበዝሑ እዮም ዘለዉ። ሕጂ ዓማ ብኻራ ትሓርድ ነይራ። ብኻራስ ኣይኮነን፣ ጥይት ተቐትሉ ኣለውና። ግን ናቱ ኸ ምስ ከደ ከዕሪ ተባሂሉ ብጎዘሞ፣ ብፋስ፣ ብማይ ውዑይ ጥይት እኳ ዕድለኛታት ኮይኖም ዝረኸብዎ ዝሞቱን እተቐዝፉን ንሃገር ክኾኑ ዝኽእሉ ከመይ ዝበለ ብሬን ወይ ከዓ ኣስተያየት ዝነበሮም ሰባት ኣለዉ። ስቕ ኢልካ ንምፅላም ከይምሰል ከም ብፋስ ዝተቐትለ ጆን ዘ ብሬን ዮሃንስ ስብሃቱ፣ ብማይ ውዑይ ዝጠፍአ ብፃይ ጎይትኦም ኣለዉ፣ ካልኦት እውን ኣለዉ። ተርታ ኣብኡ ዝነበሩ ዝወዓሉ ናይ ዓይኒ መሰኻኽር ይምስክርዎ እዩ። ስለዚ እቲ ዓማ ትሓርድ ነይራ ክብል ከሎ ልክዕ ጌጋታት ይግበር ነይሩ፣ ቅትለት ይፍፀም ነይሩ፣ ወረ ንሱ ዘይጠቐሶ ክህሉ እዩ፣ ሓሽሻይ ክህሉ እዩ፣ በዓል ሓፋራ ክነምፃሉ ኢና። ኣይተጋገየን እቲ ውድብና ኣይንብል ኢና፣ ቀትል ነይሩ፣ ቅትለት ነይሩ። እዚ ግን ጉባኤ ተገይሩ ህዝብን ሰራዊትን ተኣኪቡ ዲሞክራቲክ ዝኾነ ሕንፃፅ ሓንፂፁ ነቲ ውድብ ካብ ምፍንጣሕ ኣድሒንዎ። ሕጂ እቲ ፕሮፓጋንዳ ወይ ከዓ እቲ መናፍሕ ናቱ እንታይ ሃስዩ ንፀላኢ ጠቂምዎ። ስለምንታይ እቲ ብንፅህና ክቃለስ ዝመፀ መንእሰይ ጠፋእኹም፣ ተሓረድኩም፣ ክርስትያን ዶ ደቂ ከበሳ ዶ ስለ ዝበለ ዘዘሊላ ናብ ፀላኢ ኢዳ ምሃብ ኮይኑ እቶም መንእሰያት ብብዝሒ ናብ ፀላኢ ኣትዮም። ስለምንታይ ፍርሂ ስለ ዘለዎን ሃይማኖታዊ መልክዕ ስለ ዝሓዘ እቲ ጀብሃ ከምቲ ንሶም ዝብልዎ ኮይኑ ሕጂ ንርእሱ እቲ ኣዋጅ ብናይ ወገንን ሃይማኖትን ዝተሸፈነ መርዛም ኣዋጅ እዩ ነይሩ። እዚ መርዛም ኣዋጅ እዚ ሕጂ ንመን ጠቂሙ እንድሕር ኢልና ንፀላኢ። ስለምንታይ እቲ ክቃለስ ዝመፀ ናብቲ ሓራዲት ዝብላ ዘሎ ጀብሃ ንሳ ናብ ፀላኢ ኢዱ ሂቡ ብብዝሒ ምስ ሰለመ ፀላኢ እዩ ተጠቂሙ። ሕጂ ግን እቲ ሰልፊ ነፃነት ናይ ክርስትያን ወካሊ እቲ ክልተ ውድባት ካልእ ከዓ ብካልእ መልክዕ ስለተረኣየ ጉባኤ ተገይሩ ኢለ ነይረ። ኣብቲ ጉባኤ እንታይ እዩ ተወሲኑ? ሜዳ ኤርትራ ካብ ሓደ ውድብ ንላዕሊ ክፀውር ኣይክእልን እዩ። ስለዚ እዘን ክልተ ተፈንጭለን ዘለዋ ውድባት ህዝባዊ ሓይልታት ቁፅሪ 1ን ዕበላውያን ወይ ቁፅሪ 2 ህዝባዊ ሓይልታትን ኣብ ውሽጢ 3 ወርሒ ኢዶም ክህቡ፣ ኢዶም እንተዘይሃቡ ወይ እንተዘይተመሊሶም ናብ ውድቦም ብብረት ክህረሙ ዝብል ውሳኔ ተወሲኑ። ነታ ኣብ ዓላ ሓኪላ ዝነበረ ሰልፊ ነፃነት ወይ ኢሳያስን ትጉጅልኡን ግን ብፍፁም ይወቕዑ ድብል ተወሰነ ውሳኔ ኣይነበረን። ኣፍ ልበይ ነፊሐ እዛረብ ኣለኹ ኣነ። እቲ ተወቕዕሉ ባዕሎም ዘሊሎም ኣብ ኩናት ናይ ገረግር ስለ ዝኣተዉ እምበር እቲ ጀብሃ ፈራህ እዩ ነይሩ ሽዑ ነቲ ህዝቢ ከበሳ። ስለምንታይ ፈርሆ ከዓ እቲ ማሕበራዊ ተሃዋስነት ሴንሲቲቪቲ ስለ ዘሎ ወቂዓቶም ደቅና ሓሪዳቶም ደቅና ከይብል እቲ ህዝቢ እምበኣረይ ሽማግለ ትለኣኸሎም ተባሂሉ ንሰልፊ ነፃነት ብኣኽብሮት ሽማግለ ተላኢኻ ክፍታሕ እቲ ጉዳዮም። ንሳቶም ግን ኣብዮም ባዕሎም እዮም ኣትዮሞ ነቲ ኩናት። ስለዚ ኣብዚኣ ንግዚኡ ጠጠው ክብል። نعم، كما نعلم إنه سلف ناصرنت في بداية أول بيان طلعوا، يعني، أجج لنوع من إنه هو ذكر بأنه نحن أخوانكم المسيحيين من المرتفعات، وحاول يتكلم إنه يشوه الجبهة، وإن هي تقصد المسيحيين بصورة خاصة، وإن هي بترتكب ضد المسيحيين مجازر يعني غير إنسانية، يعني الذبح بالسكين وغيره. وهذه الأشياء كلها طبعًا عارية من الصحة. يعني أنا لا أنكر إنه كان في تصفيات كان بتحصل من هنا وهناك، لكن التشويه والبروباغندا اللي استخدموها والترويج الإعلامي كان يعني سيء جدًا يعني. وهم جو بالشعارات دي، لكن المشكلة إنه الممارسات اللي مارسوها هم كانت أسوأ من حتى مما هم ذكروها، أو المبررات اللي قدموها لأنه الجبهة بتعملها، هم كانوا فايتينها بمراحل. يعني كان في مناضلين تم يعني قتلهم بالفاس، وفي مقاتلين تم حرقهم بماء سخن، ماء ساخن. يعني والأشياء دي أنا بقولها بصورة يعني متأكد منها، يعني مش تشويه أو أنه قاعد أحاول أجيب نماذج سيئة وكده، لا، بس أنا لأنه شاهد على الموضوع هذا، من ضمنه الناس اللي قتلوهم بفاس يوهانس، وفي شخص برضو ذكره، ده من ضمن الناس اللي قتلوهم بماء ساخن وغيره. فالسلف ناصرنت الشعارات اللي طلعها ما كان هو، يعني حتى الشعارات اللي أو البروباغندا اللي روج لها كان هو أسوأ منها. فالنقاط دي أكثر من إنها خدمت الساحة الإريترية أو الثورة الإريترية، خدمت الأعداء، لأنه العدو الوقت ذاك بقى يقول، يعني بقى يروج أو يقول للمسيحيين إنه ديل المسلمين بيذبحوكم، الجبهة العربية بتقتل فيكم وكده. فكانوا أغلب المسيحيين يضطروا، أو يعني بعض المسيحيين يضطروا إنه هم يتركوا الجبهة ويسلموا للأعداء. يعني حتى ما اتجهوا لسلف ናጽነት ولا بقوا في الجبهة، بالعكس مشوا للأعداء، والموضوع ده خدم العدو أكثر من إنه خدم الثورة. بعدها بفترة بسيطة قام طلع القرار المعروف إنه هو أنه الساحة لا تقبل أكثر من تنظيم أو أكثر من حزب، وأي شخص خارج الأحزاب، أو يعني الأحزاب الأخرى لازم تسلم خلال 3 شهور. وبعد ذاك طبعًا المجازر اللي حصلت وكده. تفضل قتل. ሕራይ፣ ሕጂ እቲ ቀንዲ ተዋሳእቲ ኣርባዕተ እዮም ነይሮም። ኢሳያስ ኣብ ሳልሳይ ዝስራዕ ዝበልክዎ፣ ሓደ እቲ ናይ ኣሜሪካ ፍሪ ፕላንቲንግ ዝበሃል፣ ሓደ ኮሎኔል ኮፕላንድ ዝበሃል ዝመርሖ፣ ከምኡ እውን ካልኣዩ ኮሎኔል እውን ራሰል ዝበሃል ሰባት ክጠቅስ እየ። ሕጂ እዚ ናይ ገረብ ምትካል ወይ ትሪ ፕላንቲንግ ዝበሃል መሸፈኒ ነቲ መደብ ንኣስራተ ካሳ ኣብ ስልጣን ንምምፃእ ንሃይለ ስላሴ ንምዕላው ዝተገብረ ዝተሓንፀፀ ናይ ኣሜሪካ መደብን ውደባን እዩ። ሕጂ ኮፕላንድ እንታይ ይሰርሕ? እዚ ኮፕላንድ ዝበሃል ኮሎኔል ናይ ፀጥታ እዩ ወይ ናይ ስለላ ንብሎ ኣብ ኣስመራ እዩ። ሕጂ እዚ መጀመርያ ብ69 ኢሳያስ ኣብቲ ናይ ስለላ መስርዕ ዝሰርዐ ሰብ እዩ ወይ ኣባል ሲኣይኤ ክኸውን ዝገበሮ እዩ። ካልኣይ ኣንጻር ዕራብን ጥሩፍነትን ዴስነትን ጀብሃን ምቅላስ ወይ ከዓ ነዚ ንምሕቃቕ እዩ። ጀብሃ ስለምንታይ ከም ዋላ ውድበይ ኮይና ቅድም ጀብሃ ክዛረብ ዘይኮነሲ ጀብሃ ከም ሓንቲ ኣስላመይትን ዓረብን ስለ ዝቆፅርዋ ምስቲ ናይ ዓረብነት ደሚሮም ክትህረም ኣለዋ ስለ ዝበሉ እዮም ኣብቲ ፕሮጀክት ናቶም ጀብሃ ክትጥቀስ ዝኸኣለት። እቲ ናይ ጥሩፍነት ዝበሃል ቴሮሪዝም ሽዑ በርቲዑ ነይሩ። በዓል ብላክ ሰፕተምበር የፍርህዎም ስለ ዝነበሩ ነዚታት መሳርሒ ጌርካ እቲ ቀንዲ ዕላማ ግን ስርዓት ሃይለ ስላሴ ኣሪጉ ስለ ዝነበረ ዝለኣኾም ስለ ዘድለዮም ኣስራተ ካሳ ናብ ስልጣን ንምምፃእ እዩ። ኢሳያስ ኣይኮነ፣ ምፍንጫል ናይ ዓላ ኣይኮነ። ኢሳያስ ሓደ ተለኣኣኺ እዩ። ኣብ ቁፅሪ 3 ዝጥቀስ እሱ ከም እንታይ እዮም ዝብልዎ መቀባበሊ ኣብ መንጎቶም ወረበላታት ዝብልዎም ንሳቶም ኣብ መንጎ እቲ መንግስቲን እዩ። ብጀካዚ ኣኼባ ኣብ ኣስመራ ዝግበር ነይሩ። ኣኼባ ክግበር ከሎ ከዓ ኢሳያስ ተኻፈሎ ኣብ ሳን ፍራንሲስኮ ዝበሃል ወዲ ኣስመሮም ፈልጣ ኩዕሶ ንፃወተላ ነበርና ሜዳ ሳን ፍራንሲስኮ ጥቃ ላሳለላ ኣብኡ እዚ ኮሎኔል ራስል ኣብኡ ይገዝኡ ነይሩ። ኣብዚ ኣኼባ ተገይሩ። ኣብዚ ኣኼባ እዚ እንታይ እቲ ቀንዲ ዕላማ? ኢሳያስ ተፀዊዑ መፂኡ እንታይ ክንገብረልካ ትደሊ ተባሂሉ ሽዑኡ ወረቐት ተዋሂብዎ ናይ ቃኘው ስቴሽን ሰራሕተኛ ኮይኑ ብሓንቲ ሽፍንቲ ማኪና ዲፕሎማቲክ ዝኾነት ማኪና ንዓላን ኣስመራን ይመላለስ ነይሩ እዩ። ብረት ትደሊ ኣለኹ፣ ብረት ኣዕጥቁኒ ይብል። ብረት ኣዕጥቁኒ ምስ በለ እምበኣረይ ንሕና ክነዕጥቐካ ድልዋት ኢና፣ ንስኻ ኣብዚ ተዋሂብካ ዘሎ ስራሕ ክትሰርሕ ኣለካ ተባሂሉ። እቲ ተዋሂብዎ ዘሎ ስራሕ እንታይ እዩ? ነታ ጀብሃ ወይ ከዓ እታ ዓማ እስላመይቲ ንምሕቃቕ ብናቶም ተልእኾ ንምክያድ እዩ። ሕጂ ኣብዚ ገዛ እዚ እቲ ተወሰነ ነገር እንተልዩ ብረት ካብ ቬትናም ክመፅእ ኢሳያስ ክዓጥቕ ኣስራተ ካሳ ሽዱሽተ ሻለቃ ድብልዎም ንሳቶም ወይ ከዓ ቀጠሎኒ ይመስለኒ። ናይ ቀደም ታሪክ ዝዛረብ ኣሎ። ሓቅኻ። ዝዛረብ ኣሎ ሰብ። ቀፅል፣ ቀፅል፣ ደሓን ቀፅል፣ ኡስታዝ ግርማይ። ኣብ መንጎ ኣቱ ኣሎ መስለኒ። ኣነ እንታይ ከተሓሕዝ ደልየ፣ እቲ ስካንዳል እየ ከተሓሕዝ እምበር ናይ ቀደም ታሪክ ኣይኮንኩን ዝነግር ዘለኹ። ስለዚ ብረት ክነዕጥቐካ ተባሂሉ እምበኣረይ ኣብ ዓላ ሕጂ እቲ መጀመርያ ውሑዳት ከለዉ ኣኼባ ተገይሩ። ኣብቲ ኣኼባ መራሕትና ንምረፅ ተባሂሉ ንሃብተስላሴ ገረመድህን እዮም መሪፆሞ ኣቦ ወንበር። ኣነ ኣባል ቅያዳ ኣልዓማ ነይረ፣ ዘውረደኒ ሰብ የለን ስለ ዝበለ ኢሳያስ ንዑ ሂቦሞ። እታ ናይ ቃኘው ከምኡ እውን እታ ሽፍንቲ ማኪና ጌርካ ምምልላስ ቀፂሉ፣ እቲ ርኽክባት ኢሳያስ ቀፂልዎ ድሓር። ስለዚ ቀፅል ኣብ ጠጠው ክብል እሞ ኣየድልን እዩ ትብሎ ዘለኻ ቆርፆ ክእል እያ። ናኮቲ ስታያት ሓደ ሰብ ኣቱ ኣሎ ኢንተርፈር ገብር ኣሎ። هو لا لا، እስኻ ኢኻ ትውስኖ ዘድሊ እንደይድልን ማለት። ቀፅል ድሓር። ሒዝካ ስለ ዝመፅኻ ማለት እዩ። الشخصيات المهمة هنا اللي يمكن ذكرها في سياق الحديث، هي أربعة أشخاص، وأسياس في الحقيقة هو الشخص الثالث في المجموعة الأربعة دي. ذكر اثنين كولونيلات أمريكان، أنا ما متذكر أسمائهم بالتحديد أو ما قدرت أسجل أسمائهم. ኣስማቶም ዳ ኣሜሪካውያን ክልቲኦም ኮሎኔል መን መን ክብል፣ معلش. ኮፕላንድ ን ራስል። ራስል። እቲ ካልኣይ ራስል እዩ፣ እቲ ሓደ ኮፕላንድ ዝበሃል እዩ። ኮፕላንድ፣ ኮፕላንድ፣ ኮፕላንድ ወራስል። ሕጂ እቲ፣ ሶሪ፣ السبب الرئيسي أو الحجة الرئيسية اللي هم دخلوا بها كانت موضوع شتل الأشجار ومكافحة التصحر، لكن الهدف الرئيسي، هم أصلًا تابعين للمخابرات الأمريكية، وكان هدفهم الرئيسي إسقاط نظام هايلة سلاسي وتولية أسرات كاسا، لأنه شافوا إنه نظام هايلة سلاسي خلاص، الرجل أصبح عجوز ويحتاج لأنه شخص ثاني يمسك مكانه، فكانوا بيجهزوا فيه. فالكولونيل واحد منهم إنه كان يعني هدفه الرئيسي هو، أو هو كان ضد العروبة أو العرب، وفي نفس الوقت التطرف والجبهة. الجبهة هنا مذكورة لأنه كانت تعتبر جبهة، يعني تنظيم إسلامي أو حق المسلمين، وفي نفس الوقت حق العرب، يعني، أو تنظيم عربي عروبي. فبالتالي من هنا بدأت، أو يعني كان الاهتمام بأنه يجب أنها الجبهة تنتهي، يعني. كان من ضمن أهدافهم. يعني أولى الاجتماعات بتاعتهم اتعملت في أسمرة، كانت في سان فرانسيسكو، حتة اسمها سان فرانسيسكو. كان أسياس حاضر في الاجتماع ذاك، وسألوه يعني بصورة مباشرة: المطلوب شنو؟ فهو قال: يا أخي، داير يسلحوه، داير سلاح. بعد ذاك تم إنه قرروا إنه حيجيبوا الأسلحة من فيتنام ويسلحوهم. بعد ذاك تم الاجتماع بتاع عالة. في عالة هناك تم اختيار هايلة سلاسي. ኣብ ዓላ መን እዩ ተቢሉ? ሃይለ ኣብ ዓላ ኣብርሃም ሃብተስላሴ ገረመድህን ኣቦ ወንበር ተመሪጹ። ተመሪጹ ዝነበረ። ሃብተስላሴ። ሃብተስላሴ ገብረመድህን። لكن أسياس اعترض وقال: يا أخي، هو في القيادة العامة وما في شخص شاله من القيادة العامة اللي كانت في جبهة. فبالتالي بقى التعامل بقى مع أسياس، لأنه ما هو الشخص اللي كان تم اختياره. تفضل. ኣራይ፣ ቅድሚ ኣብታ ናይ ካልኣይ ደሎ ኣስራተ ካሳ ምእታወይ፣ ብዛዕባ ብረትን ቬትናምን ኣልዒልና ነይርና። እቲ ብረት ብናይ ሓደ ነጋዳይ ኤርትራዊ ሃይለ መከታ ዝበሃል መርከብ ካብ ቬትናም ኣብ ምጽዋዕ ኣትዩ እዩ። ኣበይ ከይዱ ብድሕሪኡ ግን ክምስክር ኣይክእልን እየ። ካልእ ብረት እውን ካብ እንዳ ፊላንሳ ብሓንቲ ሪባልቲኒ ዝብልወን ዘን መካይን ናይ እምኒ ዝጽዕና ተወልደ ኢዮብ ዘዊርዋ ዝመጸ ቁጽሩ ዘይፈልጦ ብረት ተጻዒኑ፣ እንተ ብውዲት እንተ ብዓመልያ ወይ ብኦፐሬሽን ዝወጸ ብረት፣ ንህዝባዊ ሓይልታት ውሑዳት ከለዉ ብቐትሪ ካብ ዓዲ ንፋስ ማኪና ዘዊሮም መጺኦም ካብ እንዳ ፊላንሳ ብረት ወሲዶም እዮም። ነዚአን ሓውሰን እሞ ኣብታ ናይ ኣስራተ ካሳ ክኣቱ እየ። في موضوع التسليح، الحاجة اللي أنا متأكد منها إنه في مستثمر إريتري هو اللي جاب الأسلحة من فيتنام ودخلها. والنقطة الثانية، እንታይ ሽሙ ኢልካ እታ ካልኣይቲ? ካብ ብረት ካልኣይ ዘምፅኣ? ካብ እንዳ ፊላንሳ ሓንቲ ናይ እምኒ ጽዕነት መኪና ሪባልቲኒ ዝተጻዕነ ብረት ከይዱ ኣሎ ንህዝባዊ ሓይልታት ንሰልፊ ነጻነት። እንዳ ፊላንሳ عربية كبيرة، هي بتاعت حجار وكده، عربية شحن يعني، اتملت أسلحة يعني ودخلت. تفضل. ሓራይ፣ ነዚ ምናልባት ኣትዩ እንተ ደኣ ኣልዩ፣ ወዲ ዓላ ዓንተር ፊናንሳ ስለ ዝነበረ ፈልጦ ኸውን እዩ፣ ነዚ ክገልጾ ክእል እዩ። ካልእ ናብ ናይ ኣስራተ ካሳ ጉዳይ፣ እቲ ቀንዲ ተዋስኦ ናቱ እዩ ዘበለኒ እንታይ እዩ? ስልጣን ኣቦታቱ ንምምላስ ንዓይ ይግባእ ብምባል ብሓገዝን ኣፍልጦን ኣሜሪካ መንግስቲ ገልቢጡ ኣብ ስልጣን ንምምፃእ እዩ። ነዚ ከዓ ብቤላቤለው ዘይኮነ ንሱ ባዕሉ ብኣፉ ናተይ ስልጣን ይብል ነይሩ እዩ። ኣብ ቁፅሪ 4 ኣሎ እዚ ናተይ። ኣብ ናይ መምሃራን መሰልጠኒ ምረቓ ከይዱ ብቐትሪ ነዚ ዘውዲ ዝቐርቦ ኣነ እየ፣ ግን እግዚኣብሔር ዝፈትዎ ሂብዎ ይብል። እቲ ስልጣን ናይ ሃይለ ስላሴ ንዓይ ዝቐርብ ግን እግዚኣብሔር ሂብዎ ንሃይለ ስላሴ ኢሉ ተዛሪቡ እዩ። እዚ ጥራይ ኣይኮነን፣ ሽዱሽተ ቦጦሎኒ ኢና ንብሎ መስለኒ ሻለቃ ንእስራኤላውያን ኮማንዶስ ኣሰልጢኑ እዩ። ብረት ካብ ዓዲ እንግሊዝን ካብ ጀርመንን ነእቱ ነይሩ እዩ ነስመራ። ኣብ ሰምበል ናይ ኮማንዶስ መደበር ከይዱ ከብቲ ይሓርደሎምን ከምኡ እውን ነቶም ንፉዓት እዮም ወይ ብርቱዓት እዮም ዝብሎም ሰባት ንምሓዞም ተባሂሉ ሽልማት ይህብ ነይሩ። ካልእ ናይ ምሕረት ኣዋጅ ኣዊጁ ብረት ሒዙ ካብ ጀብሃ ዝመፀ ነታ ብረት ዋጋኣ ይኸፍሎም ነይሩ። ከተባብዕ ነታ ጀብሃ ገዲፍካያ ብረት ሒዝካ ክትሃዲምካ ነስመራ ክትኣቱ ይኽፈሉ ነይሮም። ብድሕሪ እዚ መጀር ጀነራል ተሾመ እርገቱ ኣብ መገዲ ከረን ምስ ተቐትለ እሱ ዝፀሓፋ ደብዳቤ ነይራ። እታ ደብዳቤ ብዙሕ ኢምፖርታንት ኣይኮነትን። ስጉምቲ ክውሰድ ኣለዎ ብዝብል እያ እታ ደብዳቤ ትገልፅ። ስለምንታይ ስጉምቲ ወረበላታት ይብርትዑ ኣለዉ እሞ ስጉምቲ ክትወስድ ኣለካ ይበሃል። ግን ጀብሃ ኣብ ከሚን ፀኒሓ እያ ወቂዓቶ ነዚ ጀነራል እዚ። እቲ ዝወቅዐ ሓይሊ ከዓ ናይ ገብረሂወት ሕምብርቲ እዩ። ዝኾነ ይኹን ርክክብ ምስ ኣስራተ ካሳ ኣይነበሮን። ኣስራተ ካሳ ከዓ ንጀብሃ ኣዚዙ ተሾመ ይመፅእ ኣሎ እሞ ቅተልዎ ክብል ኣይክእልን እዩ። ከምቲ ተፈንዩ ዝነበረ ፕሮፓጋንዳ ንሱ ኣቕቲልዎ ንተሾመ እርገቱ ስልጣን ክሕዝ ገለ ዝበሃል ዝነበረ ብፍፁም ጀብሃ ብናታ መፅናዕትን ብናታ ተጋደልትን ንሜጀር ጀነራል ተሾመ እርገቱ ቀቲላቶ። ብድሕሪ እቲ ናይ ዖናን በክሲዲራን ምሕራር ዝመፀ ወላና ዝበሃል ሓደ ኦሮሞ እዩ ኣንዲድዎ ነዚ ህዝቢ እዚ። ሕጂ እቲ ናይ ምሕረት ኣዋጅ ጥራይ ዘይኮነ ንጀብሃ የፅንዓ ነይሩ ኣስራተ ካሳ። ወልዳይ ካሕሳይ ምስ ኣተወ በብግዚኡ እናፀውዐ ሙሉእ ሓበሬታ ናይ ኣዕራብን ናይ ጀብሃን ካብኡ ረኺቡ እዩ፣ ካብኡ ተቐቢሉ እዩ። ስለዚ እንታይ ክብል እየ ደልየ፣ ኣስራተ ካሳ ስለምንታይ ንጀብሃ ኣከታተላ ነይሩ? ሓደ እናሓየለ ከይድ ስለ ዝነበረ እቲ ቃልሲ የፍርሆ ነይሩ። ምስኡ ኮይኑ ንሃይለ ስላሴ ንምግምጣል ሓንቲ ርክክብ የብሉን፣ ጀብሃ ዘርእዮ ጉዳይ የብሉን። ካልእ ንጀብሃ ንምጥፋእ ከዓ እቲ ናይ ኤክስትሪሚዝም ዝብሎ ወይ ናይ ኣዕራብ ካብቲ ኣብ ራብዓይ ተሰሪዓ ዘላ ጀብሃ ከዓ ክትጠፍእ ስለ ዘለዋ ከፅንዓ ኣለዎ ንጀብሃ። ሰሊሞም ምስ ኣተዉ በዓል ወልዳይ፣ ብፍላይ ወልዳይ ካሕሳይ ናይ ሓሙሸይቲ ክፍሊ መራሒ ዝነበረ፣ መንግስቲ ሰማያት ተዋርሶ ሕጂ ዓሪፉ እዩ። ፀዊዑ ቤት ፅሕፈቱ ብዙሕ ግዜ ሓበሬታን ኢንፎርሜሽን ናይ ጀብሃን ይወስድ ነይሩ እዩ። ቀፅል ድሓን፣ ቀፅል ኣነ ድሕሪኡ። بخصوص أسرات كاسا، يعني هو نحن خديناه في الشخص الرابع، لأنه هو أصلا كان عنده طموح لأنه يحكم أثيوبيا، أو كان يرى بأنه هو الأحق من هايلة سلاسي لأنه يحكم أثيوبيا. فبالتالي كان في داير يجي مع، يعني الأمريكان داير يجيبوه ويبقى حاكم. فهو كان عنده، يعني كان يشجع إنه الناس تهرب من الجبهة، يعني أي شخص يهرب من الجبهة مثلا كان بيديه مكافأة، وأي بالذات لما يهربوا بأسلحتهم كانوا يشيلوا منهم، ودعم برضو، جاب أسلحة أيضا وسلمها لهم. يعني ومن ضمن الأشياء برضو، هو كان بيتابع أو يدرس، يحاول يحصل على معلومات عن الجبهة ونشاطها وكل الأشياء اللي هي النشاطات اللي بتعملها، خاصة لما واحد من القيادات اللي هو ولداي كحساي انشق عن الجبهة وطلع، كان يعني عزمه في مكتبه وأخذ منه معلومات كثيرة جدا. والسبب اللي خلاه مهتم جدا، مهتم بالجبهة وبقى متابعها بالصورة دي، لأنه شاف إنه الثورة بقت تكون قوية، والجبهة طبعا ما عندها يعني ما عندها علاقة به وبطموحه هو إنه يحكم وما يحكم يعني. فكان الجبهة عندها اتجاهها اللي هو كانت شغالة فيه من أجل إريتريا، لكن هو داير أي جهة تخدمه في إنه هو يكون يشيل له هايلة سلاسي ويكون الحاكم. دي النقطة الأولى. النقطة الثانية، الموضوع اللي كان يروج على إنه الجبهة هي جناح عروبي أو هي فكرة عروبية، فبالتالي يعني داير يحاول ينتهي منها بقدر الإمكان يعني. فدي كانت الدوافع الرئيسية اللي خلته يتابع الجبهة بصورة لصيقة. تفضل. تفضل. ሕራይ፣ ከምቲ ዓንተወይ ዝጠቐስክዎ፣ እቲ ፍልልይ ኣብ መንጎ ኣብርሃምን ኣብ መንጎ ኣብርሃ ተወልደን ኣብ መንጎ ኢሳያስን ብሩህ እዩ ነይሩ። ኣብርሃም እቲ ጉድለታት ክእረም ኣብ ጀብሃ ክቃለስ እዩ መደቡ ነይሩ። ኢሳያስ ግን ካብ ክብገስ ከሎ ኣትሒዙ ነታ ንሳቶም ዝጠቕስዋ ኣስላመይቲ ጀብሃ ወይ ከዓ ዓማ፣ ዓማ እንተልካ ፀርፊ ዝመስሎም፣ ግን ንሱ እውን ኣባል ናይቲ ዓማ እዩ ነይሩ። ነዚኣ ንምዕናው ተዓጢቑ ዝተበገሰ እሞ ሕጂ እውን ዝቕፅሎ ዘሎ ን30 ዓመት ንህዝቢ ኤርትራ ዘድምን ዘፅንትን ዘሎ፣ እንታይ ክንብሎ፣ ጎብለል፣ ሸጣን፣ ዝኾነ ይኹን ስም ክወሃቦ ክእል እዩ፣ ግን ኢሳያስ እዩ። ሕጂ ኣስራተ ካሳ ልኢኽዎ፣ ኢትዮጵያ ልኢኻቶ ንዝብል ኣነ ኣይቅበሎን እየ። መጀመርያ ከም ተምሃራይ ክቃለስ ነይሩ። ካብ ኣዲስ ኣበባ ክመፅእ ከሎ እውን ክቃለስ ተባሂሉ እዩ፣ ኪዳነ ክፍሉ እዩ ኣፋንይዎ። ክሳዕ ኣቑርደት እውን ሙሉጌታ ስዩም እዩ ሰንዩ ናብ ጀብሃ ሰዲድዎ። ማለት እቲ ዘይስሙ ምሃብ ንሓደ ሰብ ኣድላይ ኣይኮነን። ምስ ኣስራተ ካሳ ብቐጥታ ርክክብ ኣይነበሮን። ሽማግለ ነይራ ነዚ ጉዳይ ዝተኣሊ ብኣስራተ ካሳን ብተስፋሃንስ በርሀን ዝቖመት። ንኣስራተ ካሳ ሓንቲ ግዜ ኣብ ዓዲ እንግሊዝ ሓሚሙ ሆስፒታል ከሎ ከይዱ በፂሕዎ እዩ ብ70 ኢሳያስ። ስለምንታይ በፂሕዎ? እዚ እቲ ኣብ መንጎኦም ዘሎ ርክብ እንታይ እዩ? ኣላሁ ኣዕለም፣ ዝፈልጦ ሰብ የለን። ግን ከም ዝኸደን ከም ዝበፅሖን ኣብኡ ዝነበረ ወዱ ንኣስራተ ካሳ ሕጂ እውን ብሂወት ዘሎን ኣብ ጀርመን ዝርከብን ዘረጋግፆ እዩ። ስለዚ ቀፅል። الفرق بين أبراهام تولدة وإسياس كان إنه أبراهام تولدة كان عنده رؤية لإنه يتم تصحيح الأخطاء اللي قاعدة في الجبهة، ويتم مواصلة النضال في إطار الجبهة بعد يتم تصحيح الأخطاء اللي هو ذكرها. لكن إسياس من البداية كان عنده التوجه بتاع إنه يجب أن تنتهي، لأنه يعني شايف فيها الجبهة إسلامية وعروبية وكده. فبالتالي كان العداء أصلًا موجود من البداية، فكانوا يسموها عمة. يعني عمة طبعًا هم يحاولوا يذكروها كتقليل أو كشتم للجبهة، لكن إسياس كان واحد من أعضاء، يعني، بالرغم إنه كان بينبذها. فبالتالي إسياس كان عنده كره مبطن من البداية. لكن موضوع إنه يا أخي إسياس تم إرساله عبر، يعني، أسرات كاسا هو دخلوا النضال أو جا مرسل من الأثيوبيين وكده، هذا ده كلام أنا ما أقبله، لأنه يعني، ما داير نلفق أشياء غير حقيقية. هو انضم إلى الجبهة أو للنضال عشان يناضل، لكن هو ما كان عنده لقاءات مباشرة مع أسرات كاسا. المرة الوحيدة اللي لقاه فيها لما أسرات كاسا كان عيان في لندن، مشى زاره، وده أكده ولده لأسرات كاسا اللي هو موجود حاليًا في ألمانيا. ይቀጽል። ኣራይ፣ ካልእ እቲ ሽጣራታት ናይ ኢሳያስ በዚ መፂኡ ይፍርም፣ በቲ ከዓ ተጠውዩ የፍርስ፣ ከምኡ እናገበረ እዩ መዋእሉ ተጓዒዙ። ናይ 20 ጥቅምቲ ስምምዕ ምስ ተጋድሎ ሓርነት ኤርትራ ኣብ ካርቱም ፈሪሞም እዮም። ስዉእ ኣሕመድ ናስር ብወገንና፣ ዑስማን ሳልሕ ሰበ እውን ብወገን ህዝባዊ ሓይልታት ሓደ ከለዉ ማለት እዩ። ብድሕሪ እዚ ኢሳያስ ነዚ ናይ 20 ጥቅምቲ ስምምዕ እንታይ እዩ ድብል ነይሩ? ንሰውራ ኤርትራ ዝምልከት ምስ ጸላኢ ዝግበር ርክክብ በተን ክልተ ወከልቲ ውድብ ወከልቲ ህዝቢ ዝኾና ውድባት ህዝባዊ ሓይልታትን ተጋድሎ ሓርነት ኤርትራን ይግበር እዩ ዝብል። ዝኾነ ይኹን ውድብ በይኑ ከይዱ ተሓቢኡ ክራኸብ ኣይክእልን እዩ ዝብል እዩ ነይሩ እቲ ስምምዕ ዝፈረምዎ። እንተኾነ ግን ኢሳያስ ዝሕዞ ስለ ዘይብሉ ንሱ ንህዝባዊ ሓይልታት ወኪሉ፣ ብርሃኑ ባይህ ከዓ ናይ ደርጊ ጉጅለ ወኪሉ ኣብ በርሊን ኣርባዕተ ግዜ ተሰኒደን ዝረኸብክዎን እምበር ካብኡ ንላዕሊ ክኸውን ይኽእል እዩ። ርክክባት ምስ ጸላኢ ገይሩ እዩ። ቀዳማይ እቲ ርክብ ናይ በርሊን ካብ ዕለት 25 ክሳብ 29 ወርሒ 11 77፣ ካልኣይ ርክብ በርሊን ካብ ዕለት 2 ክሳብ 4 ወርሒ 2 78፣ ሳልሳይ ርክብ በርሊን ካብ ዕለት 22 ክሳብ 24 ወርሒ 3 78፣ ራብዓይ ርክብ በርሊን ካብ ዕለት 8 ክሳብ 10 ወርሒ 6 78 ተኻይዱ። እዚ ኣርባዕተ ርክክባት እዚ ጀብሃ ኣይነበረቶን፣ ጀብሃ እውን ኣይትፈልጦን እያ። ህዝባዊ ሓይልታት ኢሳያስ ዝመርሖ ነዚ ርክባት እዚ ኣብ ውሽጣዊ መፅሔቶም እውን በጨቕ ኣቢሎሞን ኣብ ከበሳ ካድራቶም ተንቀሳቒሶምሉ ነይሮም። ሕጂ ናይቲ ግዜ እቲ ጥንሲ ሕጂ ዝረአ ዘሎ ኮይኑ እዩ ዝስምዓና። ስለምንታይ ወደብ ዓሰብ ሂብካ ሃገራዊ ነፃነት ክመፅእ ዝኽእል እንተኮይኑ ርእይቶ ህዝቢ ንምርካብ እዮም ዝዛረቡ ነይሮም ንሳቶም። ሕጂ እታ ወደብ ዓሰብ ከዓ ሎሚ እንሀተ ብመሓንቆ መፅያ። ስለዚ ካብቲ ግዜ እቲ እዚ ሕልሚ እዚ ነይሩ ኢለ እየ ዝግምት ኣነ። ማለት ብጭቡጥ እኳ ስታይ ተዘይገበርክዎ ካድራቶም ነዚ ውዕል እዚ መሰረት ምግባር ዓሰብ ሂብካ ነፃነት ኤርትራ ዝመፅእ እንተኮይኑስ እንታይ ኣለዎ እናበሉ ይንቀሳቐስሉ ነይሮም። ሕጂ ግን እታ ዓሰብ ከምቲ በብግዚኡ ንጠቕሳ ዘለና ናይ ኢትዮጵያ ማሪን ኣትዮሞ ብምሉእ ድዩ ከይዱ ከፊል ንፈልጦ የለን፣ ግን ዓሰብ እውን ከይዱ እዩ። ሕጂ ብተግባር ኢትዮጵያ ዓሰብ ኣትያ ኣላ ጥራይ ዘይኮነስ እንታይ እዩ እቲ ብስዑድያ ተፈረመ፣ እንታይ እዩ ወሲዶማ ድዮም፣ እዚ ኩሉ ህውከት ዝፈጥር ዝነበረ ናይ ዓሰብ ጉዳይ እውን ካብ ቀደም ጀሚሩ ተላዕለ እዩ ምባል እዩ እሞ ቀፅል ድሓን። من ضمن الخطط اللي كان بيعملها السياسة أو الخيانات تقدر تقول عليها، في إطارها ما هو، كان في الوقت اللي يفاوض فيه، يعني كان في الوقت اللي كان يعني كان بيفاوض الجبهة باتجاه ويلعب باتجاه آخر يعني. ففي 20 ጥቅምቲ እንታይ እዩ ብእንግሊሽ? 20 ጥቅምቲ፣ ኦክቶበር 20። أكتوبر، أوكي. في 20/10 يعني وقعوا اتفاق ما بين ህዝባዊ ሓይልታት ወጀብሃ። والجبهة، ህዝባዊ ሓይልታት قوات الدفاع، الاسم بالتحديد راح لي هسه. فكان وكيل عثمان قوات التحرير الشعبية. قوات التحرير الشعبية مع جبهة التحرير، ووقعوا إنه يا أخي، كان من ضمن الاتفاقات الرئيسية إنه الحزبين هم الممثلين الرئيسيين لإريتريا، وكل ما يخص إريتريا يجب أن يمر عبرهم أو يتم التحدث ما بيناتهم. لكن في نفس الفترة أيضا خفية كان يتكلم مع الدرقي في ألمانيا بالذات، كان عندهم أربع مقابلات اتعملت مع ممثل سياسي كان لقوات التحرير الشعبية وبرهانو بينه بايه هو اللي كان الممثل حق الدرقي. فمن ضمن الأشياء الرئيسية اللي كانوا بيتكلموا بيتناقشوا فيها إمكانية إنه يتم التنازل عن عصب، ويعني إذا كان في إمكانية إنه يتنازلوا عن عصب ويدوهم باقي إريتريا. فدي كانت النقاط الرئيسية اللي كانوا بيتناقشوا فيها. فده يوريك الأحداث اللي بتحصل الآن، هي يعني أحداث أصلا النبتة بتاعتها بدت مبكرة جدا يعني. فحاليا هل تم التنازل عن عصب لأثيوبيا أم وضع عصب ذاته شكله كيف؟ الاتفاقيات اللي تم توقيعها في السعودية وفي غيرها، دي كلها أشياء حتى الناس ما بتعرف عنه كثير يعني. ፅቡቕ። እቲ ናይ 20 ጥቅምቲ ስምምዕ ንህዝባዊ ሓይልታት ኣብ ክልተ እዩ ተርጊእዎ። እዚ ከዓ እቲ ናይ ውሽጢ ሜዳ ህዝባዊ ሓይልታት ኢሳያስ ዝመርሖን እቲ ናይ ደገ ወፃኢ ልኡኽ ዝብልዎ بعثة خارجية ዝብልዎ ዑስማን ሳልሕ ዝመርሖን ኣብ ክልተ ተፈንጪሉ። እዚ ምስ ተፈንጨለ ሕጂ እቲ ስምምዕ ገበር ዝበሃል ዝነበረ ምስ ህዝባዊ ሓይልታት እዩ። ኣየናይ ህዝባዊ ሓይልታት እንድሕር ኢልካ ሓደ ከለዉ ህዝባዊ ሓይልታት እምበር ተፈንጪሉ ምስ ሰበ ተፈንጪሉ ምስ ኢሳያስ ኣይኮነን። ሕጂ እቲ መሪሕነት ናይ ጀብሃ እንታይ ገይሩ ምስቲ ናይ ዑስማን ሳልሕ ዝመርሖ ናይ ደገ ወፃኢ ልኡኽ ምስኡ ክሰምር ኣዋጅ ኣዊጁ ብስርዓት እውን ተንቀሳቒሱ ቶቲል ዘዳለዎ ኣብ ኦምላይት ሓደ ኣኼባ ነይሩ ናይ ካድራት ባይታ ንምንፃፍ እዩ። ካድራት ጥራይ ዘይኮነ ካብ ሰራዊት እውን መዓት ተጋደልቲ መፂኦም ኣይተቐበሎን እቲ ሰራዊት ሓርነት ኣብዚ። ስለምንታይ ንሕና ክንሰምር ዘለና ምስቲ ምሳና ዝወድቕ ዘሎ ምሳና ባሩድ ዝሸትት ዘሎ ህዝባዊ ሓይልታት ደኣ እምበር ምስ ኣብ ደገ ዘሎ ህዝባዊ ሓይልታት ኣይንሰምርን ኢና ስለ ዝተባህለ ኣብ ውሽጢ እቲ ውድብና እውን እዚ ሰበብ ኣምፂኡ ተቃውሞታት ኣምፂኡ ካድራት ናይ ጀብሃ ካብ ዘለውዎ እቶም ተቃውሞ ይውረዱ ተባሂሉ ንዓልየት ብትእዛዝ ናይ ቶቲል ንዓልየት ወሪዶም ኣብ ማእሰርትን ምቕያድን መግረፍትን ኣትዮም ኣብ መዓት ስቃይ ዝኣተዉ ካድራት ኣለውና። እዚ ተመርሚሩ ምስ ተወደአ ኣነ ዘማእኸላ ሽማግለ ቆይማ ነቲ ጉዳይ መፍትሒ ጌርናሉ። እቶም ካድራት ገሊኦም እቲ ማእሰርቲ ቁሩብ ወሲኾም፣ ገሊኦም ግን ነናብ ሓይልታቶም ከይዶም እቲ عقوبات إدارية ዝበሃል ከም ዝቕፅዑ ጌርና ፈቲሕናዮም። እዚ ሓደ ካብቲ ሽግር ኣብ ውድብና እውን ዘምፀ እዩ። ስለምንታይ ክልቲአን ውድባት ሲ በብወገነን ብሽጣራ እዮም ይኸዳ ነይረን። ስለዚ ክልተ ጎራሓት ሓሙኽሽቲ ስንቆም ዝበሃል ህዝባዊ ሓይልታት በቲ ከይዶም ምስ ደርጊ ይራኸቡ፣ እዞም ናህና ከዓ ምስ ዑስማን ሳልሕ ይራኸቡ ነይሮም። እሞ እዚታት ምናልባት ኣፅፍፍ ኣብሎ እሞ ናብቲ ዝመፅእ ስዕብ እየ። بعد توقيع الاتفاقية بتاعت 20 أكتوبر، قوات التحرير الشعبية انقسمت على اثنين، يعني اللي هو كانت البعثة الخارجية اللي كان يقودها عثمان صالح سبه، واللي هي قوات التحرير الشعبية اللي كان بيقودها إسياس. فبقى إنه الناس لما اتفقت، اتفقت لما كانوا قوات تحرير شعبية واحدة، بس انقسموا. فقالوا مين اللي نحن حنواصل مع منو في الاتفاق ده. في النهاية القيادة يعني قالت، طلعت بيانات إنه سيتم التواصل والاستمرار مع البعثة الخارجية. ودي خلقت إشكالية في الداخل، لأنه أغلب القادة العسكريين، خاصة الناس اللي جوا، قالوا: "يا أخي، نحن المفروض نواصل مع الشخص اللي قاعد يقاتل في الداخل معانا، مش نواصل مع بعثة خارجية قاعدة برا البلد وكده." فدي عملت إشكاليات داخلية، فطلعت قرارات، ومن ضمنها كان ناس توتيل من الناس المعترضين، أخذوهم، وناس أدتهم عقوبات في البداية. بعد ذاك تم تكوين لجنة، هو كان من ضمنها. في اللجنة دي تم، يعني، حاولوا يحلوا الإشكالية دي. في ناس تمت زيادة معاقبتهم، وفي ناس تم إطلاق سراحهم في نفس الوقت ورجعوا أماكنهم في الدفاع. دي كانت من ضمن الإشكاليات بتاعت 20. معلش يا دكتور، ما عسكريين هم اختلفوا. القيادات، أيوة. الكوادر، كوادر سياسيين. ما عسكريين، عشان تكون فاهم. أيوة، نعم. ኡስታዝ ግርማይ፣ እስኪ ኣብቲ መግለጺኻ ኣብ ጀርመን እውን ዝተገብረ ርክብ ገለ ኢልካ ገሊጽካ ነይርካ። ሓደ ቴክስት ጽሒፉ ኣሎ፣ ምናልባት ብጌጋ ተረዲኡ ከይከውን። እቲ ኣብ ጀርመን ተገብረስ ምስ ኣብይ ኣሕመድ ነጢርካ ናብኡ ኣቲኻ ይብል ኣሎ። እቲ ዳሕራይ لو عملنا المواضيع دي ዳሕራይ እንድሕር ጌርናዮ ይሓይሽ። ምክንያቱ ማለት ጌጋ ተረዲኡ እዚ ኣብኣ ከላ ደሓን ክገልጻ እቲ ተገብረ ናይ ክእሉ እዮም ኡስታዚ። ምክንያቱ ኩሉ ግዜ እንድሕር ሕቶ መፂኡ መንጎ ወላ ነቲ ሓሳብ ኣቕሪብካ ዘለካ ፋሕፋሕ ከብሉልካ ስለ ዝኽእሉ ኣሚርና ተኣኪቡ ክንገብሮ ይሓይሽ። ሕቶ መልስን ዳሕራይ መወዳእታ። Very good. خلاص، تمام. ምክንያቱ ብዙሕ ክመፅእ ይኽእል እዩ ሕቶታት፣ ኩሉ ይኮነን ዝርድኦ። ኦኬ፣ ቀፅል። ሕራይ እምበኣረይ፣ እቲ ውድባት ክልቲኡ ተወሃሂዱ ከይድ ስለ ዘይነበረ በብመንገዱ ከይድ ነይሩ። ነቲ ናይ 20 ጥቅምቲ ህዝባዊ ሓይልታት ጥራይ ኣይኮነን ስዒርዎ ወይ ከዓ ኣፍሪስዎ። ተጋድሎ ሓርነት ኤርትራ እውን ንርእሱ ነቲ ምፍንጫላት ሓደ ተጠቂምሉ ወይ ክጥቀመሉ ፈቲኑ ምስ ዑስማን ሳልሕ ምርኻቡን ዘትዩ ስታይ ምግባሩን። ካልእ ኣነ ብሰነድ ዝረኣኽዎ ምስ ደርጊ ተራኺባ ጀብሃ ዝብል የለን። ዓብደላ ምስ ተፈንጨለ ተገብረ ደሓን ቀጽል። ሓደ ቴክስት ጽሕፍ ኣሎ፣ ሪኦ ኣለኹ። ደሓን። No problem። ዳሕራይ ይመልሰሉ ደሓን። እወ፣ ስታይ ይገብር ኣሎ እሞ ሕጂ ስኑድ ዝኾነ ጀብሃ ምስ ደርጊ ተራኺባ ድብል ብወገነይ ዝረኣኽዎ የለን። እንተልዩ ምናልባት ክመሃር ድልው እየ። ግን ዓብደላ እድሪስ መሓመድ፣ ነብሱ ይምሓር፣ ምስ ተፈንጨለ ተገብረ ርክባት ምስ ደርጊ ኣሎ። ሕጂ እንታይ እዩ እቲ ቀንዲ ጉዳይ እንድሕር ኢልና፣ ክልቲኡ ውድባት በብወገኑ ምስ ጸላኢ ይራኸብ ነይሩ እዩ። ሕጂ ሓደ ካብቲ ናይ ጀብሃ ጉዳይ እንተ ደኣ ኮይኑ፣ ጀብሃ ከም ጀብሃ ተራኸበቶ የለን። ዓብደላ ኣካል ናይ ጀብሃ ኮይኑ ምስ ተፈንጨለ እዩ ተራኺቡ እየ ዝብል ዘለኹ። ስለዚ እዚ ብሩህ ክኸውን እሞ ብድሕሪኡ ናብቲ ምስ ሶቭየት ሕብረት ተገብረ ናይ ተጋድሎ ሓርነት ኤርትራ ርክብ ክሰግር ዶ ወይስ ክቕጽል? ሕጂ እዚኣ ከይበልካ፣ ነዛ ናይ መወዳእታ ዝበልካያ ኣብኣ ከለኻ ብርሃ። تأثير 20 أكتوبر ما كان فقط على قوات التحرير الشعبية، حتى على جبهة التحرير الإريترية أيضا كان عنده تأثير قوي، يعني قاد لانقسامات داخلية وطلع المناضل عبد الله إدريس. يعني كان من ضمن الأشياء اللي بيقولوها إنه كان في لقاءات سرية تتم حتى مع الدرقي، يعني مع العدو. فأنا حسب اطلاعي الشخصي ما لقيت أي شيء يثبت إنه جبهة التحرير كان عندها لقاءات مع الدرقي. لكن عبد الله إدريس لما انقسم من أو انشق من الجبهة، هو كان عنده لقاءات كان بيجريها مع الدرقي. ودي هي النقطة اللي أنا حبيت أوضحها، إنه تأثير 20 أكتوبر ما كان فقط على اتجاه واحد. المحور الثاني اللي هسه حنتكلم فيه حيكون الاتحاد السوفيتي وتأثيره في المنطقة. ቀጽል። ሓራይ። መሪሕነት ተጋድሎ ሓርነት ኤርትራ ብሓገዝ ናይ ሓፊዝ ኣልኣሳድ ናይ ሲርያ መራሒ ንሶቭየት ወይ ንሞስኮ ጎዩ ምስ ናይ ሶቭየት ማእኸላይ ሽማግለ ተራኺቡ እዩ። ተራኺቡ ኣብ ዝዘተየ እውን ከምቲ ኣብ ናይ መስከረም ኮርስ መፂኦም እቶም መሪሕነትና ኣስማቶም ክጠቅስ ኣይደለኹን ዝሓበሩና፣ ኣብ ኢትዮጵያ ገስጋሲ ሰውራ ተበጊሱ ስለ ዘሎ ክልተ ገስገስቲ which is ጀብሃን ደርግን ማለት እዩ ክትተሃራረሙ የብልኩምን። እዚ ሬጅናል ኣውቶኖሚ ወይ ከዓ እንታይ ኢና ንብሎ፣ ሰልፊ ጠፊእኒ፣ ሬጅናል ኣውቶኖሚ መሰል ርእሰ ውሳኔ ናይ ገለ ስሙ ድሓን እንታይ ተምፅኦ፣ ተቐበሉ ኢሎምና፣ ራስ ገዝ ዝብልዎ ተቐበሉ ኢሎምና። ንሕና ግን ንነፃነት ኤርትራ መተካእታ የብሉን ኢልና ኣቢናዮም ኢሎምና መፂኦም። ስለምንታይ ተራኺቦም? ምስ ሶቭየት ሴንትራል ኮሚቴ እዩ እቲ ዝርርብ። እቲ ዝበልዎ ግን ፅቡቕ መርገፅ ናይ ጀብሃ እዩ። ንነፃነት ኤርትራ መተካእታ የብሉን ብምባል ነፂግናዮም። ሕጂ እቲ ሶቭየት ከምኡ ዘብሎም ዝነበረ ከዓ ደርጊ ገስጋሲ ስጉምቲ ይወስድ ኣሎ፣ ንመሳፍንቲ መሬት መንጢሉ ንድኻታት ይህብ ኣሎ። ስለዚ ክልተ ገስገስቲ ክትዋቕዑ የብልኩምን ኢሎምና እያ ነይራ እታ ዘረባ። ስለዚ ክሳዕ ክንደይ እቲ ሓቅነቱ፣ ቀፅል ደሓን ኣብቲ ዝመፅእ ዘሎ ክትዓት ምናልባት ገለ ዝያዳ ኣፍልጦ ዘለዎም ሰባት ክህልዉ ይኽእሉ እዮም። التواصل بين جبهة التحرير الإريترية والاتحاد السوفيتي كانت عبر حافظ الأسد، لأنه حافظ الأسد كان صديق الثورة والداعم لجبهة التحرير. فتم اللقاء، حتى إنه تم اللقاء مع القيادة الوسطى للاتحاد السوفيتي. من هناك نحن الناس اللي اجتمعوا معاهم جو قالوا لنا: "يا أخي، طلب الاتحاد السوفيتي إنه الجبهة والدرجي يجب إنه ما يتقاتلوا، يكون يعني باعتبار إنه التوجه اليساري وكده واحد. لكن جبهة التحرير رفضت الكلام ده، لأنه رأت في إنه يعني الهدف الرئيسي طلعت من أجله هو تحرير إريتريا، وده ما في حاجة يعني بتخليها تتراجع عنه. فده هو يعني تقرير الاجتماع حقنا كان بهذه الصورة. ቀጽል። ኣራይ፣ ከምቲ ኣብ መእተዊ ዝጠቐስክዎ፣ እቶም ቀንዲ ተዋሳእቲ ኣርባዕተ እዮም ነይሮም ኢለ ነይረ። ሕጂ እቲ ራብዓይን መወዳእታን ተስፋ ሚካኤል ጆርጆ ክመጽእ እዩ። ወዲ ጆርጆ ጸቢቐ ዝፈልጦን ኣብ ከተማ እውን ኣዕሩኽ ነይርና፣ ዘሪጋ ኢና ንበሃል፣ ኣብ ጀብሃ እውን ዝጠቕሶ ታሪኻት ክህሉ እዩ። በዓል ብጻይ ተኽለ ስለ ዘለዉ እውን ዝያዳ ናቱ ክሰፍሕ ይኽእል እዩ። ተስፋ ሚካኤል ብደጃዝማች ተስፋሃንስ በርሀን ኣስራተ ካሳን ተልእኾ ተዋሂብዎ። እዚ ተልእኾ እዚ እንታይ እዩ? ሰልፊ ነጻነት ንምእታው ወይ ከዓ እቲ ውሽጢ ተሸፊኑ ዝነበረ ናይቲ ትሪ ፕላንቲንግ ንምዕዋት እምበር፣ ብደገ ሰልፊ ነጻነት ንምእታው ዓላ ከይድካስ ንበዓል ኢሳያስ ረኺብካ ከተምጽኦም ኣባጊዕ ኣይኮነን ተወጢጦም ክመጹ። ግን ሽፉን ዝነበረ ምስጢራትን እቲ ናይ ኣስራተ ካሳ ፕሮጀክትን ብዓብዩ ኣሜሪካውያን ዘካይድዎ ዝነበሩ ናይ ትሪ ፕላንቲንግ ቀንዲ ተዋሳኣይ ተስፋ ሚካኤል እዩ። ተስፋ ሚካኤል ዓርከይ እዩ። ኩሉ እቲ ምስጢራት ፈልጦ እየ ኣነ፣ ስለምንታይ ነዕልል ስለ ዝነበርና እዩ። ሕጂ እቲ ቀንዲ እንታይ እዩ? ኢሳያስ ወይ ከዓ ሰልፊ ነጻነት ሰብ ዓላ፣ ከምቲ ዓንተወይ ዝጠቐስክዎ፣ ዝጠለብዎ ክዕጠቑ ወይ ክዓጥቁ፣ ክዓጥቁ ክብለካ ከለኹ ብረት ድርብይ ኣቢልካ ጥራይ ዘይኮነስ ብብዝሒ ሰብ ክስለፍ ናብኦም፣ እቶም ኢዶም ዝሃቡ ከይተረፈ እውን ናብኦም እናሰደድካ፣ ሓያል ዝኾነ ሰልፊ ነጻነት ክዕጠቕ። ኮማንዶስ ከምቲ ዝበልኩዎ ዓንተወይ ሽዱሽተ ቦጦሎኒ ወይ ከዓ ሻለቃ ድብልዎም ንሳቶም ሰልጢኖም ዓጢቖም እዮም እዚኣቶም እውን። እቲ ቀንዲ ተዋሳኣይ ከዓ እቲ ናይ ገረብ ምትካል ወይ ከዓ ትሪ ፕላንቲንግ ከዕውቶ ዝደለዮ ወይ ከዓ ከሳልጦ ዝደለዮ ንኣስራተ ካሳ ናብ ስልጣን ንምምፃእ ስውር ዝኾነ ድብያ እዩ ነይሩ። እምበኣረይ እዚ ናይ ፍሩስታለ፣ ፍሩስታለ ኢና ንብሎ ኣብ መንደፈራ፣ እዚ ናይ ገረብ ምትካል ቀሊል ኣይኮነን ነይሩ እቲ ስፋሮም። እቶም ተወጂሆም ዝነበሩ ሽማግለታት ብሓቂ ዝስምዑን ክብረት ዘለዎም ኣብ ሃገርን እዮም። እዞም ሽማግለ እዚኦም ክጠቕሶም እየ። እንታይ እቲ ዝደገ ዝበሃል ግን ከእትውዎም ነቶም ሸፋቱ ደቆም ክልምኑ እዩ። ምስጢር ግን ካልእ እዩ። ሓደ ካብኦም ሕጂ ቀዳማይ ደጃዝማች ገብረ ኪዳን ተሰማ፣ ካልኣይ ደጃዝማች ገብረ ዮሃንስ ተስፋማርያም፣ ካልኣይ ኮሎኔል ገብረ እግዚኣብሄር መሓረና፣ ራብዓይ ግራዝማች ተስፋንኪኤል ጀርጆ። እዚኦም ኣርባዕተ እዚኦም ነቲ ፕሮጀክት ናይ ኣስራተ ካሳ ብተስፋሃንስ በርሀ፣ ደጃዝማች ተስፋሃንስ በርሀ፣ ስቕ ኢለ ብምንጣል ከይምሰል፣ ደጃዝማች ተስፋሃንስ በርሀ ተማእኺሎም መምርሒ ተዋሂብዎም ዝዋናጨፉ ዝነበሩ እዮም። ሕጂ ነናቶም ስራሕ ክህልዎም እዩ ናይ ግድን፣ ግን እቲ ቀንዲ ተዋሳኣይ ዝነበረ ዲኦ ወይ ወረዳ ኣመሓዳሪ ናይ ደቀምሓረ ስለ ዝነበረ፣ ዓላ እውን ቀረባ ስለ ዝኾነ፣ ተስፋ ሚካኤል ጆርጆ እዩ፣ ወይ ዘሪጋ፣ ዘሪጋ እዩ ድብሎ ዓርከይ እዩ፣ ተስፋ ሚካኤል እዩ። ስለዚ ብኡ ኣቢሉ እሱ ይወርድ፣ እንታይ ተዛሪቡ ይመፅእ፣ ኣላሁ ኣዕለም። ፀብፃቡ ንተስፋ ዮሃንስ በርሀ፣ ወዲ ደጃዝማች ተስፋ ዮሃንስ በርሀ የቕርብ። ሕጂ ኣብዚኣ ጠጠው ክብል ከይነውሓካ፣ ቀፅል። أنا قبل في بداية، في المدخل كان ذكرت إنه هم الشخصيات المهمة في الموضوع ده إنه هم أربع أشخاص، كان ذكرت الثالث هو إسياس، الرابع، الشخصية الرابعة هي ودي جورجو. وأنا بحكم صداقتي وقربي مع ودي جورجو تسفاميكائيل، عندي يعني معلومات موثقة وصحيحة، يعني، لأنه بتكلم معه كثير. ودي جورجو كان من، يعني، تم دعوته لأنه ينضم لسلف نتسنت ويلتحق بجماعة عالة. والغرض الرئيسي طبعًا هو ضمن الناس اللي رسلوه كان سرات كاسا. وهو كان لأنه يطمح لأنه ينفذ له أو يعني يخدم المشروع أو الطموح بتاعت أسرات كاسا. يعني، لأنه الشيء الرئيسي اللي كانوا طالبينه ناس عالة، اللي هم السلف ناس هناك، هو التسليح الكامل، يعني حتى ما فقط يعني تقويتهم بالسلاح، وكل الناس اللي بينشقوا مثلًا أو يهربوا من جبهة التحرير ينضموا لهم ويسلحوهم، وكان في فصائل بتاعت كوماندوس أيضًا يتم تسليحها، وبهذه الصورة يعني كان دايرينها تكون قوية جدًا يعني. ቀጽል። ቁሩብ መመላእታ ዓንተወይ እንታይ ኢለ ነይረ፣ ሃብተስላሰ ገረመድህን ኣብ ዓላ ኣኼባ ገርሚ ሰልፊ ነፃነት ከም ኣቦ ወንበር መሪፆሞ ኢለ ነይረ። ሃብተስላሰ እቲ መጀመርያ ናይ ቃኘው ጉዳይ ዝጀመረ እውን ንሱ እዩ። ብጉራዕ ኣቢሉ ምስ መን ተራኺቡ ይፈልጥ እየ፣ ግን ብጉራዕ ኣቢሉ እታ ናይ ቃኘው ርኽክብ ዝኸፈታ ሃብተስላሰ ገረመድህን እዩ። ብድሕሪ እዚ ኢሳያስ ደኣ ከመይ ገይሩ መንጢልዋ ንዝብል ኣኼባ ገይሮም መራሕትና ንምረፅ ምስ ተባህለ፣ ሃብተስላሰ ኣቦ ወንበር ምስ መረፅዎ፣ ኣነ ኣባል መሪሕነት ቅያዳ ልዓማ ዝነበርኩ ዘውረደኒ ሰብ የለን፣ ንዓይ ይግባእ ስለ ዝበለ ኢሳያስ፣ ሃብተስላሰ ከዓ ኣነ ክስለፍ ከለኹ ሃገረይ ነፃ ንምውፃእ ደኣ እምበር ንስልጣን ወይ ከዓ ኣቦ ወንበር ክኸውን ኣይኮነን። ስለዚ ተራ ተጋዳላይ ኮይነ ክቃለስ እየ እንሄልካ ኢሉ እታ ሓላፍነት ወይ ስልጣን ደርቢዋ ማለት ሂብዎ ንኢሳያስ። ኢሳያስ በዚ ቀፂልዎ። ቀፅል ዶ? كان ذكرت في البداية إنه تم اختيار هبت سلاسة كرئيس لسلف ناصرنت. هو بعد ذاك طبعًا تم اختياره، لكن بعد ذاك لما كان يعني جاء الدور بتاع توزيع المهام، إسياس اعترض وقال إنه هو قائد في القيادة العامة، وهو عضو في القيادة العامة، وما في شخص نزله من المنصب ده، فبالتالي هو الأحق بإنه يكون الرئيس. فهبت سلاسة في النهاية قال له: "يا أخي، أنا أصلًا انضميت للثورة من أجل أهداف، إنه الهدف إنه أناضل من أجل إريتريا، ما انضميت من أجل مناصب شخصية، فبالتالي أنا ممكن أناضل كجندي عادي." وعشان كده فتنازل لإسياس في هذا المبرر. ይቕፅል ዶ? هو ንሱ እዩ መጀመርያ ምስ ኣሜሪካ ጀሚሩ ኢልካ ነርካ። ንሳ ይተንከፋ። እወ፣ ሃብተ ስላሴ ኣብ ጉራዕ ጀሚርዋ፣ ድሕሪ ኢሳያስ ወሲድዋ ኢለ ነረ። ሓቅኻ። ኣይተርጉማን። ብዓረብ ጌርካ ተርጉማ፣ ተርጉማ ኣይሰማዕካያ መስለኒ። هو إنه هبت سلاسة هو እታ ርክክብ ናይ ቃኘው ብጉራዕ ኣቢሉ ሃብተ ስላሴ ገረመድህን እዩ መጀመርያ ጀሚርዋ። ደሓር ግን ኣኼባ ገይሮም ስለ ውረድዎ ካብቲ ስልጣን፣ ኢሳያስ ሒዝዋ እታ ጉዳይ፣ ዋላ እቲ ናይ ቃኘው እዚኣ ኢለ ነረ። أوكي، أوكي، أيوة. اللقاء بتاع قانيو اللي هو كان مع الأمريكان، أول لقاء كان تم مع هبت سلاسة. لكن بعد ذاك لما هبت سلاسة تنازل، إسياس واصل في اللقاء. تفضل، نعم. ሕጂ ኣብቲ ምእሳር ናይ ተስፋ ሚካኤል ጀርጆ ክመጽእ እየ። ተስፋ ሚካኤል ክልተ ግዜ እዩ ተኣሲሩ። ክልተ ግዜ ክብለካ ከለኹ፣ ሓደ ብኢትዮጵያ፣ ሓደ ከዓ ብጀብሃ። ክልተ ግዜ ተኣሲሩ። ኩሉ ጉዳያቱ ንፈልጦ እየ ኣነ። ስለምንታይ ኣብቲ መጀመርያ ዝነበረ ማእሰርቱ ብሓንሳእ ስለ ዝነበርና፣ ዕሩኽ ስለ ዝነበርና፣ ኩሉ ጉዳዩ ፈልጦ እየ። ምስ ሰተየ እዛ ምስጢር ኣብ ባራት ኣውፅእዋ፣ እዛ ናይ ዓላ ርክክባትን እዛ ፕሮጀክት ናይ ምግራብን፣ very top sensitive ዝኾነ፣ እንታይ ኢኻ ትብሎ፣ ምስጢር ኣውፅኡ ተባሂሉ ብሰለይቲ ንኣስራተ ካሳ በፂሕዎ፣ እሰርዎ ኢሉ። ኣስራተ ካሳ እዩ ኣዚዝዎ፣ እሲርዎ። ምስ ተኣስረ ተስፋ ሚካኤል፣ ኣነ ተኣዚዘ ተላኢኸ ብመንግስቲ እየ እራኸብ ነይረ፣ ኣይከሓደን፣ ከይከሓደ እዩ ተማጒቱ ቤት ፍርዲ። እወ እራኸብ ነይረ፣ ንዓላ ወርድ ነይረ፣ እዚ ግን ብመንግስቲ ተላኢኸ ሪፖርት ከዓ የቕርብ ነይረ። ዝለኣኸኒ ከዓ ደጃዝማች ተስፋንስ በርሀ እዩ፣ ናብኡ ከዓ ፀብፃባተይ የቕርብ ነይረ ኢሉ፣ ከይከሓደ እዩ መጒቱ። ሕጂ እዚ እቲ ፈራዳይ ሓደገኛ ዝኾነ በላቸው ገዝሙ ዝበሃል ፈራዳይ ነይሩ። ብዙሓት ሰባት ንሞት ፈሪዱ እዩ። ሕጂ ተስፋንኪኤል ብግልፂ ኣነ ኣይክሓደን፣ ኣነ ይራኸብ ነይረ። ከእትዎም ንዓኣቶም ተላኢኸ ብመንግስተይ ይኸይድ ነይረ። በዚ ዕለት እዚ፣ በዚ ዕለት እዚ፣ በዚ ዕለት እዚ ምስ በዓል ኢሳያስ ይራኸብ ነይረ። ጸብጻበይ ግን ኣቕርብ ነይረ ስለ ዝበለ፣ እዚ ሰብኣይ ነቲ ተስፋንኪኤልን ጠበቕኡን ዘቕረብዎ ኣርጉመንት ተቐቢሉ፣ ኣብ መጨረሻ ፍርዲ ክህብ ከሎ፣ ኣብ ናይ ፖለቲካ ጉዳይ ኣብቲ ኣብያተ ፍርዲ፣ እቲ ስርዓት ናይ ቤት ፍርድታት ናይ ፖለቲካ ክሲ እንድሕር ኣልዩ፣ ህዝቢ ክሰምዕ ኣይፍቀዶን እዩ። ክሎዝድ ቻምበር እዩ ዝኸውን፣ እቲ ቤት ፍርዲ ይዕጾ እዩ። ኣብ ናይ ተስፋንኪኤል ግን በላቸው ገዝሙ ክፈትዎ ኢሉ ህዝቢ ከም ዝኣቱ ገይሩ። ስለምንታይ እዩ ከምኡ ገይሩ? እዚ ክሃርሞ ዝደለየ ነጥቢ ኣለዎ። ስለምንታይ እቶም ዝለኣኽዎ ኮፍ ኢሎም ከለዉ ተስፋንኪኤል ስለምንታይ ይእሰር ዓይነት እያ ትመስል ዘላ። ኣንቢቡ፣ ኣንቢቡ፣ ኣንቢቡ ምስ ወደአ እቲ ጉዳይ፣ ተስፋሚካኤል ጀርጆ ክእሰር ወይ ክኽሰስ እንተ ደኣ ኮይኑ፣ ቀዳማይ ክሱስ ራስ ኣስራተ ካሳ፣ ካልኣይ ክሱስ ደጃዝማች ተስፋሃንስ በርሀ እናበለት፣ ተስፋሚካኤል ታሽዓይ ክሱስ ኮይኑ ይቕረብ። ስለዚ ብነፃ ክኸይድ ኣሰናቢትናዮ ኣለና ኢሉ ብነፃ ኣፋንይዎ። እዚኣ እታ ቀዳመይቲ ማእሰርቲ እያ። ሳለ ትውዳእ ዋላ ኣብታ ካልኣይቲ ክኣቱ? تم اعتقال تسفانكيل ودي جورجو مرتين، اللي هي المرة الأولى كانت من نظام هايلي سلاسي، والثانية من الجبهة. السبب اللي خلاهم اعتقلوه في المرة الأولى هو إنه في بار وهو سكران طلع معلومات مهمة جدا، يعني، عن عالة وعن اللقاءات اللي كان بيقولها، أو اللقاءات اللي كان بيتم مع ناس إسياس وغيره. وبعد ذاك تم يعني القبض عليه، لكن في التحري ما أنكر إنه هو قاعد يلتقي هناك، لكن هو ذكر بأنه مرسل من قبل النظام، أو يعني هو قال بأنه قاعد يخدم وطنه، وتم إرساله من قبل النظام لأنه يتجسس عليهم ويخترقهم يعني. وذكر أسماء، تسمى، ذكر شخصين إنه هم القادة بتاعته، وقال: "فعلا أنا كنت قاعد ألاقي السلف ناس، ولكن كنت برفع تقاريري أول بأول لقيادتي." فبالتالي هو تم بعد ذاك القاضي اللي كان بيحكم عليه، كان في العادة أي شخص يتم اعتقاله بقضية سياسية يعني الجمهور ما بيحضر فيها. القضايا الجنائية ممكن الناس تحضر، لكن في القضايا السياسية الناس ما بتحضر. بالتالي، لكن في موضوع تسفانكيل ودي جورجو، فتحوا المحكمة، خلوا الكل يحضر. ولما قروا التحري، الحاجات اللي قاله هو، في النهاية القاضي قال: "إذا كان سيتم إدانة تسفا ميكائيل، فبالتالي حيتم إدانة القادة اللي رسلوه، اللي هو كان بيديهم التقارير." فعشان كده في النهاية فكوه يعني، طلع بريء من التهمة دي. ን5 ደቂቕ ዶ ክትፈቕደለይ? ኦኬ። ወፂእ ክመፅእ። ኦኬ፣ ኦኬ። ኣሚን። ነይረ። ኦኬ። ኣሚን ነጊረዮ ነይረ፣ ግን ረሲዕኒ መስለኒ። No problem. اعمل حاجة طيب يا أمين، لحدت ما هو يجي. طيب. ونس الضيوف أو اعمل حاجة. ያ፣ ብዝያዳ ገለ ካብቲ ንከምዚ ንታሪክ እንታይ ነይሩ፣ ብፍላይ እኮ ንኢሳያስ ኣፈወርቂ ዝምልከት እቲ ሽርሕታትን እቲ ካልእ ነገራትን ሲ ከመይ ነይሩ፣ እንታይ ዓይነት ጉድኣት ከ ኣስዒቡልና ንዓና ከም ኤርትራውያን ወይ ንኤርትራ ሃገርና ዝብል፣ ነዚ ከም ኣገዳስነት ርኢና ከነምፅኦ ከለና፣ ብመሰረቱ ልክዕ ከም ትፈልጥዎ እዚ ገዛና ዘተ ንሓበራዊ ንቕሓት እዩ ዝብል፣ ደረጃ ኣፍልጦ ንቕሓት ናይቲ ኩሉ ኤርትራዊ ክብ ክብለሉ ዝኽእል ሓደ ካብኡ እውን ንባዕሉ እቲ ታሪክ እንታይ እዩ፣ እቲ ሓቀኛ ታሪክ ብፍላይ ከመይ ነይሩ፣ እንታይ ከ ፅልዋታት ነይርዎ፣ እንታይ ማህሰይቲ ነይርዎ ኣብቲ እዋን እቲ፣ ንከምዚ ዓይነት ኣርእስቲ ሒዝና ምቕራብ ብጣዕሚ ኣገዳሲ ርኢናዮ። ቅድሚ ሕጂ እውን ትዝክሩ እንተኾንኩም ክቡር ጋሻና ግርማይ ጠበቓ ንናይ ባድመ ዝምልከት፣ ባድመ ናይ መን እያ? ባድመ ብኸመይ እያ ኣብ ትግራይ ክትተርፍ ተኻኢላ? ብድሕሪኡ እውን እቲ ባድመ ምስምስ ጌርካ ዝተላዕለ ውግእን ገለን ኣቐዲምካ ንባድመ ባዕልኻ ዝሃብካዮም ተመሊስካ ግን ንባድመ ናትና እያ እሞ ንዓኣ ንኽንመልሳ ኢልካ ዝተገብረ ብጣዕሚ ሓያል ዝኾነ ሰሚናር ጌርና ኔርና። ኣብቲ ሰሚናር እቲ እውን ካብቲ ናይ ብሓቂ ዕዉት ዝኾነ ሰሚናራትና ኮይና እቲ ዝለዓለ ቁጽሪ ናይ ቪው ዝረኸበት ማዕረ 14,000። ካልእ ሰሚናራትና ብሰንኪ ናይቶም ዝከታተሉና ወይ ከዓ ሳብስክራይብ ዝገበሩ ብጣዕሚ ውሑዳት ስለ ዝኾኑ ዳርጋ ናይ 1,000፣ 2,000፣ እቲ ዝለዓለ ካልእ 6 ወይ 7,000 ክበጽሕ ከሎ እታ ሰሚናር እቲኣ ግን ብጣዕሚ ዕውትቲ ሰሚናር ነይራ። 14,000 ዝኸውን ቪው ዝረኸብናላ እያ ማለት እዩ። እዚ ናይ ሎሚ እውን ንሕና እንታይ እዩ እቲ ታሪኽ፣ ከምዚ እዩ ነይሩ ኢሳያስ፣ እዚ እዩ ነይሩ ዘይኮነ፣ እቲ ዝኸይድ ዝነበረ ኣብቲ እዋን እቲ እንታይ ይመስል፣ እንታይ ሳዕቤናት ከ ገይሩልና ንዓና ንኤርትራውያን፣ ተመሳሳሊ ነገራት እውን ገና ይቕጽል ስለ ዘሎ ነዚ ንምብራህ ኢልና ዝገበርናዮ ደኣ እምበር ኣብ ታሪኽ ኣቲኻ ከምዚ እዩ ነይሩ፣ እዚ እዩ ዝገብር ነይሩ፣ ከምዚ ኢልካ ንዕኡ ጥራይ ንምጽላም ኢልካ ዝተገብረ ወይ ብኸምኡ መደብ ዘይኮነ፣ ገለ ካብቲ ሓቀኛ ታሪኻት ንዓና ንኤርትራውያን ካብ ዝሃሰየናን ዝሃስየናን ዘሎ እንታይ ምዃኑ ንምብራህ ኢልካ ዝተገብረ እዩ። ድሕሪ ብጻይ ተጋዳላይ ግርማይ ጠበቓ እውን እቲ ኣስተምህሮኡ ምስ ወደአ፣ ብዙሓት ገዳይም ተጋደልቲ ብዙሕ ኣፍልጦ ዘለኩም ኣለኹም። ነቲ ሒዝዎ ዝቐረበ ንምዕማቑ ይኹን ንምስፍሑ ወይ ከዓ ንዕኡ ክምልኣሉ ዝከኣል ነገራት ዘለኩም እውን ከተቕርቡ ትኽእሉ ኢኹም። ترجم هذه بشير على أساس يستمر ግርማይ። ግርማይ موجود؟ يا أستاذ بشير. دكتور بشير؟ نعم، موجود، نعم. بس باختصار الشيء اللي قلته، يعني، إيش كان الهدف؟ يا. لا، لا، ما تابعت، أنا بس قلت يمكن إجازة هي. أوكي، يعني أنا بترجمها بالعربي. طبعًا احنا لما جبنا العنوان هذا ولما نتكلم عن التاريخ، أساسًا الغرفة حقتنا هي تقول الوعي المشترك حتى يرتفع الوعي والمفهومية حق كل إريتريين عن طريق السمينارات حقنا أو الندوات. فاحنا قصدنا إيش كانت التاريخ وإيش كان تأثيرها، وما زالت برضو نفس الأشياء هذه اللي قلنا، المؤامرات والأجندات الخفية اللي كان يسويها أمس واليوم، قاعد تنتج على إيش؟ إيش الدمار اللي قاعد تتسبب فيه؟ فهذا اللي قصدنا منه. وكذلك قبل كده استدعينا أستاذ قرماي بموضوع حق بادمة، وفعلًا كانت الندوة ناجحة جدًا بالنسبة للفيو اللي احنا أعلى شيء وصلت 14,000 متفرج كان فيه، بالرغم يعني المحتويات الأخرى، يعني أقصى حاجة كنا نوصل ل6 أو 8 ألف، لكن اللي هي رقم قياسي اللي ضربت كانت موضوع سمينار بادمة. فلذلك احنا حتى يعني زي ما قلنا الوعي المشترك، حتى الوعي حق الإريتريين، مفهومهم للتاريخ ولكل الأشياء المهمة اللي حدثت أمس واليوم. عشان كده حبينا نجيب أستاذ قرماي للمرة الثانية بالموضوع اللي احنا طرحناه اليوم. شكرًا. تفضل أستاذ قرماي. ሕራይ፣ እቲ ኣቐድም ኣቢለ ተዛሪበዮ ዝነበርኩ፣ ተስፋ ሚካኤል ክልተ ግዜ ተኣሲሩ ኢለ፣ እታ ሓንቲ እታ ኣብ ኣስመራ ተኣስረላ እሞ በላቸው ገዝሙ ነፃ ዝሰደዶ እያ። እታ ካልኣይቲ ኣብ ጀብሃ ተኣስራ እያ። እታ ናይ ጀብሃ ማእሰርቲ ኣብ ወከዛግር ብ74 ህዝቢ ኣስመራ ደቁ እተው ንምባል እቲ ሽጣራ ናይ ኢትዮጵያ፣ ግን ደቁ ክዓርቕ ኣብ ዝወዓለሉ ተስፋ ሚካኤል ምስቲ ህዝቢ ከይዱ ኣብ ወከዛግር ጀብሃ ሒዛቶ። ጀብሃ ተታሒዙ ኣብ ሞጎራይብ ጸኒሕኒ። ኣነ ተመዚዘ ገለ ፍርዲ ዝወሃብ ነይሩ ንብኡ ምስ ገለ ብጾተይ። ብስውእ ኣሕመድ ተመዚዝና ኢና ከይድና፣ ንሞት ተፈርዱ ተጋደልቲ ስለ ዝነበሩና። ኣብኡ ምምፀይ ምስ ፈለጠ ኣራኽቡኒ ኢሉ፣ በዓል እብራሂም ዓልኑር ፈልጡኒ እዮም፣ ንፋለጥ ኢና ኩልና፣ ኣራኺቦምና ኮፍ ኢልና ኣዛሪብና። እቲ ሽግር ከም ዝብሎ ንሱ ኣነ ሓንቲ ከይገበርኩ እየ ተኣሲረ ዘለኹ። ስለዚ እስኻ እውን ምስ ኣሕመድ ተመዲብካ ምህላውካ ጸሓፊ ናይ ኣቦ ወንበር ስለ ዝኾንካ ንገረለይ። ኣቦይን ኣቦኡን ኣዕሩኽ እዮም። ሕጂ ኣዕሩኽ እዮም፣ ኣነ ብዘይ በደል እየ ተኣሲረ ዘለኹ። ስለዚ ንገረለይ፣ ንሱ ጉዳየይ ክፈትሓለይ ይብለኒ። ኣሕመድ ክፈትሓሉ እዩ እቲ ናቱ ዘረባ። ብዝኾነ እንታይ ተኣሲርካ፣ እንታይ እዩ ጉዳይካ ክብሎ ናተይ ሓላፍነት ኣይኮነን። እቲ ዓርክነት ናይ ኣሳ ከዓ ደሓን ከብፅሓልካ እየ፣ ኣብኡ ስለ ዝተመደብኩ ኣነ ነግረልካ እየ ኢለዮ። ምስ ተመለስኩ ብፃይ ስውእ ኣሕመድ ኣይነበረን፣ ስራሕ ወፂኡ ነይሩ ንደገ መስለኒ። እብራሂም ነይሩ፣ እብራሂም ቶቲል የዕልሎ። ተስፋንኪኤል እንታይ ዓይነት ሰብ ምዃኑ ከም ንፋለጥ፣ ኣዝዩ ተዛራብን ንህዝቢ እውን ክእምን ዝኽእል ምዃኑን ይሕብሮ። እምበኣር ከምዚ ተኾይኑ ቃል ብቓላ ከም ናይ ቶቲል ኣበሃህላ ኣንፃር ሙዳዳ ክንጥቀመሉ፣ ተፈቲሑ ይምፃእ ኣብዚ ንእብራሂም ዓልኑር ሬድዮ ግበረሉ ብለኒ። ኣነ ሓላፊ ኮንኩን ፍትሓዮ ክብሎ፣ ግን ብትእዛዝ ናይ ቶቲል ተፈቲሑ ንዓልየት መፅእ። ኣብ ዓልየት ምስ መፀ ተስፋንኪኤል ጠብዓን ተዛራባይን ብሓቂ ታሪክ ክነግር ከሎ ናይ ብሓቂ ዘእምን ሰብ እዩ። ኣብኡ ዝፀንሐ ካድር ምሸት ምሸት ሆ ኮይኑ በቃ ኣስራተ ካሳ፣ እቲ ውዲት ናይ ዓላ፣ እቲ ናይ ኢሳያስ ዝኩሉ ክነግሮም የምስ ነይሩ። መጨረሽቱ እቲ ውድብ ንከበሳ ከይዱ ኣሲሩ ስለ ዝነበረ ምስ ስድርኡ ተራኺቡ ክመፅእ ድሕሪኡ ክምደብ ተወሲኑ። ንፀዓዘጋ ከይዱ ካብ ኣስመራ እቶም ፊዳኢን ደሓን እተው ተሓጋጊዞም ኣምፂኦምሉ ቆልዑትን ሰበይቱን ምስኦም ተራኺቡ ጉዳይ ወዲኡ ምስ ስድርኡ መፂኡ። ኣብዚ ግዜ እዚ መልኣከ ኣይነበረን፣ ክወፅእ ከሎ መልኣከ ከበሳ እዩ ነይሩ። ኣይፈተወን እቲ ምውፃእ ናይ ተስፋንኪኤል ኣይተሓጎሰን። ስለምንታይ ለቂቕካዮ ተባሂሉ ምስ ቶቲል እውን እሞ ወፂኡ ሕጂ ክነእትዎ ይንኽእል ኢና። ስለዚ መደብ ናቱ እምበኣረይ ኣብ ኬሩ ዝርከቡ ምሩኻት ኣብኡ ይኹን ተባሂሉ ሓላፊ ናይቶም ኣብ ኬሩ ዝነበሩ ምሩኻት ኢትዮጵያውያን ናቶም ሓላፊ ኮይኑ ንቁሩብ ግዜ ተቓሊሱ። ድሕሪኡ እውን ኣብ ቀይሕ መስቀል ተመዲቡ ነይሩ። ካብኡ እቲ ውድብ ንሱዳን ምስ ኣተወ ከም ኩሉ ህዝቡ ንሱዳን ኣትዩ ኣብ ካርቱም ናብ ፀላኢ ኢዱ ሂቡ ኣብ ፀላኢ ይንቀሳቐስ ነይሩ። ከምቲ ዝሰማዕክዎ እውን ነስመራ ምስቲ ሓድሽ ኣመሓዳሪ እንደራሴ ተመዚዙ ዝነበረ ኣቶ ኣማኑኤል ዓምደ ሚካኤል ነስመራ እንታይ እዩ መዝነቱ እንድዒ ምስኡ ከይዱ ኣብኡ ሰርሕ ነይሩ። ድሕሪኡ ህዝባዊ ግንባር ኣስመራ ወያኔ ኣዲስ ኣበባ ምስ ተቆፃፀርዎ ኣብ ኣዲስ ኣበባ ይነብር ነይሩ። ብድሕሪኡ ኣብ ኣዲስ ኣበባ ብድምፂ ኣልቦ ብረት ከም ተቐንፀለ እዚ መወዳእታ ህይወት ናይ ተስፋንኪኤል ጀርጆ። ቅድሚ እዚ ግን ኣብ ምፅዋዕ ኣብ ናይ የምፅዋዕ ሲምፖዚየም ኣብ ዝበሃል ኢሳያስና ሲኣይኤ ዝብል ፅሑፍ ሓደ መፅሓፍ ኣቕሪቡ ነይሩ፣ ደርጊ ከሎ ማለት እዩ። ብዛዕባ ናይ ኢሳያስ ናይ ሲኣይኤ ልኡኽ ምዃኑ ኣዝዩ ዝሕብር ፅሑፍ እዩ። ስለዚ ናይ ተስፋንኪኤል ህይወት ብከምዚ ይውዳእ። ኣብ መደምደምታ ክብሎ ዝደሊ ታሪክ ቃልሲ ህዝቢ ኤርትራ ኣዝዩ ሃብታም እዩ። እዛ ናይ ተስፋንኪኤል ዶ ክተርጉማ ንቅድም ወላ ዳሕራይ? ሓራይ እምበኣር ፅቡቅ ሓፃር እያ እታ መዕፀዊት። ሕፅር ኣቢላ ሕፅር ኣቢላ ክብላ እሞ ዳሕራይ መቐላት ድምድማ። ተስፋንኪኤል تم اعتقاله في جبهة التحرير، وأنا لما جيت المكان ኣበይ ቦታ እዩ ተታሒዙ ነይሩ معلش؟ ወከዛግር ተታሒዙ ኣብ መጎራይብ እየ ረኺበ ኣነ። ወከዛግር وهو لقاه في مقرايب. فبعد ذاك أول ما سمع إنه أنا قاعد في مقرايب طلب من الناس، قال لهم: "يا أخي، أنا داير أقابل محاري." وسمحوا له إنه يقابلني بحكم هو قال لهم إنه الصداقة اللي بينه أو أبوه كان صديق أبوي. فلما قابلته قال لي: "يا أخي، إنه أنا مسجون بدون سبب، وحاول توسط لي لأنه يطلقوا سراحي." فسمعته وقلت له: "خلاص، كويس"، لأنه هو الوقت ده كان جا معاه القائد أحمد، ኣሕመድ ናስር እዩ፣ ምሽ ኣሕመድ ኢልካ ጥራይ። እወ፣ ኣቦ ወንበር ኣሕመድ ናስር። الوقت بعد أحمد ناصر مشى، اتكلم مع إبراهيم توتيل، وفي النهاية تم إطلاق سراحه. يعني قلت له إنه الراجل هو متمكن ولبق في الكلام وممكن يساعدنا لو انضم لنا وبقى معانا، نحن نقدر نستفيد منه. فبعد ذاك تم إطلاق سراحه، وكان لأنه متحدث لبق وسرده للتاريخ بصورة جيدة، فلما كان قاعد هناك كان دائما بيسرد لهم، ويعني بيكون دائما في يعني لمة حوله يعني، وهو يشرح ويتكلم عن التاريخ وعن لقاءات كاسا مع إسياس وغيره يعني. فبعد ذاك تم يعني ادوه إجازة لأنه هو يمشي يقابل أهله، لأنه قالوا أول يطلقوا سراحه، وبعد ذاك يمشي يقابل، يخلوه يقابل أهله قبل ما يتم ضمه للجبهة. فمشى بعد ذاك بمساعدة الفدائيين، قدر يقابل أسرته وأهله، وبعد ذاك رجع وبقى مع جبهة التحرير لحد ما الجبهة دخلت السودان. بعد دخلت السودان طبعا، رجع اشتغل مع الدرقي مرة تانية، يعني سلم، رجع للدرقي. والنقطة برضو في حتة نسيتها، إنه ملاكي الوقت ذاك ما كان قبلان بإنه يطلقوا سراحه، يعني ما كان الموضوع ما كان عاجبه، لكن قالوا له خلاص نحن أطلقنا سراحه، ما نقدر نقول له نرجعه تاني، نعتقله. فبالتالي تم يعني كان أطلقوا سراحه. فبرضو لما بقى مع النظام في الفترة الأخيرة، لحدت ما وياني مسكت أديس أبابا والجبهة الشعبية مسكت أسمرة. هو كان قاعد في أديس أبابا واستمر قاعد هناك. في النهاية تم تصفيته رميا بالرصاص يعني، وكده كانت نهاية حياته. تصفية، يعني كوركشن بسيط يا دكتور. هو قال لك جورجو مش سحبه هو، بس قال أبوه كان ساحب أبوه لأحمد ناصر يعني، عشان كده كلم لأحمد ناصر يطلع يعني، عشان كده قلت له. أوكي، أوكي. ጽቡቅ ጌርካ። ኣቦታቶም ክልቲኦም ኣዕሩኽ፣ ኣቦይ ምስ ኣቦኡ ኣዕሩኽ እዮም ነይሮም። ምሳኻ፣ ኦኬ፣ ኣነ ምሳኻ መሲልኒ። ኦኬ፣ لا، هو توضيح بسيط كان، تصحيح إنه يعني أحمد ناصر، أبو أحمد ناصر وأبو تسفانكيل كانوا أصدقاء، يعني طلب منه يتوسط له من هذا البناء يعني. لا، لا، بس لا. ክድምድም ዶ? ኦኬ። ሓራይ፣ እቲ ናይ ሎሚ ዘቕረብክዎ ዛዕባ ብዓቕመይ ዝፈልጦ እሞ ታሪኽ ከዓ ሕርኽርኽ ክብል ስለ ዘሎ ደይ መልክዑ ክሕዝ ክሪኦ ደስ ስለ ዘይብለንን ብዙሓት ብፆተይ እውን ገዳይም ተጋደልቲ ስለ ዘለዉ ንምእራሙን ምዕራዩን እንታይ ነይሩ እቲ ሓቂ ንምፍላጥን ደኣ እምበር ገለ ንምጥቕቃዕ ወይ ንኢሳያስ እውን ክሳዕ ክንድዚ ኢሳያስ ኢሳያስ ምባል ኣድላይነት ኣይሪኦን። ኣነ ሕጂ እቲ ቀንዲ ኣብ መጀመርያ ክብገስ ከለኹ እውን ኢሳያስ ኣይኮነን እቲ ኢሹ ንሕና ዘበለን እውን ዓብዪ ስካንዳል ከም ዝነበረ ንምሕባር እዩ። ስለዚ ታሪኽ ቃልሲ ህዝቢ ኤርትራ ኣዝዩ ሃብታም እዩ፣ ሃብታም እዩ። ብሕመቕና ግን ክሳዕ ሎሚ ብምልኣት ኣይተነግረን ኣይተጻሕፈን። ሕጂ ግን ተስፋ ገብር ኣብዚ ሃገርና ኣብ መንጎ ሞትን ህይወትን እትርከበሉ ሰዓት ኩልና ደቃ ተላዒልና ፍልልያትና ወጊድና ብሃገራዊ ዕርቂ መርሽና ካብ ጥፍኣት ከነድሕና ይጽዋዕ ኣለኹ። ዘለኣለማዊ ክብሪ ዝኽርን ስዋኣትና፣ ልዕልና ሕግን ዲሞክራስን ንህዝቢ ኤርትራ፣ ኤርትራ ሃገርና ንዘለኣለም ትንበር። የቐንየለይ። في ختام لقائي وحديثي، أحب أنوه إلى إنه أنا لما جيت ماسك العنوان ده ما كان القصد إنه مثلا التقليل أو مهاجمة شخص أو هنا، بالعكس كان فقط لأنه يعني في أخطاء كثيرة أحيانا تذكر في التاريخ. وفي رفاق مناضلين موجودين حتى الآن، ممكن الناس تتحدث وتصحح الأخطاء اللي قاعد تحصل، لأنه لا، ما يرضيني أو يعني ما أكون راضي تماما لما أشوف أحداث تاريخية تنقل بصورة خاطئة. وإلا هو مش في شخص إسياس أو يعني زي ما ذكرت إنه إسياس يعني ما يستاهل إنه الموضوع يعمل له أكبر من حجمه. يعني هو كان عبارة عن شخص مرسل وما أكثر من كده يعني. وفي النهاية حيا الجماهير الإريترية، وأتمنى أن يعيش في سلام واستقرار. وشكرا جزيلا. የቐንየልና ተጋዳላይ ግርማይ ጠበቓ። ናይ ብሓቂ ኣገዳሲ ዝኾነ ካብቲ ክንፈልጦ ዘለና ዘይንፈልጦ ብዕምቆት ታሪኽ ኢኻ ክትትንትን ኣምሲኻ። ልክዕ እውን ከምቲ ኣቐዲመ ኢለዮ ዝነበርኩ፣ ቀጺሉ ንሱ ግርማይ ጠበቓ ዝበሎ፣ ንሱ በቲ ዝፈልጦ መሰረት ኣቕሪብዎ ዘሎ፣ ብዝያዳ ግን ገዳይም ተጋደልትን ኣብቲ ታሪኽ እውን ዝነበርኩም ብጌጋ ዘቕረብክዎ ይኹን ወይ ከዓኒ ካልእ ክምላእ ዘለዎ ነገራት እንተ ደኣኒ ክተቕርቡ ክኢልኩም፣ ነቲ ተበጊስናሉ ዘለና ሓሳባትን ዕላማን ንዕኡ ዘዕሙቕን ዘማዕብልን ስለ ዝኾነ፣ ናብኡ እውን ርእይቶታትኩምን ሓሳባትኩምን ክትህቡ ይላቦ ኣሎ ማለት እዩ። ጽቡቕ እውን ዳርጋ ክሳብ ሕጂ ሓሙሽተ ኣእዳው ሓፍ ኢሉ ኣሎ። ዝተኻእለ ገለ ጌጋታት ክህሉ ክእል፣ እቲ ምእራም እውን ብምክብባር ብስነ ስርዓት ዝመልኦ፣ ከምቲ ልሙድ ኩሉ ግዜ ኣብዚ ገዛ ንጥቀመሉ ርእይቶታትኩም፣ ሓሳባትኩም ንምህብታም ይኹን ወይ ከዓ ክእረም ኣለዎ ትብልዎ ንክትእርሙ እቲ ዕድላት ክንከፍት ኢና ማለት እዩ። تفضل دكتور بشير. معايا أنا؟ إيه. أيوة. شكرا جزيلا. هنخش في موضوع السؤال والجواب. هسه حاليا عندنا خمسة أشخاص رافعين يدينهم، فحنبدأ في توزيع الأدوار إن شاء الله. أمين، أنت امسك توزيع الأدوار. ولا يهمك. أستاذ أمين، أستاذ أمين، قبل باب الأسئلة، بس عندي ملاحظة لو تسمح مني. اتفضل، نعم. ممكن أن تكون قبلنا، يعني أنا من الناس الرافعين إيدهم، بس أنا قاعد أشوف في الأخوة الداخلين في الغرفة إنه الأستاذ حروي تدلا بايرو. فحروي تدلا بايرو يعني كمتداخل شوية، لو يدينا ومضة كان كويس. جانب ده أولا، وبعد كده إحنا ممكن نتكلم. شكرا جزيلا. شكرا أستاذنا. طبعا احنا بكتار اللي موجودين هنا، يعني ذكرت أنا كتار من مناضلين قدام متواجدين هنا، وطبعا احنا بدل ما نذكر اسم ونطلب شخص معين، وكتار رافعين أيديهم حتى يتكلموا في نفس الموضوع، يضيفوا أو يقولوا شيء. فأستاذ حوري تدلا بايرو إذا عنده برضو أي شيء ممكن يقوله في هذا التاريخ، ممكن نعطيه الفرصة، يعني ما عندنا أي مانع. ኣሚን። ናይ ሕሩይ ምምፃእ ኣገዳሲ እዩ ይብሎ ኣነ። ስለምንታይ? ሓላፊ ስለ ዝነበረን ናይ ተስፋንኪኤል ጆርጆ እውን ብዙሕ ተዛርብ ቴፕ ተቐዲሓ ነይራ፣ ጠፊኣ በሃል ስለ ዘሎ፣ ተስፋንኪኤልን ሕሩይ እውን ኣዕሩኽ ምዃኖም ስለ ዝፈልጥን ኣብ ወከዛግር ተታሒዙ ቴፕ ተቐዲሓ ዶ ኣይተቐድሐትን ሕሩይ ከብርሃልና ብትሕትና እላቦ። የቐንየለይ። Thank you ግርማይ። ኦኬ፣ ኡስታዝና ሕሩይ ተድላ ባይሩ፣ እንተ ደኣኒ ፍቓደኛ ኾንካ ኣብዚ ኣቶ ግርማይ ዝሓቶ ዘሎ ይኹን ወይ ከዓ ብተወሳኺ ኣብቲ ዘምሰናሉ ብዛዕባኡ ክትብሎ ትደሊ ዕድል ክህበካ ንዓኻ ኣቶ ሕሩይ። ነይሩ መስለና፣ እንተ ሕጂ ወፂኡ ይኸውን ኣሎ፣ ግና ስእሉ የላን ሕጂ። ስለዚ ሙምክን ወፂኡ ይኸውን ንግዚኡ። ኦኬ፣ ብብርሃነ ረዳ ክንጅምር፣ ቀዳማይ ኢዱ ሓፍ ኣቢሉ ዘሎ። تفضل أستاذ ብርሃነ። ኣጋጣሚ ኮይኑ 9 ጀሚረ ነይረ፣ ግን ቋርፀ እየ ማለት እዩ። መርሓባ ግርማይ፣ ከመይ ኣለኻ? እታ ሻሂ እንዳ ካሕሳይ ሚካኤል ከይትኸውን ጥራሕ ኣቋርፃ። ንዓ ትመስል፣ ንዓ ትመስል። ኣራይ በል። ከመይ ኣምሲኹም? እስኪ ባክግራውንድ ድምፂ ኣለካ መስለኒ ብርሃነ ረዳ። ኦኬ፣ ኣራይ፣ ኣብዚ ኣለኻ ካልእ ሰብ። ስለዚ ንሰን ጠጠው ከነብለን ኢና። ኦኬ። ካልእ ብዝተረፈ ሕጂ ድምፂ ጠፊኡ ኣሎ ኩሉ መስለኒ። Go ahead. እሞ ቅድሚ ኣነ ምዝራበይቲ ሕሩይ መፂኡ ኣሎ። ስለዚ ሕሩይ መፂኡ ኣሎ። ካብ ናይ ዶ ይሓይሽ ወይስ? ሕራይ። ሃቦ፣ ሃቦ። ያ፣ ኡስታዝ ሕሩይ፣ ኣቶ ሕሩይ ተላ ባይሩ። ድምፂ። ክፈታ ማይክ፣ ማይክ። ኡስታዝ ሕሩይ፣ ክፈታ ማይክ። ማይክ ፈታ። ነዚ ገዛ እዚ ብዙሕ ኣኽብሮት ኣሎኒ። ሓደ ሓድሽ ኣገባብ ምይይጥ ዝፈጠረ ስለ ዝኾነ፣ ኣርእስትታት ኣልዒሉ ንክኢላታትን ፈላጣትን ኤርትራውያን ኣካቲዑ፣ ሃገራዊ ምይይጥ፣ ናሽናል ዲቤት ዝበሃል ስለ ዘተኣታተወ፣ ከቢድ ዝኾነ ኣኽብሮት ኣሎኒ። ከም ልማድ ግን ክኸውን ዘለዎ፣ ከምቲ ቅድም ዝተጠቕሰ፣ ሓደ ብዕድመ ዝደፍአ፣ ካልኣይ ነገር ከኣ ኣብቲ ውድቡ ቀዳማይ ደረጃ ዝነበሮ ሰብ ከማይ ማለት እዩ። እቲ ገዛ ንነፍሱ ምእንቲ ከኽብር፣ ንዓይ ከኽብር ዘይኮነሲ፣ ምእንቲ ንነፍሱ ክኸብር፣ ዓበይትና ብዘለዉ እሞ፣ መራሕትና ዝነበሩ ብዘለዉ እሞ፣ እንታይ ይመስለኩም ኢልካ ምሕታት፣ እቲ ክብሪ ነዚ ገዛ እዩ እምበር፣ ንዓይ ኣይኮነን ዝጎድለንን ዝውስኸለይን የብሉን፣ ሓሊፈዮ ስለ ዝኾንኩ፣ ወላ ብዕድመ እውን። ግን ዘዕበየና ድማ ትሕትና ስለ ዝኾነ፣ ኣቐዲመ ክዛረብ ተደሊ፣ ካብቶም ኣቐዲሞም ኣእዳዎም ዘለዓሉ መልዓልኩ ነይረ። ግን ንዓይ ዝገዝኣኒ ኣብዚ ህይወት እዚ ትሕትና እዩ። ኣብዚ መምፅኤ ቀንዲ ብዙሕ ኣኽብሮት፣ ኣብ ቃልሲ እውን ብዙሕ ምቅርራብ ዝነበረና፣ ሕጂ እውን ሓቢርና ንቃለስ ግርማይ ጠበቓ፣ በዚ ክቡር ገዛኹም ተዓዲሙስ ኣብቲ ዳሱ እንተዘይተረኺበ፣ እቲ ጉድለት ኣብኡ ኣይኮነን፣ ኣብ ልዕለይ ስለ ዝኸውን። ስለዚ ንብጻየይ እንተዘየኽቢረ፣ ንነፍሰይ እውን ኣየኽብርን እየ ካብ ዝብል መትከል ተበጊሸ። ከምኡውን ንዓይ ዝመስሉ ካልኦት ነዚ ገዛ እዚ ሎሚ ምሸት ተሳቲፎም ክኾኑ ይኽእሉ እዮም። መቸስ ከም ግቡኡ ብዛዕባ ዝተልዒሉ ዘሎ ኣርእስቲ ክዛረብ ኣይግብኣንን እዩ። ስለምንታይ እዚ ኣርእስቲ እዚ ሎሚ ብጻይ ግርማይ ከምህረናን ኣብ ክትዕ ከዓ ከእትወናን እዩ ዝግባእ እምበር፣ እቲ እሱ ዝጀመሮን ዘምሃረናን ዛንታ ወይ ከም ምስክር ወይ ኣንጻር እቲ ምስክርነት ንባዕሉ ክቐርብ ኣይግባእን እዩ። እቲ ገዛ ክለምዶ የብሉን፣ ካልኦት ነዚ ዝመስሉ ገዛውቲ እውን ክለምድዎ የብሎም። ግን ኣብቲ ናሽናል ኮንቨርሴሽን፣ ኣብቲ ዕላል፣ እንታይ ይመስለካ ኣቶ ሕሩይ ተበልኩን ወይ ተጋዳላይ ኣነ ዝፈቱ ክሳተፍ ቅሩብ እየ። እሞ ብዙሕ የቐንየለይ ኣቦ ወንበር ናይዚ ገዛ እዚ ማለት እዩ። Thank you ኣቶ ሕሩይ፣ ተጋዳላይ ሕሩይ ተድላ ባይሩ። ንሕና ብሓቂ ሕጉሳት ኢና ኣብዚ ምሳና ምህላውካ። ምናልባት ኣነ ኣብቲ መጀመርያ ብገዳይም ተጋደልቲ ዝብል ንዓኻን ከምኡ ብጾትካ ንኩላትኩም ኣመልኪተ እየ ኢለዮ ዝነበርኩ። ሓደ ሓደ ግዜ ምናልባት እቲ ዘለዎ ኩነታትኩም እቲ ሰብ ወይ ከዓ ንክዛረብ እውን እስትዕዳድ ዘይብሉ ኮይኑ፣ ንዓ እከለ ተዛረብ ምባል ከቢዱና ደኣ እምበረይ፣ እቲ ዝበልካዮ ዘረባ ኣብ ቦትኡ ኣሎ። ዓበይትን እሞ ከዓ ኣብ ደረጃ ኣብ መሪሕነት ጽቡቕ ኣፍልጦ ዘለዎም ቀዳምነት ክወሃቦም ዝግባእ ምዃኑ ናይ ብሓቂ ኣብ ቦትኡ ዘሎ ዘረባ እዩ። ዋነ እውን ኣስምረሉ እየ። Thank you, thank you. أستاذ أمينو. أيوة. سبق كنا دعيناه للاستضافة الأستاذ والقائد حرية اللي بايرو. وقال اسمحوا لي بفترة، ولسه الآن ما رد علينا يعني، فأتمنى يرد علينا قريب إن شاء الله. إن شاء الله، إن شاء الله. تكلمت. إن شاء الله أستاذي. أنا مستعد في النقاش، لكن لو أنتوا مثلًا كبداية، كخطوة، كان في نقاش مكثف حول الدستور، لكن نعم، صحيح. الأشخاص اللي يناقشوه، يناقشوه بانفصال، كأنه هم يعني ماسكين زمام الأمر، القضية اللي كلنا نعتبرها هي قضية شعب إريتري، لكن يخلوها يعني في بيتهم وما يشاركوا الشعب الإريتري، ويخافوا إنه يناقشوا كمان الناس اللي عندهم رأي ممكن يختلف مع آرائهم. يعني لو أنتوا تمكنتوا إنه تنظموا نظام بين، يعني في نفرين هنا في المنفى، بدون طرح أسامي، اللي شاركوا يعني في تنظيم الدستور بكامله وقدموه. أيوة. في إعداد الدستور، نعم. أيوة، إعداد الدستور بكامله. وأنا وممكن شخص تاني معاي عندي استعداد أناقشهم أمام شعب إريتري ونقدم آراءنا، بدون ما يقولوا يعني بس ناس جبهة هم اللي يرفضوا. لا، ده خطأ. يعني لو أنتوا عندكم إمكانية يعني تلمونا مع بعض وتخلونا نقدم آراءنا ونخلي الشعب الإريتري يقيم وين الحقائق تكون موجودة. أبشر إن شاء الله أستاذنا، أنا حتصل عليك إن شاء الله وأنسق معك إن شاء الله تعالى. Ready anytime. እሞ እዚኣ ዝበልካያ ብትግርኛ ምተርጎምካያ ዶ? ማለሽ እዛ ናይ መወዳእታ ሕጂ ዝበልካያ ድሉው ምዃንካ ንክትራኸብ ምስ በዓል እቶም ድስቱር ዝገበርዎም። ኣነ ዝብልሲ ብምሉኡ ነቲ ከይዲ ምስንዳእ ሰነድ ሕገ መንግስቲ ተበልና ይሓይሽ። እዛ ቅዋም ትበሃል ጸሊአያ ኣለኹ። ስለምንታይ ሲ እንታይ ደኣ እዛ ቅዋም እናበልኩ ንርእሰይ ይስከፍ ኮይነ። ግን ሕገ መንግስቲ እንተበልናያ ጽብቕቲ እያ፣ ሽማ እውን ጥዑም እዩ። ነቲ ናቶም ክብሪ ከይቀነስኩ ከለኹ ንክብሮም እውን ዘቐንስ ምኽንያት የብለይን። ግን ንበይኖም ጥራይ ይካትዕሉ፣ ኩሉ ሰብ እዩ ዝቕበላ፣ ነዛ ጀብሃ ጥራይ እያ ዘይትቕበሎ ይብሉ። ሓሓንሳእ ድማ ቅዋምና ይተግበር ይብሉ። ኣይተግበር ዝብል ዶኾን ሰብ ኣሎ ኮይኑ እዩ ከምኡ ዝብሉ? ካይድንፅወኒ እዩ። መን ኮን እዩ ኣይተግበር ዝበለ? ክሳዕ ክንዚ ይተግበር ኢልካ ምንቅስቃስ ምጅማር። ነዚ ዝኣመሰለ ሕቶ ግዙፍ ስለ ዝኾነ ዓድሙለይ ነዞም ክልተ ነዚ ቅዋም ዘሰናድኡ ሰባት ኣነ ከዓ ሓደ ካልኣይ መሰናይታ መሪፀ ኣብ ክትዕ ምስኦም ክመፅእ ብካልእ ዘይኮነ ህዝቢ ኤርትራ ምእንቲ ክመሃር። እዚ ገዛኹም ገጂፍ እዩ። ኣነ እኳ ካብታ ናህና ዌብሳይት ወፂኣ ኣይዛረብን እየ፣ ግን ክብረት ኣሎኒ ኣብ ልዕሌኹም። ዓድምዎም፣ ዓድሙና ንዓና፣ ህዝቢ ኤርትራ ከዓ ይመሃር በሃላይ እያ። Thank you, thank you, thank you. ክብረት ይሃብኩም። ናይ ብሓቂ እዩ። ንሕና እውን እዚ ሓሳብ ኣቕሪብኩሞ ዘለኹም ነቶም ዝበሃሉ ዘለዉ ምሳኹም ጌርና ኣብ ቀረባ ግዜ ንኩልኩም ዝጥዕመኩም መዓልቲ ወሲንና ከነራኽበኩም ኢና። ብጣዕሚ ኣገዳስን መሃርን ምሸት ክኸውን እዩ። Thank you. Thank you. شكرا جزيلا، المناضل حروي تلبايلو. المناضل طبعا تم، يعني، الآن بعض الإخوة قالوا موجود، قالوا ممكن يدي رأيه في الموضوع اللي الآن يتم نقاشه. وبدأ حديثه بشكر الغرفة وشكر القائمين عليها والثناء على ما تقوم به من جهد في إنها تدعو شخصيات مهمة وتخلي الناس تناقش بعضها البعض. وذكر في إنه يعني الأستاذ محاري طبقة هو من القيادات والأصدقاء اللي والمناضلين والرفاق يعني اللي ناضلوا، فبالتالي ما يحبذ إنه يدي رأيه في الموضوع بصورة خاصة، لأنه يرى في إنه لابد أن يدي فرصة للأستاذ محاري يقول رأيه ويتم مناقشته ومناقشة القضية بصفة عامة. ونحن بدورنا أيضا شكرناه لأنه هو لبى الدعوة أو لبى إنه نحن طلبناه، لأنه غير ما يرفع يده حتى هو قال لو كان داير مثلا يتحدث أو هناك كان رفع يدينه، لكن باعتباره هو من القيادات التاريخية ومناضل لا زال يناضل حتى اللحظة، فتمت دعوته لأنه يدلي في رأيه. فسيستمر إن شاء الله النقاش. الأستاذ برهان ردا حيكون السائل الأول. تفضل برهان ردا. بس معلش، هو ما عقم في بتاع برهان بتاع الأمسية النهارده، ما تكلم. أيوة، هو الكلام ده. هو تحفظ. تحفظ خلاص يعني. هو، أيوة، هو طلب إنه، أو مش طلب، لكن قال ما دام الأستاذ المناضل جرماي. محاري موجود، فيفضل إنه هو يكون من ضمن الحضور ويتم المناقشة من قبل الحضور يعني. طيب، تفضل برهان ردا. ኦኬ፣ መሓመድ ናስር፣ እታ ሰፈረይ ድኻ ክትወስድ ደሊኻ? ከመይ ኣለኻ እሞ? መሰረቱ ድምፁ ንሰምዖ ዘለና ተኽለ መለኪን፣ እንኳዕ ደሓን መጻእካ ክብሎ ይደሊ። እንኳዕ ደሓን ጸናሕካ። ቴሌፎን ገብር ኢለ ክንደይ ግዜ ኣይከኣልኩን፣ ግን ኣብዚኣ ተራኺብና ኣለና። ኦኬ፣ ግርማይ፣ ሓደ ዘረባ ተዛሪብካ ነርካ። ሓንቲ ነገር ብዛዕባ ናይ ኢሳያስ ኣካይድኡ ካብ ኣስመራ፣ ካብ ኣዲስ ኣበባ ናብ ኣስመራ ገለ ዝመፀሉ ፍሉጥ ታሪክ ስለ ዘሎ ዘጠራጥር ኣይኮነን። እቲ ዘሎ ቅድሚኡ ዘሎ ኩነታት ያው what do we know before ቅድሚኡ እሱ ክገድፎ እየ። ግን ኣርባዕተ ሰባት ነይሮም ብዛዕባ እቲ ጉዳይ ናይ ኤርትራ ዝሓላልኹ ዝነበሩ። ካብኣቶም መበል ሳልሳይ ኢሳያስ ኢልካዮ፣ እቲ ቀዳማይ ግን ኣሜሪካ እዩ ነይሩ። ኣክቹዋሊ ከምኣ ዝገለፅካ ኮይኑ ዝሰምዐኒ። ኣሎር፣ እንታይ ዝብል ኣነ፣ እታ ሕቶ ሓንቲ ሕቶ እያ፣ ዓባይ ሕቶ ዘላትኒ ንዓይ። ኢንፋክት ገልፃ እየ ከማን ኩሉ ግዜ። ስለምንታይ እዩ ንኤርትራ፣ እዚ ዓረብ ዝብል ዘረባ ኣሎ፣ ቀይሕ ባሕሪ ዝብል ዘረባ ኣሎ፣ ኣስላም ዝብል ዘረባ ኣሎ። ኩሉ እዚታት እዩ ዝመፅእ ኣብቲ እዋን ፕሮፓጋንዳ ዝወሃበሉ ዝነበረ፣ ዋላ በዓል ድሩዕ ከማን ከይተረፈ ከምኡ ኢሎም ዝፅሕፉ ዝነበሩ እዮም። ስለምንታይ እዩ መንግስቲ ኣሜሪካ ንኤርትራ ሒዙሲ ካልእ ኩሉ ንኤርትራ ነፃ ገዲፉ ኤርትራውያን ከመሓድርዋ፣ ምናልባት ንሶም ዝደለይዎ ሰብ እውን ከመሓድራ ብዘየገድስ፣ ከቐፅልዎ ዘይከኣሉ? ስለምንታይ እዩ ንህዝቢ ኤርትራ ከም ዝጠፍእ፣ ኮምፕሊትሊ ከም ዝዓኑ? ተዛሪና ይኮና ኢሳያስ ኮምፕሊትሊ እዩ ዝዓንዋ ዘሎ። እዚኣ ከዓ መልእኽቲ ዝተላእክዎ ስራሕ እዩ። ስለምንታይ እዩ ከምኡ ዘይገበርዎ? ኣነ እዚኣ እታ ሓንቲ ካብ ኩሉ ግዜ ኣብ ሓንጎለይ ዝነበረ፣ ስለምንታይ መንግስቲ እንግሊዝ ንዓና ከም ሃገር ፈሊጦም ወሲዶምና ኣለዉ፣ ነፃ ሓደ ዝተወሰነ ዶብ ኣለና፣ ከም ኩለን ሃገራት በቃ ንስኹም ነፃ ትወፁ። ግን ከምኡ ይገበሩ። ዶክመንትስ ከም ዝገልፆ ኩሉ ኣሜሪካ ይኹን እንግሊዝ ይኹን ፈረንሳ ይኹን ወላ ካልኦት ኮምፕሊትሊ ኤርትራ ክትህሉ ከም ዘይብላ እዮም ዝፅዕሩ ነይሮም። ንዓኦም ልኡኽ ከዓ፣ ንኣሜሪካውያን ልኡኽ ከዓ ኢሳያስ ነይሩ ማለት እዩ። ስለምንታይ እዩ ከምኡ ኮይኑ? እዚኣ ሲ ገለ ቁርተይ እንተ ደኣ ብዝያዳ ከተስምረለይ ክኢልካ ተሓጎስኩ ነይረ። ወዲ ኣለኹ። شكرا، thank you برهانة. تفضل دكتور بشير. سؤالي حيكون بصورة مباشرة في إنه يا أخي أنت كان ذكرت أربعة أشخاص هم الشخصيات المهمة اللي لعبت أدوار في موضوع إريتريا. ذكرت إسياس هو رقم 3 يعني، وفي الحقيقة إنه الأول كان في أمريكا حسب معرفتي. فأنا سؤالي حيكون وهو إنه يعني بالرغم إنه الدعاية اللي كانت ماشية، الدعاية المضادة، بروباغندا، إنه موضوع العروبة وموضوع التطرف والإسلام والأشياء هذه كانت موجودة، يعني حتى يعني دي من ضمن الادعاءات اللي كانوا يستخدموها لضرب النسيج الثوري في إريتريا. حتى دروع يعني كان يقولها لفترات قريبة. فسؤالي إنه الأمريكان رغم تخوفاتهم من الأشياء اللي كان تم ذكرها، ليش في النهاية خلوا إريتريا تقع في الوضع الموجودة فيه؟ يعني ليش؟ أنا بعتبر إسياس هو عميل يعني، وينفذ الأجندة بتاعتهم. فالآن يعني ما خلى الشعب الإريتري ينعم بسلام واستقرار وديمقراطية. فبالتالي أنا تساؤل دائما يجي لي، ليه شنو مثلا سمحوا لأنه إريتريا تصل لهذا المستوى؟ تفضل. ናባይ ድዩ? هو ሕራይ። የቐነለይ ብርሃነ ረዳ፣ ገዲም ናይ ቀደም መቓልስቲ። እዚ ዝሓተትካዮ ሕቶ ኣገዳስን ክዝርዘርን ክግለጽን ዘለዎ እዩ። ስለምንታይ እዮም እዞም ዓበይቲ ሓራምዝ ትሕቴና ዘለዉ ነዛ ንእሽቶ ኤርትራ ክንድዚ ሽግር ዝፈጥሩላ ዝበልካዮ? ሓደ ብመትከል ናሽናል ኢንተረስት ዝብልዎ ነገር ኣሎ፣ ሃገራዊ ረብሓ ናቶም። እሞ ኣብ ባብ ኤል መንደብ እቲ ኣቃውማ ናይ ሃገርና ንርእሱ ዕዳ ኮይንዋ እዩ። እቲ ኩሕሎ ስለ ዝኾነ እታ ኤርትራ ዕዳ ኮይንዋ እዩ። ሓደ። ካልኣይ ብዓረብ ተኸቢቡ ስለ ዘሎ ኢትዮጵያ፣ ኣነ ዋድሕ ክብሎ ዝደሊ፣ እታ ክርስቲያን ኣይላንድ ትበሃል ዝነበረት ኢትዮጵያ ምስ እስራኤል ኮይና ነተን ኣዕራብ ክትገጥም እንተ ደኣ ኮይና ኣብ ከባቢኣ ዓረብ ክህሉ ይብሉን። እታ ኤርትራ ኸኣ ወይ እታ ጀብሃ ኸኣ ከም ሓንቲ እስላመይቲ ኣብ ዓረብ ገይሮም ስለ ዝወሰድዋ ኣብ ርእሲ እቲ ኣገዳሲ ምዃኑ እቲ ቅርኒ ኣፍሪቃ ኤርትራ ነፃ እንድሕር ወፅያ ፈንጨራዕ ከይትብል ኣብ ትሕቲ ቁፅፅሮም ከእትውዋ ኣገዳሲ እዩ። ካልእ ምናልባት ብዙሕ ሰብ ዘይፈልጦ ነገር ክህሉ ክእል እዩ። እቲ ኣብ ኣስመራ ዝነበረ ቃኘው ስቴሽን ዝበሃል ወይ ከዓ ራድዮ መሪና ዝበሃል እውን ነይሩ እንድዩ። ሕጂ ራድዮ መሪና እንታይ ማለት እዩ? ኣብ ባሕሪ ብሬድዮ ዝከታተሉ ናይ ስለላ መደበር እዩ ነይሩ። ማንም ሰብ ምናልባት ኣይፈልጦ ንኸውን፣ ኣፖሎ 11 ዝበሃል ብንኣሽቱና ናብ ጠፈር ተወንጭፍሉ ዝነበረ ግዜ ኣብ ጉራዕ ኮይኖም፣ ኣብ ጉራዕ ተተኺሉ ዝነበረ ራዳር ይቆፃፀራ ነይሩ ነዚኣ። ስለዚ እቲ ስትራቴጂክ ኢምፖርታንስ ናይ ኤርትራ እቲ ባሕርና ጥራይ ዘይኮነ እቲ ከባቢ ጎቦታትና ሰብ ጉራዕ ከይህልው ኣብዚ ኣፀቢቖም ከይኮርዑ እምበር በዓል ጉራዕ እውን ኣዝዩ ኣገዳሲ ቦታ ስለ ዝኾነ እዚ ንኣሜሪካውያን ኣገድሶም እዩ። ስለዚ ብርሂን እቲ ዝበልካዮ ሕቶ ስቕ ኢልካ እዛ ንእሽተይ ኤርትራ እንታይ እዮም ክንድዚ ህውከት ትገብሩልና ኣይትበሎም። ንጥቕሞም ስለ ዝኾነ ህውከት ትገብሩላ እዮም። ክሳዕ እታ ገዛኹም ክሳዕ እታ ግራትኩም መፂኦም እውን ክዋግኡኻ እዮም እሞ ግዲ የለን። ኣይ ሆፕ እታ ኤርትራ ክሓልፈላን ብደቃ ክትመሓደርን። Thank you. في الحقيقة السؤال مهم جدا، يجب، يعني المفروض الناس تتكلم فيه وتناقشه في تفاصيل أكبر، لكن بمختصر مفيد أنا أقدر أقول إنه موقع إريتريا اللي هو هي اللي بتخليهم في إنه ما يخلوا إريتريا في حالة إنها تنعم بسلام، هو أولا مصالح خاصة لأوطانهم، يعني مثلا دول القوى العظمى عندها مصالح دارت يعني تحقيقها، أو موقع إريتريا في باب المندب ده من ضمن الأشياء اللي ضر إريتريا، يعني خلى العيون عليها. دي من ضمن الأسباب، أو ده أول سبب. السبب الثاني لأنه تم تصنيف الجبهة بالعروبة، فبالتالي كان في تخوف على المملكة المسيحية، وقال بيقول بصورة واضحة، أثيوبيا اللي هي المسيحي، هي وإسرائيل، عشان يقوموا يصارعوا لهم العرب في المنطقة يعني. فإذا كان أثيوبيا هي حتخدم الأجندة دي، فيفضل إنه ما تكون حوالينا أو محاطة بدولة أو بدولة عربية يعني. إذا كان إريتريا حررت من قبل جبهة التحرير وتم تعريبها يعني. فبالتالي دي كده. وإضافة الحاجات الثانية كمان الموقع الاستراتيجي يعني، كان عندهم المحل بتاع التجسس في كانيو بتاعت الرادارات، وبرضه كان عندهم راديو مارينا، راديو مارينا. راديو مارينا هو. مارينا دي كانت من ضمن المحطات المهمة لمراقبة الملاحة البحرية. فبالتالي دي حاجات يعني استراتيجية مهمة جدا بالنسبة لهم. فمازح الأستاذ برهانة في إنه الناس ديل ما حيخلوك لحد ما يجوا المزرعة بتاعتك يعني. فالنضال أو يعني القوى العظمى حيكون عندها أطماع متواصلة في إريتريا، ونتمنى إنه إريتريا تنتصر والشعب الإريتري ينتصر. شكرا. ናይ ጉራዕን ኣፖሎ 11ን ረሲዕካያ ኣለኻ። أيوة، يا، أيوة، يعني هم برضو عندهم من ضمن الأشياء إنه في ኣብ ጉራዕ ኣለዎም ستيشن، مش ولا؟ ነይርዎም። ነይርዎም። أيوة، كان عندهم محطات برضو بتاعت عنده رادارات يعني. أيوة، في قرع وفي أبولو. هي دي برضه من الحتات المهمة، يمكن قد ما تكون معروفة للكثير من الناس، لكن هي من الحتات المهمة جدا كان عندهم. شكرا، شكرا የቐንየልና ተጋዳላይ ግርማይ ከምኡውን دكتور بشير. أوكي، أستاذ محمد ناصر، الفرصة لك. تفضل. أهلا وسهلا. እንኳዕ ጽቡቕ ኣምሲና። ብጣዕሚ ተጋዳላይ ሓወይን ኣያይን ግርማይ ጠበቓ፣ ከምኡ ድማ እንኳዕ ድምፅኻ ሰማዕና። ኣያና ዓቢ ሓውና ተጋዳላይ ከም ዝበልካዮ ሕሩይ ተባሂሉ። እቲ ሕቶ ናተይ ሕቶ ኣይኮነስ ቁሩብተይ ኢልካዮ እንተኻ ኩሉ እቲ ዝበልካዮ ኩሉ ብሓቂ መሲጡንን ታሪክ ኩሉ ናይ ኤርትራን ናይቲ ሰውራን ዘምፀኻዮ ብጣዕሚ ኣገዳሲ፣ ብዙሓት ስለ ዘይንፈልጦ ክትምህረናን ኣምሲኻ ይቐንየለይ። መጀመርያ ክብሪ ይሃበለይ። ሕቶይ ሕቶ ኣይኮነት፣ ቁሩብተይ መእረምታ እየ ክብል ደልየ። እቲ ናይ ኦክቶበር ስምምዕ ጃፓን ሻዕብያን ዝገበሮ ህዝባዊ ሓይልታት ዝገበረቶ ምስ ሰበ ከም ዝበልካዮ ሓደ ከለዉ እዩ። ናይ ወተሃደራትን ናይ ሻዕብያ ናይ በዓል ሰበን ናይ በዓል እስያስን ናይ ሜዳን ዝገበሮ ብሓደ ስለ ዝኾነ እቲ ጀብሃ ትዝከሮ እንተኮይንካ ረሲዕካዮ ትኸውን እምበር ሰበ ወረቐት ዶኮመንተሪ ኣምፂኡሎም ንጀብሃ፣ ንሱ ሪፕረዘንታቲቭ ናይ ሜዳን ናይ ኩሉ ሻዕብያ ህዝባዊ ሓይልታት ብምዃኑ ንዑ ጀብሃ ኣሚና ድማ ፈሪማ ማለት እዩ። ስለዚ ኣብዚ ንጀብሃ ንጥቕማ እስያስ ኢልካ ንጥቕሙ ምስ በዓል ደርጊ ይራኸብ ነይሩ ኣብ ጀርመን ኢልካ ጀብሃ ድማ ከምኡ ስለ ዝበልካ እዚ ዶኮመንተሪ ስለ ዝነበረ ብኡ ምክንያት እያ ጀብሃ ስምምዕ ገይራ። በቲ ዶኮመንተሪ ድማ I think they have the right በቲ ዝገበሮ ስምምዕ ምስኦም ክሰማምዑን ክራኸቡን። ምፍንጫል ዝረኸበ ነቶም ውሽጢ ናይ ሻዕብያ ናይ ህዝባዊ ሓይልታት ውሽጣዊ ጉዳይ እምበር ንጀብሃ ዝግድሻ ኣይኮነን። ከም ዝበልካዮ ድማ ኣብቲ ውሽጢ ጀብሃ ችግር ፈጢሩ ግና እቲ ችግር ናይ ምፍጣር ኣብቲ ጀብሃ ኩለና ንርድኦ ኢና ንምንታይ ከም ዝገበረ። እቲ ወላ ፅሑፍ ወፂኡ ነይሩ። ኣነ ሽዑ ንእሽተይ ከለኹ ድሕሪ ጉባኤ ኣብ ከሰላ ነይረ። እቲ በያን ቀልጢፉ ኣብፂሕዎ፣ ንሕና ስምረት እቲ ስምምዕ ንገብር ምስ ናይ ህዝባዊ ሓይልታት ምስ ክልቲኡ ወይ ድማ ምስቲ እቲ ሊጋል ወረቐት ዝፍረም እስያስ እዚ ሰብ ዘምፀልና ብኢና ምክንያት ስምረት ገይርና ምስኦም ስለ ዝብል እቲ ወረቐት ድማ እቲ ከም ዝበልካዮ ኣብቲ ውሽጢ ጀብሃ እቲ ካድር ስፔሻል እቲ ሃየር እቲ ሲኒየር ካድር ችግር ስለ ዝፈጠረ ኣብ ሜዳ ሾክ ስለ ዝገበረ እቲ ማእኸላዊ መርሕነት ንጀብሃ እቲ በያን ቀልጢፉ ተሳሒቡ። ዝከረኒ ኣብ ከሰላ ኣንቢበዮ ነይረ፣ ድሕሪኡ ጠፊኡ። ንከምኡ ድማ በቲ ፕሬሸር ኣብ ጀብሃ ኣብቲ ውሽጣዊ ሓይሊ ስለነበረ እዩ። ስለዚ እቲ ጀብሃ ጌጋ ኣይነበረን መስለኒ። ምክንያቱ በቲ ውቅዕ ብወረቐት ስለ ዝገበሮ መስለኒ። ስለዚ ተጋጌ ኣይተሓዘለይ፣ ይቐልየለይ። ሽክራን። ጽቡቕ ኣምሲና። شكرا أستاذ محمد ناصر. تفضل. قولها بالعربي يا أحمد ناصر. أنا بقول، أولا بشكر الأخ المناضل الكبير وأخوي قرماي طبق، والثاني المناضل الكبير حرية اللبايرو، بمناسبة معانا، والله يديهم العمر، يطول عمرهم. وسؤالي ما سؤال، هو تصحيح بسيط. هو الاجتماع أكتوبر اللي حصل التوقيع المؤتمر، الاجتماع بين قوات التحرير الشعبية والجبهة، أنا في نظري كان الجبهة من حقه. ليه؟ الشهيد سبه جاب ورقة توقع، توري هو قانونيا هم رسلوه يمثلهم، عشان كده الجبهة اتفقت معاهم كقوات تحرير شعبية. اتفقوا، بعدين هم اختلفوا كعسكريين، كسياسيين، ليه هم كجبهة ما عندهم غلط فينا، بقول. عشان كده الجبهة ما كان أخذ فرصة عشان لقت فرصة عشان الجبهة قوات تحرير شعبية تفرتكوا في اثنين. ثانيا، قوات تحرير شعبية زي ما قلت أنا، السياسة تقابلوا سريا أربع مرات في ألمانيا، والجبهة عشان كده من فرصتها عشان تلقى، عشان في فراغ في قوات تحرير العسكري والسياسي، ما كان كده. الجبهة من حقها تفرغ أوراق عشان تعمل وحدة مع قوات التحرير الشعبية، عشان عندهم ورق يعني. وده أنا كنت في أيام ذاك في خرطوم، في كسلا، كنا صغار، كان طلع بيان من المكتب السياسي، الله يطول عمره لو عاش ولو مات ربنا يرحمه، من توتيل، كان طلع بيان المكتب السياسي يقول الجبهة اتفقت مع قوات التحرير الشعبية سياسيا وعسكريا، عشان كده حنواصل في عمل مشكلة في داخل الجبهة. والبيان ده سحب right away في 24، 48 ساعة. عشان كده ليه حصل كده؟ انتوا تعرفوا الجبهة، القوات السياسية في الجبهة كان قوي، بالذات الكوادر السينيور الكادر رفضوا الكلام ده، ما عايزين مشاكل داخلية في الجبهة، عشان كده سحبوا. وبس عشان كده حبيت أصحح حاجة، تصحيح بسيط يعني. وشكرا. لو أنا أستاذ غلطان من جابر. أيوة. أستاذ من جابر. نعطي فرصة لأستاذ ግርማይ، بعدين أستاذ ጽቡቕ፣ እጽበ እንድየ ዘለኹ። ያ። تمام. መሓመድ ናስር ሓወይ፣ የቐንየለይ እቲ ዝሃብካዮ ተስሒሕ። ኣያ ኢልካ ግን ክተእርገኒ ትፈትን፣ ገና ንእሽቶ እየ ዘለኹ። እቲ ናይ ኦክቶበር ስምምዕ ኣብ ካርቱም ተፈረመ፣ ኣነ እንታይ ኢለ፣ ኣብ መንጎ ህዝባዊ ሓይልታት ብውክልና ስዉእ ዑስማን ሳልሕ ሰበን፣ ኣብ መንጎ ተጋድሎ ሓርነት ኤርትራ ኣቦ ወንበር ኣሕመድ ናስር ዝፈረመሉ፣ ኣብ መንጎ ክልተ ውድባት እዩ ተገይሩ። እዚ ውዑል እዚ ምስ ተኣወጀ፣ እቲ ናይ ኢሳያስ ክንፊ፣ ወታደራዊ ክንፊ ዝብልዎ ኣብ ሜዳ ኣይምልከተናን ኢሉ ነቲ ብመራሕቱ ዝተገብረ ስምምዓት ነጺግዎ። ምስ ነጸጎ፣ ሕጂ እቲ እንፍሳል ወይ ከዓ ምፍንጫል ኣብ ውሽጢ ህዝባዊ ሓይልታት ተረኺቡ። ኣብ መንጎ ናይ ወጻኢ ልኡኽ ዝብልዎ እሶም ብዕሰ ካሪጅያ ዝብልዎን ኣብ መንጎ እቲ ናይ ሜዳ መሪሕነትን። ሕጂ እቲ ውድብ ወይ ከዓ እቲ መሪሕነትና እንታይ እዩ ገይሩ? ምስቲ ናይ ዑስማን ሳልሕ ሰበ ጨንፈር ብዕሰ ካሪጅያ ምስኡ ክንቅጽል ዳ እዩ እቲ ሽግር ዝፈጠረ እምበር ምስ ህዝባዊ ሓይልታት ኣይኮነን። ህዝባዊ ሓይልታት ከም ዝበልካዮ፣ መሓመድ ናስር ሓወይ፣ ሓደ ከለዉ እዩ እቲ ዘተ ተገይሩ፣ ተፈሪሙ፣ ሰባ ጣርያ ተሓጒሳ እያ ነይራ። ግን እቲ ትንኩልና ናይ ኢሳያስ ኣብ ሜዳ ዝነበረ ዝተገብረ ስምምዕ ኣይንፈልጦን ኢና ስለ ዝበለ ኣብ መንጎኦም ምፍንጫል ተረኺቡ። እምበኣረይ ተጋድሎ ሓርነት ኤርትራ ምስ ሓደ ውድብ ህዝባዊ ሓይልታት ክሰምር ተፈራሪሙ ከብቅዕ ኣብ ክልተ ተፈንጪሉ። ሕጂ ከምዛ ዝበልካያ ቶቲል ዝመርሖ ኣብ ኦምላይት ነይረ እያ ነቲ ኣኼባ። እሱ እንታይ እዮም ኣዊጆም? ምስቲ ብዕሰ ካሪጅያ ናይ ወጻኢ ክንቅጽል ኢና ኢሎም። እቲ ሰራዊት ሓርነት ወይ ከዓ እቲ ካድር ከዓ እንታይ ኢሉ? ንሕና ክንሰምሮ ዝግብኣና ምስቲ ህዝባዊ ሓይልታት ኣብ ሜዳ ምሳና ዝወድቕ፣ ምሳና ዝስዋእ ዘሎ ደኣ እምበር ምስ ኣብ ደገ ዘሎ ህዝባዊ ሓይልታት ኣይኮነን ስለ ዝበለ ኣብዚ እቲ እንሽቓቕ ተረኺቡ ኣብ መንጎ እቲ መሪሕነትን ኣብ መንጎ ካድርን። ነዚኣ ምናልባት ከብርህ ተዘይኮይኑ እቲ ዝበልካዮ ሓቂ ንሱ እዩ፣ ስኑድ እዩ። ጀብሃ ምስ ህዝባዊ ሓይልታት ተፈራሪማ እያ። ግን እቲ ናይ ሜዳ መሪሕነት ምስ ነጸጎ፣ ዋ፣ እሞ ክልተ ህዝባዊ ሓይልታት ካብ ኮነ ምስ ኣየናይ ደኣ ክንሰምር? እቲ መሪሕነት ሕጂ ሳይድ ወሲዱ ምስቲ ብዕሰ ካሪጅያ፣ እቲ ካድር ከዓ ምስቲ ሜዳ ዘሎ ኢሉ። ስለዚ እዚኣ እያ እታ ፍልልይ እምበር ጽቡቕ ኣለኻ፣ እቲ ዝበልካዮ ሓቂ ንሱ እዩ። شكرا جزيلا محمد ناصر. هي كانت النقطة اللي ذكرتها صحيحة، وهي نفس اللي ذكرتها أنا كمان. التوقيع تم بجانب، يعني بشخص الشهيد عثمان صالح سبة ممثلا لقوات التحرير الشعبية، والمناضل الشهيد أحمد ناصر ممثلا لجبهة التحرير الإريترية. وزي ما ذكرت، يعني في النهاية لما القيادة الميدانية لقوات التحرير الشعبية رفضت ما تم، يعني البنود اللي اتفقوا عليها، الناس كان عليها إنها تختار، يعني إما القيادة يعني تكون مع منو. ففي النهاية بقوا مع، يعني واصلوا مع عثمان صالح سبة اللي هو كان بقى ممثل البعثة أو رئيس البعثة الخارجية، لأنه وقعوا معه. ولكن الكوادر قالوا لا، لازم يتم مواصلة الاتفاق مع من هم في الميدان معانا يعني. فدي كانت نقاط الاختلاف، وفعلا الكلام اللي ذكرته كان صحيح. شكرا جزيلا. أستاذ أمين جابر. تفضل أبو ناصر. هنا في تصحيح ورد من الأستاذ والقيادي محمد صالح أبو بكر على نقطة ذكرها الأستاذ قرماي طبغة، وهي في لقاءات الجبهة جناح القائد الشهيد عبد الله إدريس، وتصويب بيقول اللقاءات السرية التي تمت بين جبهة التحرير الإريترية والدرج كانت في ألمانيا بعد لقاءات الجبهة الشعبية، وهي أكثر من لقاء، والتقت الجبهة مع السوفيت بشأن القضية وكذلك في الجزائر، والموقف المبدئي للجبهة كان التمسك بحق تقرير المصير والاستقلال التام. ده كانت تصويب تم من الأستاذ محمد صالح أبو بكر. لو ترجمها دكتور. ካብ ሙናድል መሓመድ ሳልሕ ኣቡበከር ቁሩብ መኣረምታ መፅያ ኣላ። ብዛዕባ እቲ ርክክብ ዝነበረ ጀብሃ ታሕሪር ህዝባዊ ግንባር ህዝባዊ ጀብሃ ታሕሪር ይብሎ ተጋድሎ ሓርነት ኤርትራ። ተጋድሎ ሓርነት ኤርትራ الفصيل بتاع المناضل الشهيد عبد الله إدريس كان عمل لقاءات مع الدرجي. ብትግርኛ፣ ብትግርኛ በሽር። ርክክብ ተገይሩ ዝነበረ ምስ ደርጊ፣ ምክንያቱ ኣብታ ሽዑ ሻዕብያ ርክክብ ስለ ዝነበሮም ማለት እዩ። ኣብ ጀርመን ከዓ ካብ ሓንሳብ ዝበዝሐ أول حاجة التقت مع السوفيت، أول حاجة مع السوفيت وبعدين في الجزائر. أيوة، لما التقوا أولا مع الدرجي في ألمانيا، ኣብ ጀርመን ተራኺቦም ነይሮም ምስ ደርጊ። ሓንሳብ ጥራይ ዘይኮኑስ ካብኡ ዝበዝሐ ግዜታት ተራኺቦም፣ ድሕሪኡ ምስ ሶቭየት ተራኺቦም ነይሮም። ድሕሪኡ ከዓ ምስ ኣልጀዛይር፣ ኣልጀርያ ማለት እዩ፣ ተራኺቦም ነይሮም። እዚኣ መኣረምታ እዩ። والموقف المبدئي للجبهة كان التمسك بحق تقرير المصير والاستقلال التام. እቲ ቀንዲ ጀብሃ ተመርኪሳሉ ወይ ከዓ ሒዛቶ ዝነበረት ከም መትከል ሓርነት ኤርትራ ምውፃእ ማለት እዩ። መሰረተ ውሳነ ናይ ህዝቢ ኤርትራ ናይ ነፃነት ዝብል ንሱ መርገፅ ሒዛ እያ ኣብቲ ዝተኻየደ ኣኼባታት ተሳቲፋ። ኦኬ፣ ኡስታዝ ግርማይ፣ إذا عندك تعليق. ሕራይ ሓው ሳልሕ ኣቡበከር፣ እቲ ዘቕረብካዮ ርክብ ኣብ መንጎ ጀብሃን ደርግን ኣብ ጀርመን ጠቐስካዮ፣ ኣነ ኣፍልጦ የብለይን። ፅቡቕ ሓበሬታ እዩ። ኣነ ዝተሰነደ ነገር ስለ ዘይረኸብኩ እምበር ክሽፍኖ ዝደሊ ነገር የለን። ስለዚ ተሰነደ ነገር እንተ ደኣ ኮይኑ፣ ግርም ኣብ ጀርመን ምስ ደርጊ ጀብሃ ተራኺባ ዝብል ግርም እዩ። ስለምንታይ ህዝባዊ ሓይልታት ካብ ጀብሃ ተኸዊሎም እዮም ዝራኸቡ ነይሮም ንበይኖም። ብዛዕባ ናይ ኣልጀርያን ዝበልካያ፣ ቡመዴን እሱ እዩ ፋሲሊቴት ገይሩ ሶቭየት ክኣትዉ ምስ ናይ ሓፊዝ ኣልኣሳድ ዝበልክዋ ዓንተ ወይ ኣልጀርያ ነዚ ደፊኣቶ ነይራ እቲ ርክክብ ክግበር፣ ግን ብሱርያ ኣቢሎም ሓፊዝ ኣልኣሳድ እዩ እቲ ቀንዲ ናብ ሞስኮ ከይዶም ክዝትዩ ዝገበረ። እዚ ከዓ ምስ ሶቪየት ዳ እምበር ምስ ደርጊ ኣይኮነን። ስለዚ እዛ ናይ ጀርመን ዝበልካያ ጀብሃን ደርግን እንተ ደኣ ተራኺቦም ኮይኖም ኣነ ዝፈልጣ ኣይኮነትን። ናይ ስዉእ ዓብደላ እድሪስ ግን ብድሕሪ ምፍንጫሉ ምስ ደርጊ ክንደይ ግዜ እዩ ኣይፈልጥን፣ ግን ከም ተራኸበ ሓበሬታ ኣሎ እሞ የቐንየለይ ነቲ ዝሃብካዮ ሓበሬታን መእረምታን። شكرا جزيلا أستاذ أبو بكر للتصحيح اللي ذكرته. إذا كان أول النقطة اللي قلتها إنه كان في لقاءات في ألمانيا مع جبهة التحرير أو مع عبد الله إدريس، دي معلومة جديدة بالنسبة لي، معلومة إضافية. أنا لأنه ما لقيتها موثقة، عشان كده ما قدرت أقولها، يعني ما عشان أدس معلومة معينة أو شيء، لا، بس لأنه ما في شيء موثق أنا اطلعت عليه أو ما عندي معرفة بأنه تم اللقاءات. فبالتالي دي معلومة أنا أشكرك عليها. النقطة الثانية بتاعت القلتها بتاعت الجزائر، هو اللقاء كان عن طريق حافظ الأسد، أنا كان ذكرته، والجزائر كانت تأيد هذا الاتجاه، فبالتالي كان عندها موقف مؤيد لأنه يتم اللقاء مع الاتحاد السوفيتي، بس اللقاء تم عن طريق حافظ الأسد. دي النقطة اللي ذكرتها. شكرا جزيلا. لا، واللقاء تم مع الاتحاد السوفيتي، ليس مع أيوة، مع الدرجي. أيوة، هو اللقاء تم مع الاتحاد السوفيتي، يعني في الجزائر ما كان لقاء مع الاتحاد السوفيتي. مش مع درجي يعني. وهو برضو بعد المناضل الشهيد عبد الله إدريس انشق من جبهة التحرير، بعرف إنه كان في لقاءات عديدة مع الدرجي يعني. بس بتاعت ألمانيا دي ما في شيء موثق، فما بعرف. Okay, thank you. شكرا. أستاذ ፊሻለ፣ ሰምዓኒ ኣለኻ? ኣካ ኣለኹ ኣሚና። ያ። ጽቡቕ፣ ብጣዕሚ ዘሐጉስ እዩ ከምቲ ዝበልካዮ። እቲ ቅድሚ ሕጂ ዝገለጽካዮ፣ ሓው ግርማይ መጺኡሉ ዝነበረ እውን ስለ ዝነበርኩ ብጣዕሚ እዩ ዘሐጉስ። ሕጂ ከዓኒ ሃብታም ታሪክ እንኮለና ሲ፣ ኣብ ካልእ ኮለል ነሕልፎ ግዜ፣ እዚ ሃብታም ታሪክ እዚ ከዓ ሎሚ ነዚ ወለዶ እዚ ከነኽስቦ እዩ እቲ ቀንዲ መሰረታዊ ነገር። እዚ እቲ ናትኩም ናይ በዓል ኣሚኖ ትሰርሕዎ ዘለኹም ስራሕ ከዓኒ ዓቢ ኣስተዋፅኦ ይኸይድ ኣሎ። ምናልባሽ ኣብቲ ክስታይ ከይኣተኹ እቲ ምስጋና ንግርማይ ሓውና የመስግን። ከምኡ እውን ንኣያን መራሒናን ሕሩይ ተላ፣ ኣብዚ ሎም ምሸት እዚ ተረኺቡ ከዓኒ ዘመሓላለፎ መልእኽቲ ከዓ ከመስግኖ ይፈቱ። ክሓተኩም ዝደሊ ምናልባሽ ሕቶታት ኣለኒ፣ ግን ካብቲ ሕቶታት ኣገዳሲ ክብሎ ዝኽእል ክንደይ ሕቶ እዩ ዝፍቀድ? ዳርጋ ሎም መዓልቲ እኮ ኣይወሰናን፣ ግን ብዝተኻእለ ነቲ ዕድላት እውን ንኻልኦት ንኽርከብ፣ ክልተ ሕቶ እንተ ደኣ ክትሓትት ክኢልካ ጽቡቕ እያ። ኦኬ፣ ጽቡቕ። ደሓን ኣብ ክልተ ሕቶ ከጠቓልለን እየ። Very good. ሓንቲ ኣገዳሲት ሕቶ ነዋሕ እውን ኣይኮነትን። መምህር ወልዳይ ካሕሳይ ኢዱ ዝሃበሉ ግዜ ሲ ድሕሪ ቅትለት በዓል ኪዳነ ድዩ ወይስ ድሕሪ እዩ? እዚኣ ቀዳመይቲ ሕቶ እያ። ካልኣይቲ ሰለስተ ነይረን ግን ከጠቓልለን እየ። ብዛዕባ ሃብተስላሴ ገረመድሂን ኣብቲ መጀመርያ ኣብቲ ዓላ ኣብ ዝነበሩሉ ግዜ ምክትል ኣብርሃ ተወልደ ከም ዝነበረ እዩ ዝግለጽ። ኣብርሃ ተወልደ ድሕሪ መስዋእቱ ከዓ ከም ኣገባብ ሃብተስላሴ ገረመድሂን ክሕዞ ነይርዎ። ግን ኢሳያስ ኣነ እየ መራሒ፣ ኣነ እየ ክመርሕ ከም ዝበለ ኣብቲ ናይ ተኽሊ ዝገበርዎ ምርጫ ግን ሃብተስላሴ ገረመድሂን ንምርጫ እውን ኣይቀረበን ማለት ዝብል ደሎ እየ ዝዛረብ ዘለኹ። ንምርጫ እውን ኣይቀረበን፣ ምክንያቱ ኣቐዲሙ ቅድሚ ምርጫ ምባሎም፣ መን እዩ ክመርሖም ምስ ተባሃሃሉ ተኣኺቦኦም ኣነ እየ ዝመርሖ ከም ዝበለ፣ ብኡ ከዓኒ ከም ዝተቐበሎ ሃብተስላሴ። ምስኡ ተታሒዙ ግን ብዛዕባ ቃኘው ኣብ ኣገላልፃ ናይ ግርማይ፣ ሃብተስላሴ ገረመድሂን ጀሚርዎ፣ ግን ደሓር ኢሳያስ ቀፂልዎ ዝብል ኣሎ። ሓደ ጭብጢ ዘለዎ መልእኽቲ ግን ኣሎ። ኢሳያስ ቀፂልዎ ልክዕ፣ ንሃብተስላሴ ገረመድሂን እውን ኣትሪፍዎ እዩ። እቲ ዳሕራይ ግን ሓደ ግዜ ድዩ ዋላ ክልተ ግዜ ብልክዕ ኣይዛረብን። ድሕሪ ኣብ ቃኘው ተራኺቦም ክወፁ እንከለዉ ናብ ገዛ እንዳ ኣቦይ ገረመድሂን ኣብ ሰታንተ ኦቶ እዩ፣ ንገዛ እንዳ ኣቦይ ገረመድሂን ከይዶም ኣብኡ እውን ከም ዝተሰኣሉ፣ ሕጂ እታ ስእሊ ድሕሪ ናፅነት ኣቦይ ገረመድሂን ሒዞማ ከይዶም ናብ ኢሳያስ ክራኸቡ ድሕሪ 6 ወርሒ ተመላሊሶም ረኺቦሞ ኣይፈልጦን እየ ከም ዝበሎም፣ እታ ስእሊ ናይ ሰለስተ ሰባት ምስታ ኣብ ገዝኦም ዘላ ኣርማድዮ እዚኣ ደኣ እስኻ ደይኮንካን ምስ በልዎ፣ እዋ ኣነ ግን እዚ ትብልዎ ዘለኹም ሰብ ግን ኣይፈልጦን እየ ኢልዎም። እቲኦም ሰብኣይ ካብኣ ብድሕሪኡ ነዊሕ እዋን ሓሚሞም ሞይቶም። ስለዚ እዚኣሲ ብሓደ እውን ከም ዝነበሩ እየ እታ ክስታይ እሞኒ ኣብታ ኣገላልፃ ናይ ግርማይሲ ቁሩብ ፍልይ ኢላትኒ ማለት እዩ። ስለዚ የቐንየለይ። ካብዚ ንላዕሊ ግን ቁሩብ ምናልባሽ ምስኡ እተሓሕዝ ኣቢለ ከካትዓና ዝኽእል፣ ብፍላይ ንክትዕ ዝኸውን፣ እዚ ሕጂ ሕቶ ጥራይ ኢና ንዛረብ ዘለና፣ ከካትዓና ዝኽእል ብዙሕ፣ ምክንያቱ እቲ ውድብ፣ ንሕና ዕድለኛታት ኢና። 74 75 ዝተሰለፍና ብፍላይ ኣብ ታዕሊም ኮለና ሰፊሕ ኣስተምህሮ ነይሩና፣ ኣብ ሓይልታት ምስ ከድና እውን ሰፊሕ ኣስተምህሮ ነይሩና። ክሳብ ከዓ እቲ ኩሉ ዝኸይድ ዝነበረ ከዓኒ ሎሚ ብህይወት ምህላውና ልዕሊ ናይ ሻዕብያ ታሪክ ክንምስክር ንኽእል እቶም ዝበዛሕና ተጋደልቲ ናይ ጀብሃ ስለ ዝኾንና፣ ነዚ እውን ኣገዳሲ እዩ እሞኒ ብዝከኣል መጠን ክንሰርሓሉ ከዓኒ ይላበወኩም። የቐንየለይ። የቐንየልና ፍሻለ። تفضل دكتور. شكرا جزيلا. في البداية أستاذ فشالة شكر الإخوة المناضلين جرماي طبقة والأخ المناضل حرية الأباريو. وفي دخل على الأسئلة. السؤال قال، السؤال الأول، ولد كحساي، هل انضم انشق من الجبهة بعد مقتل كيداني أو قبل؟ ده سؤاله الأول. السؤال الثاني، قال إنه في عالة تم اختيار هبتة سلاسة، لكن ما أعلمه هو إنه هبتة سلاسة كان نائب أبراهام تولدة، وبعد مقتل أو وفاة أبراهام تولدة، جاء هو بشكل، يعني باعتبار إنه هو كان النائب بتاعه، أخذ القيادة. لكن في موضوع الاختيار، ما أعرفه إنه قبل ما يجوا، لأنه يجوا الاختيار، يعني تم طرح الموضوع القيادة من يقود، إسياس قال أنا البقودة، فبالتالي هو اتنازل. فبعد والنقطة الثالثة إنه في اللقاء بتاع قانيو، أنت قلت إنه هبت سلاسة هو المداه وبعد ذاك واصلوا إسياس، لكن حسب ما أعرفه إنه بعد اللقاء ده بالتحديد، مشوا وتصوروا في بيت قبر مدهن، وبعد التحرير قبر مدهن شال، يعني مشوا هناك وتصوروا هناك، فقبر مدهن شال الصورة اللي هو كان موجود من ضمنها، يعني هبت سلاسة وإسياس موجود كان، فأنكر إنه بيعرف قبر مدهن، يعني بالرغم إنه سألوه قالوا له يا أخي أنت ده الشخص الموجود يعني في البيت، أو يعني كان في دولاب ورا وكده يعني. فدي نقاط. في النهاية قال يعني يتمنى إنه يجيبوا، يعني في مناضلين كتار موجودين، خاصة الناس اللي انضمت للنضال في 74 و75، لأنه تم تأهيلهم بصورة جيدة. فممكن يقدر يكونوا شهود على الأحداث اللي كانت بتحصل. شكرا جزيلا. تفضل أستاذ. ኡስታዝ ግርማይ። ኦኬ፣ የቐንየለይ ሓው ፍሻለ። ኩሉ ግዜ ትከታተልን ተህብትሞን ስለ ዘለኻ ነቲ ንገብሮ ሰሚናራት ብጣዕሚ የመስግነካ። ኣይንፈላለን ኢና ብዙሕ ኣብቲ ዝሃብካዮ። ሓደ ብዛዕባ እቲ ምእታው ወይ ምስላም ናይ ወልዳይ ካሕሳይ፣ ግርማይ፣ ሕማቕ ኣሎ እቲ ኔት ናትካ መስለኒ። ቆራረጸ። ወይ ሕማቕ ኣሎ። መራሒ ኣብ ዝነበረ ኪዳነ ክፍሉ ወልዳይ ግደይ ናብ ከሰላ ተቐቲሎም። ግርማይ? ኤግዛክትሊ እቲ ቦታ ከም ዝነበረ ኣይፈልጥን፣ ግን ተቐቲሉ። ሓደ መድህን ሰታንቶ ይስማዕና ኣለኹ። ኡስታዝ ግርማይ። ክቆራረጽ እወ፣ ሰምዓካ ኣለኹ ኣነ። እወ፣ ክቆራረጽ ጸኒሑ። ሕጂ ግን ጽቡቕ ኣላ። እቲ ካብ መጀመርያ። ኣሜን፣ ኣሜን። ናትካ ኮይኑ ኣሎ፣ ናትካ። ኖ፣ ኣባይ ኣይኮነን፣ ኔትወርክ ናትካ እዩ። ወጺኻ እትው ወላ። ካብ መጀመርታ ሓድሽ፣ ካብ መጀመርታ ጀምር። ኖ፣ ኖ፣ ሸበካ ወፂኡ፣ ወፂኡ ኣሎ፣ ወፂኡ። ወፂኡ ምእታው ሒሾ፣ ምክንያቱ ወላ እቲ ድምፂ ናትና ፅቡቅ ሰምዖ የለን። ስጋዕ ዝምለስ ታቒ ግበር፣ ገለ ግበር እዩ። ስጋዕ ዝምለስ عامل لنا حاجة፣ ሙዚቃ ድዩ ገለ፣ ስጋዕ 5 minutes break ሃቦም። ደሓን፣ ደሓን፣ ሕጂ ክምለስ ኢና። መሊሱ? ኦኬ። ክምለስ፣ ሕጂ ክምለስ። Alright. We are not ready. እቲ ሙሽኪላ ما جهز. ኣሚን፣ ኣሚን፣ ናትካ ይመስለና ኣብይ ዘሎ። ኖ፣ ኖ፣ ኣብ ናትካ ኔት ቁሩብ ወላ ቀይሕ ሕብሪ እዩ ዝህብ ዘሎ። I don't know. ቦታ ይቀይርካን ኣብ ሓደ ቦታ ኢኻ። ኣይቀየርኩን። እስካ ሕጂ ምናልባት ደሓን ከም ብሓድሽ እቲ ኣልቢትሮ ክሰጎን ደሊኸ ይኸውን ቀይሕ ሂብኒ። ኖ፣ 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 ኖ። ኦኬ፣ ሕጂ ጽቡቕ ኣላ። ካብ መጀመርያ ቀጽል። ሓራይ እምበኣር ኣሕጺረ እታ ናይ ሓው ፍሻለ ንሳ እንድያ እታ ሕቶ። የቐንየለይ እቲ ምስጋናኻ። ኩሉ ግዜ እናተኸታተልካ ወይ ሃናጺ ዝኾነ ርእይቶታት ከም ትህብ እፈልጥን እኣምንን እየ። ብዛዕባ ናይ ወልዳይ ምስላሙ መራሒ ናይ ሓምሸይቲ ክፍሊ ከሎ፣ እሳቶም ምስ ተቐትሉ ከም እዚ ኢሉ ከም ዝሃበ እየ ኣነ ዘለኒ ሓበሬታ፣ ግን ንኽእረም እውን ድሉው እየ። ካልእ ብዛዕባ ኣቦይ ገረመድህን፣ ሰታንቶ ኦቶ ብሓንሳእ ኢና ዓቢና። ኣነ ኣብ ኣዲስ ኣለም ንላዕሊ እየ ዓብየ፣ በዓል ሃብተስላሴ እውን ሰታንቶ ኦቶ እዮም፣ ንፈልጦ እየ እቲ ስድራ። ከምቲ ዝበልካዮ እታ ስእሊ መዓስ እያ ተሳኢላ፣ ኣበይ ተሳኢላ እምበር ናይ ክልቲኦም ስእሊ ናይ ኢሳያስን ናይ ሃብተስላሴ ገረመድህንን ኣብ እንዳ ኣቦይ ገረመድህን ነይራ። ተስፋይ እቲ ንእሽተይ ሓዉ እውን ምሳይ ተኣሲሩ ነይሩ እዩ፣ ደሓር ኣብ ባርካ ላዕላይ ተሰውአ። ሕጂ ብዛዕባ ናይ ስውኣት ክንገር ከሎ ብዛዕባ ሃብተስላሴ ኣይተነግረን። ሃብተስላሴ ተሰዊኡ ድዩ ኣሎ ብህይወት ድዩ ተኣሲሩ ድዩ ብዙሕ ነገር ዝረብ ስለ ዝነበረ እዞም ሰብኣይ ነዛ ስእሊ እዚኣ ሒዞም ድሕሪ ክንደይ ሸንኮለል ናብ ኢሳያስ ከይዶም፣ ኣይፈልጦን እየ ንሃብተስላሴ ኢልዎም። ነዛ ስእሊ ኣምፂኦም ኣርእዮሞ፣ እወ ኣነ እዚ ግን ኣበይ ከም ዘሎ ኣይፈልጥን እየ ኢሉ። ሃብተስላሴ ከም ዝቐተልዎ ማንም ሰብ እዩ ዝፈልጥ። ስለዚ እታ ናይ ኣቦይ ገረመድህን ጉዕዞ ናብ ኢሳያስ ሓቅኻ ኢኻ፣ ምስ ስእሉ ከይዶም ኣይፈልጦን እየ ተባሂሎም እዮም። تفضل. شكرا جزيلا، أنا أشكرك ብጣዕሚ የመስግን። ኣነ እውን ብኣካል ስለ ዝረኸብክዎም ብጣዕሚ የመስግን፣ ግርማይ ሓወይ። ኣነ ግን ከይደ ብኣካል እውን ረኺበዮም እየ። ጽቡቕ፣ ጽቡቕ ጌርካ። يا، أشكرك أستاذ فشالة، لأنه بتدي آراء أو يعني في معظم السيمينارات اللي أنا بشارك فيها بتكون متواجد وبتدي آراء بناءة يعني. في موضوع ولداي كحساي، الحاجة اللي بعرفها إنه هو انشق بعد مقتل كيداني، بس ما متأكد وجاهز للتصحيح إذا كان في شخص يمكن يصححني. موضوع ኣቦይ ገብረ መድህን هي إنه فعلا بعد التحرير قام شال الصورة ومشى لإسياس، لأنه أيام قاعدين يوروا، يعني يبلغوا الشهداء، أسر الشهداء عن استشهاد أبنائهم، ما تم ذكر هبت سلاسي. فገብረ መድህን اللي هو أبوه مشى سأل، فقال له: "يا أخي ما بعرفه." في النهاية لما وراه الصورة قال له: "أيوة، ده أنا، لكن ما بعرف الزول ده وين يعني." الحاجة المعروفة إنه هم صفوه وقتلوه يعني. دي حاجة معروفة، لكن نؤكد على ما قلت أنت. شكرا جزيلا. شكرا. أستاذة أخيار، فرصة لك. مساء الخير. هلا وسهلا. تحياتي لكم أخ أستاذ أمين وللمنبر، وتحياتي للمناضل قرماي طبقة. يمكن أنا ما شفته آخر مرة من أيام كان في تسنية، أيام مسؤول الصليب الأحمر، وبرضو آخر شيء 78، يعني 78 صح. وشكرا على معلش يا أخي أمين، خليك منتبه، ብትግርኛ ስኻ ክትተርጉማ أفضل مني أنت. طيب. تمام. فأشكره أولا على سرد في التاريخ. بس قبل ما أبدأ عندي بعض الأشياء، صح أنا متفقة معه في قضايا كثيرة، لكن في قضايا كثيرة تانية برضو فيها يعني كثير ما صحيحة يعني. لكن قبل ما أبدأ يعني أنا بوصي للمنبر، بما أن نحن مجموعة حوار لوعي مشترك، يعني المطلوب هو الحديث في كيفية ما الحل يعني، ونبدأ في عملية حوار مشترك. ولو كان المسائل التاريخية، لأن لا زال الناس ما زالت يعني كل واحد والتشرذم برضو مستمر. فالقضايا التاريخية إذا ما في أطراف تدافع عن نفسها وتقول يبدأ يعني قد تكون حاجات خلافية، فما يستحسن يعني السرد خاصة في أحداث الثورة الأريترية يعني. فلو ركزنا في حكاية خلق حوار مشترك في ما العمل وكيفية العمل المشترك وكيفية الناس يعني تعمل عمل، ونخلي التاريخ في ظروف أو يعني أفضل لمناقشته، وإن شاء الله الناس يعني تصل لقضايا وحدوية وكده يعني. لكن عايزة أقول، أبدأ بالمجموعة عوبل وسمهر وساحل يعني. هو طبعا شرحهم وكأنه يعني اتجاهات قبلية يعني في تلك الفترة. أنا ما أراهم هم ديل اتجاهات قبلية يعني أو عمل قبلي، بقدر ما كان يعني نتيجة لتطور الثورة الأريترية الإداري. اختلفوا في وجهات نظر في عمليات إجرائية داخل الثورة الأريترية. وبالتأكيد يعني لما تكون في مجموعة يعني تتفق حول قضايا وكده، فالمسألة ما كان في بهذا العمق القبلي اللي يشرح به يعني من قبل، إن كانوا على مجموعة من مجموعة سمهر أو مجموعة عوبل يعني. فالمسألة، المواقف القبلية ما كانت موجودة أبدا. صحيح أسياس يعني كان معاملته كانت خاصة، وده لأن الوضع داخل الشعب الأريتري كان غير طبيعي، خاصة منطقة المرتفعات كانت مجندة مع أثيوبيا، والمعاملة بتاعها كان يجري بحذر يعني، وأي عمل يتم حتى لا يفهم أو لا يعطي فرصة للأثيوبيين لشق الصف الوطني، لأن الأحداث لما تكون في إطارها السياسي تكون واضحة يعني حتى للأجيال وللناس يعني، فيكون عندها جذور ومعالجات سياسية يعني، بدل ما تكون يعني. فدي نقطة مهمة يعني. النقطة الثانية، أخطاء الجبهة، قال هو أخطاء الجبهة كتنظيم يعني ما كانت مقتصرة على أفراد مواطنين المسيحيين في قتلهم يعني، كثيرين عن طريق الخطأ قتلوا حتى مسلمين يعني. لكن كان في وضع متأزم، يعني هناك كان قوات الكومانديس بتمشي لمواجهة الثورة وتحرق القرى وكده، وبالتالي الناس اللي يموتوا من أبناء أفراد الكومانديس بالتأكيد يعني صحيح أبناء، ولكن كانوا في صف عدو الثورة، ما ممكن يعني إنه يعني تتغاضى منهم وهم جاي يصفوا ويحرقوا ويقتلوا الناس. فدي برضو يعني فيها تأثير. فالمطالبات بإنه الجبهة كانت تقتل أبناء كبسة، وإنه كثيرين، أمثلة كثيرة حتى المناضلين يعرفوه إنه أبناء المسلمين برضو الجبهة عن طريق الخطأ كان قتلتهم، لأنه كان في ظروف صعبة للجبهة والفدائيين والعمل والدنيا ملخبطة، فأحيانا الواحد بخطأ كان يقتل يعني. فدي مسألة عامة، ما مسألة خاصة لأبناء المسيحيين، يعني إنه حتى ما تكون في حجة في إنه دي جبهة أخطأت وكانت تقتل أبناء كبسة. دي نقطة تانية مهمة جدا يعني حبيت أعلق عليها. بعدين عندنا عملية تصفية قوات التحرير الشعبية يعني. ممكن بس عن نقطتين هذه لو سمحت. كويس، ما مهم كمان لأن الحاجات اللي حصلت بتدي يعني موضوع غير اسمه شنو يعني. فالتصفية ما كانت على أساس إنه الجبهة أقرت وقالت تنظيم واحد، الساحة ما تأخذ غير تنظيم واحد، وبالتالي أقرت لتصفية قوات التحرير الشعبية. بالعكس، في المؤتمر أقروا إنه يحصل حوار مع قوات التحرير الشعبية، ولكن قوات التحرير الشعبية في تلك الفترة رفضت كل الحوارات وبدت هي القتال يعني. فدي نقطة. النقطة الثانية، أسياس كان يعني حرض كثيرين من الناس اللي اختلفوا في القيادة العامة، خاصة مع الله يرحمهم ناس رمضان محمد نور وناس إبراهيم وكده، يعني في عملية إنه ما تسمعوا الكلام وإنتوا امشوا كده، يعني كانت في فتنة يدفع بحيث إنه يكون في انشقاق يعني. دي مسألة برضو أساسية. نجي كويس، في نقاط يعني. نجي في انقلاب بتاع هيلا سلاسي وأسرات كاسا، وإنه الجبهة ما كان عندها علاقة، وإنه الحاجات دي اللي عملوها الناس أسرات كاسا وكده يعني. فيمكن في الموضوع ده أنا حبيت أظهر إنه اللي كان واضح إنه المخابرات الأثيوبية هي التي كانت مخترقة الثورة الأريترية يعني. وبالتالي حتى الأحداث اللي حصلت في تغيير هيلا سلاسي بالتأكيد هي كانت حركة بتاع مخابرات، والثورة الأريترية مخترقة. وأسياس أفورقي يمكن كلمة قالها الأستاذ والمناضل القرماي إنه أسياس ما كان مرتبط بالأثيوبيين، ويمكن النقطة دي ارتبط ما ارتبط ما فرقت معانا حاليا أن إحنا يعني، لأن كل الأحداث بتأكد إنه هو جزء من ارتباطه بأثيوبيا يعني، والأمريكان طبعا أنت قلت يعني. عملية 20 أكتوبر يعني، في 20 أكتوبر اللي حصل إنه الجبهة، حصل إنه بعد المؤتمر الوطني الثاني مباشرة كانت أقرت أي خلاف بين الثورة الأريترية يجب أن يكون عن طريق حوار ديمقراطي وننبذ عملية القتال والحاجات دي. فترجمة لهذا القرار مباشرة بعد انفضاض المؤتمر بكم شهر، الجبهة فتحت حوار مع قوات التحرير الشعبية. ووقتها قوات التحرير الشعبية كان الرئيس، الأمين العام ولا الرئيس بتاعتها كان المرحوم عثمان صالح صبحي. أستاذة خير ياسين، أستاذة خير، معلش، أنت أنا عقبت على كل الندوة. لا بس خلاص. معلش، أنت طولتيها مرة أستاذة خير، معلش، آسفين جدا. طيب أكمل. كان الموضوع كان موضوع سؤالين ولا نقطتين، أنت الآن عقبت على الندوة كلها، كلها أجملتيها إجمالا. طيب آخر شيء الاتفاقية، بس أنا لأن فيها غلط يعني. طيب تيجي حتى في الترجمة أنا ما قدرت أركز لأنه كل كويس، معلش، ما ترجموا، ما تترجموا يعني إذا اسمه شنو. بس يعني الواحد حقه، أنا أكثر من الناس اتكلمت يعني في الوقت. أكثر من الناس اتكلمت والله أستاذة خير والله العظيم. وإيه المضرة في كده يعني؟ طالما أنا ما الزمن، ما في ناس رافعة إيدها أستاذة خير، في ناس في الدور. طيب في الاتفاقية يعني أنا خلاص خلصت، بس الاتفاقية دي. في دقيقة واحدة لو سمحتي. نعم. فالاتفاقية طبعا تمت، وبعد ما عملوا الاتفاقية قام أسياس طلع بيان بيقول إنه القيادة دي ما تمثلنا. فالجبهة قالت لقوات التحرير الشعبية: "انتوا اتفقوا وبعدين تعالوا نتفق"، يعني، للمرحوم. فهم مشوا يتفاهموا، والجبهة قالت: "انتوا الاثنين". فداخل الجبهة حصل، يعني، أشياء إنه الناس تتفق مع دين، لا، قالوا: "انتوا اتفقوا". في النهاية المرحوم عثمان صالح صبحي قال: "انتوا إذا اتفقتوا مع الجبهة، مع أسياس، أنا ما عندي مشكلة، حانضم عليكم". ودي طبعًا غيرت الموضوع لأنه الاتجاه يكون مع الجبهة الشعبية، يعني. شكرًا لك. تفضل أستاذ أمينو. ያ፣ ብዙሕ ነጥብታት እያ ንሳ ተዛሪባ። ብዝያዳ ንሳ ነዚ ገዛ እውን እንተኾነ ብዛዕባ ታሪክ ንክዛረቡ ሰባት ከተቕርቡ ከለኹም፣ ብፍላይ ካልእ ሸነኽ እውን ብካልእ ሸነኽ ዘለውዎ ክኸውን ኣለዎ። ምክንያቱ ብሓደ ወገን ጥራይ ዝግለጽ ዓይነት ክኸውን የብሉን። እቲ ካብ ካልእ ሸነኽ ምህላው እውን ነቲ ሓቀኛ ታሪክ ንምፍላጥ እውን ወይ ምዝርራብ ኣብኡ እውን ክሕግዝ ዝኽእል ትብል። ሓንቲ እውን ከም ኣገዳሲት ነጥቢ ኣብ መግለጺኻ ነቶም ዑበል ይኹን ወይ ነቶም ናይ ሰምሃር ብቀቢላውያን እዮም ነይሮም ብዝብል ገሊጽካዮ። ንሳቶም ግን ናይ ቀቢላዊ ዝኾነ ኣተሓሳስባ ወይ ከዓ ተበግሶ ኣይኮነን ነይርዎም። ከም ውፅኢት ናይቲ ዘጋጥሞም ዝነበረ ዝተፈለይሉ ነገር ደኣ እምበር መበገሲኦም ወይ ከዓ ዕላምኦም ቀቢላዊ ኣይኮነን ነይሩ ትብል ማለት እዩ። እቲ ኣብ ከበሳ ዝርከብ ብዝያዳ ከማን ኣብቲ እዋን እቲ ምስቲ ስርዓት ናይ ሃይለ ስላሴ ማለት እዩ ወይ ከዓ ናይቲ መንግስቲ ኣብ ዝነበረሉ እዋን ብዝያዳ እቲ ኣብ ውሽጢ ጀብሃ ዝግበር ዝነበረ እቲ ተፈጺሙ እዩ ዝበሃል በደላት ድዩ ወይ ከዓኒ ምቕታል ናይ ክርስትያን ዓይነት ተባሂሉ ዝግለጽ ዝነበረ ንክርስትያን ጥራይ ኣይኮነን እቲ መቕተልቲ ወይ ገለ ነይሩ። ጌጋታት ፍጸም ነይሩ ልክዕ ኣብ ጀብሃ፣ ልክዕ ከምቲ ገለ ክርስትያን ዝተቐተሉ ከምኣቶም እውን ብዙሓት ኣስላም ዝተቐተሉ ከም ዝነበሩ እውን የረጋግጽ ትብል። ኣብዚ ናይ መጨረሻ እቲ ስምምዕ ዝተባህለ ፍዕለን ኣብቲ መጀመርያ እቲ ስምምዕ ከምቲ ዝገለጽካዮ ኮይኑ፣ ድሕሪኡ ግን ንሕና እቲ ተገይሩ ዘሎ ስምምዕ ኣይንቕበሎን ኢና ኣብ ዝበሉሉ እዋን ከም ነጥቢ ኣብ መጨረሻ ዝዘከረታ ኣላ እንተኮይና፣ ድሕሪኡ ግን ስዉእ ዑስማን ሳቤ ነቲ ስምምዕ ምስ ህዝባዊ ግንባር ወይ ከዓ ምስቲ ናይ ኢሳያስ ሸነኽ እንተ ደኣ ክትዕወቱ ክኢልኩም ኣነ እውን ምሳኹም ኣለኹ ብዝብል ብኸምኡ ከም ዝገለጸ እውን ትሕብር ማለት እዩ። ነዊሕ እቲ ዘረባ፣ እተን ክሕዘን ዝኸኣልኩ እዚአን እየን ነይረን። ኡስታዝ ግርማይ፣ ኣለኹ። ሓደ ንዓኻትኩም ለበዋ ደረት ክግበሮ ነይርዎ እቲ ሕቶ፣ ሓደ ሕቶ ወይ ክልተ ሕቶ እምበር ታሪኽ፣ ኣነ ናይ ታሪኽ መምህር ኮይነ ኣይኮንኩን መፅየ፣ ዝፈልጦ ዝዛረብ፣ እቲ ሓቀኛ ዝፈልጦ ከዓ ሳፖርቲንግ ዶኩመንት ከቕርብ ኣይግደድን እምበር ከቕርብ እውን ይኽእል እየ። ሕጂ ሓብትና ሸሪፋ ንዝበለቶ ኣነ ሓደ ኣኽያር። ኣኽያር ድያ? እወ፣ ኣኽያር። ሸሪፋ ዝብል ፅሑፍ ስለ ዝረኣኹ እየ። ኖ፣ ካልእ ኣላ ሸሪፋ። እዚኣ ተዛረበት ግን ኡስታዝ ኣኽያር እያ። ኣኽያር፣ ኦኬ። ኣኽያር። ንሳ ዝበለቶ ሕጂ ኣነ ንዕበላውያን ሰምሃርን ወገናውያን ወይ ቀቢላውያን ኢሉ ትብል ሓሶት እዩ። ኣይበልኩን ኣነ። ኣነ ዝበልክዎ እንታይ እዩ? ቀቢላዊ መልክዕ ዝመስል ዝሓዘ ምፍንጫላት ተገይሩ ኣብ ካይሮ ዝነበረ እውን እቲ መሪሕነት ንርእሱ ንሰበ ሰምሃር ዝውክል ስዉእ ዑስማን ሳልሕ ሰበ ነይሩ። ዑበሊን እውን ምስ ተፈንጨሉ ናቶም ውክልና ነይሩ። ጠቕሶም ክእል እየ በዓል ኩሎም እቶም ኣብኡ መራሕቲ ዝነበሩ። ግን ቀቢላውያን እዮም ወይ ብቀቢላ ተፈንጭሎም ኣይኮንኩን ኢለ ኣነ። ሰሚዓትኒ ምናልባት ኣብ ትርጉም ሸጊርዋ ከይኸውን፣ ቀቢላውያን ኣይበልኩን። ካልእ ኣብ ከበሳ ንክርስትያን ተፈጺሙ፣ ክርስትያን ጥራይ ኣይኮኑን ተሓሪዶም፣ ኣስላምን ተሓሪዶም ዝበለቶ እሱ ኣይኮነን እቲ ዕላማ ናተይ መዘራርባ። ኢሳያስ ዝሸቀጠላ ካርታ ክርስትያን ደቅኹም ንሕረድ ኣለና፣ ዓማ ትሓርደና ኣላ ኢሉ እየ ዝበልኩ ኣነ። እዚ እንተ ደኣ ብግቡእ ተረዲኣቶ ኮይና፣ ኣስላማይ ኣይተሓርደን፣ ክርስትያን ተሓሪዱ ዝብል ኣይኮነን። ሕጂ እሱ ግን እታ ካርታ ዝሽቅጠላ ነበረ፣ ክርስትያን ደቅኹም ንጠፍእ ኣለና ኢሉ ንሕናን ዕላማናን ኣዊጁ ኢለ። ስለዚ ብግቡእ ስዒባቶ ተኮይና ነቲ ዝሃብክዎ ኣርእስቲ ፅቡቕ እዩ። ካልእ ናይ እስታዝ ዑስማን ሳልሕ ሰበ ኢልዎ ትብሎ ዘላ ፅቡቕ ርእይቶ እዩ። ግን እንታይ እቲ ቀንዲ ዝነበረ እቲ ህዝባዊ ሓይልታት ምስ ተፈናጨለ ምስ ናይ ወፃኢ ልኡኽ ብዕሰ ካርጅያ ክንሰምር ኢና ምስ ተባህለ ምስቲ ናይ ሜዳ ኢና ንሰምር ኢሉ እቲ ሰራዊት ከምኡ እውን እቶም ካድራት ኣብ ማእሰርትን ምጭፍጫፍን በፂሑ። እዚኣ እያ ነራ ናተይ ርእይቶ። ስለዚ ነቲ ትሓቶ ሕቶ ወይ ትህቦ ኮመንት ሲ ብግቡእ እቲ ተዛራባይ ወይ እቲ ዝመደረ ሰብ እንታይ ከም ዝበለ ኣስተውዒልካ ምምላሽ ዝሓሸ እዩ እሞ የቐንየለይ። شكرا أستاذ قرماي. تفضل دكتور بشير. شكرا جزيلا. أولا هو وصى إنه الناس اللي بتسأل المفروض يكون في تقييم أو تقييد للأسئلة، يعني في سؤال أو سؤالين. الإجابة كانت أولا الأخت أخيار قالت بأنه أنا وصفت مجموعة الساحل أو عوبل وعوبل بأنه هم قبليين. أنا الكلام ده ما قلته إطلاقا، لكن قلت إنه كان في انشقاقات، كان في انشقاقات وانقسامات، يعني أخذت طابع قبلي، لكن ما قلت على الإطلاق إنه هم ديل قبليين وكده. يعني دي النقطة الأولى. النقطة الثانية موضوع إنه القتل كان بيحصل، التصفية كان بتحصل للمسلمين للمسيحيين، ما كان بتحصل للمسيحيين فقط، بل كان بتحصل لكل، حتى للمسلمين. ده ما هي النقطة المهمة اللي أنا قلتها، يعني أنا ما قلت مثلا، لكن ذكرت في إنه إسياس استخدم هذا الكرت في يعني كدعاية، وقال: "يا أخي نحن أبنائكم المسيحيين يتم قتلنا وتصفيتنا"، وأطلق الوثيقة بتاعته من هذا المنطلق. يعني هذه دي النقطة اللي أنا ذكرتها. الحاجة الأخيرة اللي قالتها بخصوص ما قاله عثمان صالح، دي حاجة إضافة أو يعني حاجة كويسة، يعني ما في عليها تعليق عليها، ده يمكن مختصر مفيد. شكرا تفضل لك. أستاذ قرماي، تفضل. قرماي. ናባይ ድዩ? لا، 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 قرماي ኦኬ፣ ኣነ መሊሸ እያ መስለኒ እታ ዝብላ። هو هو يا ሃሎ። مرحبا. ከመይ ኣምሲኹም? ግርማይ፣ ከመይ ኣለኻ? ብጣዕሚ ሕጉስ እየ ሎሚ ምሸት። ግርማይ ሞኽሲ፣ መን ኢኻ? ግርማይ፣ ግርማይ መን? ግርማይ ሓውኻ እየ፣ ወዲ በላዕ ጉቦ። ኦ፣ ጎይታ ባድመ፣ ኣበይ ደኣ ተሓቢእኻ ነርካ? እዋ፣ ኣብዚ ሰምዓካ እንድየ ምሴ፣ ሕጂ ብጣዕሚ ተሓጒሰ ድምፅኻ ምስ ሰማዕኩ ግርማይ ሓወይ። Thank you, thank you, thank you መቃልስቲ። ኣቦ ታሪኽ ተሓቢእኻ እምበር ብዙሕ ታሪኽ ኣሎ ናይ ባድመ ክተውፅኦ ዘለካ። ንኣሚን ክነግረልካ እየ፣ ንኣሚን ብዙሕ ሓቢኡ ኣሎ ክብሎ እየ። ደሓን፣ ብጣዕሚ ተሓጒሰ እየ ሎም ምሸት፣ ኣነ ፅቡቅ እየ ሰሚዐ። Thank you. ካልእ እንታይ ክብል ደልየ፣ ምናልባት እዚ ተሓሒዝካ ክትገልፆ ቁሩብ ኣብርህ ክተብሎ ደልየ፣ ኢሳያስ ምስ ደርጊ ይራኸብ ነይሩ እዩ። ሻለቃ ዳዊት ወልደገርግስ ባዕሉ ከም ዝበሎ፣ ኣብ ሳሕል ከይደ ክልተ ግዜ ረኺበዮ፣ ምስኦም ኣኼባ ገይረ ኢሉ እዩ። ባዕሉ ኣብ እንተ ክርከብ ይኽእል እቲ እንታሽሙ። ካልእ ባዕሉ ብቃሉ ኢሳያስ ዝበሎ፣ ኢትዮጵያን ኤርትራን ክልተ ሃገር እየን ዝብል ነቲ ታሪክ ዘይፈልጥ እዩ ኢሉና። እዚ ባህላ እዚ እንታይ ትርጉሙ? ካልእ ምስዚ ኣብይ ዝገበሮ ስምምዕ ንህዝቢ ኤርትራ ነገረ ዋላ ነቶም መሻርክቲ እውን ኣይነገረን። በይኑ ዝገብሮ፣ በይኑ ዝፈፀሞ እዩ። እዚ ኩሉ እዚ ተሓሒዝካ እዚ ሰብ እዚ ጥራይ ምስ ሲኣይኤ ዘይኮነስ ምስ ኢትዮጵያውያን ዝነበሮ ልኡኽ ናቶም ከም ዝነበረ ባዕሎም ዝምስክርዎ እዩ፣ ባዕሉ ዘረጋገፀልና እዩ። እዚ ነገር እዚስ ከመይ ትሪኦ ንስኻ? እንታይ ትብለና ትኽእል ብዛዕባ እዚ? شكرا أستاذ ግርማይ። مرحبا، أولا الأستاذ ግርማይ، شكر أستاذ ግርማይ لأنه رفيقه. قال داير توضيح إضافي شوية، لأنه قال إسياس التقى بالدرج أو كان قاعد يلتقي بالدرج عدة مرات. يعني الموضوع مش، يعني زي ما ذكر شلقة قرقس إنه أكد إنه كان يلتقي. وفي نفس الوقت ذكر إسياس إنه اللي يقول إنه إريتريا وأثيوبيا هم دولتين هو شخص لا يعرف التاريخ. واللقاءات الأخيرة اللي عملها مع أبي أحمد، حتى المسؤولين المقربين له ما عندهم معرفة كاملة بتفاصيلها يعني. فكل المؤشرات دي ما بتدل على إنه إسياس مش مرسل فقط من المخابرات الأمريكية، ولكن أيضا مرسل يعني من المخابرات الأثيوبية أو من أثيوبيا. ما رؤيتك أنت؟ تفضل. تفضل أستاذ طبعا. ኦኬ፣ የቐንየለይ ግርማይ ሓወይ፣ ናይ ታሪኽ ሰብ ኢኻ። ዝሓተትካዮ ሕቶ ከዓ ኣገዳስን ግዝያውን ስለ ዝኾነ ኣነ በቲ ዓቕመይ እቲ ዝፈልጦ ክምልሽ እየ። ናይ ሻለቃ ዳዊት ወልደ ጊዮርጊስ ዝበልካዮ ጉዳይ ኣብ ሳሕል ጥራይ ደይኮነ፣ ክሳዕ ኣብ ኣሜሪካ እውን ምስ ገለ ናቱ ወካይል ይራኸብ ምንባሩ፣ እቲ ኣዝዩ ዝጓየ ዝነበረን ኤርትራን ኢትዮጵያን ሓድነት ክገብራ ኣለወን ዝብል ነበረ ዳዊት ወልደ ጊዮርጊስ እዩ። ንኤርትራ ጸቢቐ ዝፈልጣ፣ ምስኦም በሊዐ እየ፣ ደቀ ምሓረ ነይሩ ወታደር ከሎ ጦር ሰራዊት። ወይኒ ደቀ ምሓረ ሰትየ እየ፣ እንጀራ ናቶም ፈልጦ፣ ቁኖኦን ኣዴታቶም ወይ ኣንስቶም ንድሕሪት ቁነና። እዚ ይኮነን እቲ ሓድነት፣ ክሳዕ ክንድዚ ኣሕዋት ኢና ዓይነት እዩ ነይሩ። ብዛዕባ ናይ ኢሳያስ እቲ ዝያዳ ሕጂ ዘጓየዮ ሕቡእ ዝነበረ ምስጢር ካብ ቀደም ድቃለሰሉ ዝነበረ እዩ እየ ዝብል ኣነ። ንምንታይ እሱ ንኢትዮጵያ ወይ ከዓ ነታ ዓደቦኡ ደኣ እምበር ንኤርትራ ዝተቃለሰ ሰብ ኣይኮነን ከም ዝረኣኽዎ ኣነ። ኣዕንዩና፣ የዕንወና ኣሎ ገና ሕጂ እውን። ሕጂ እዚ ምስ ኣብይ ተጓይዩ፣ ኣብይ እውን ተጓይዩ ምስኡ መስመራ ከይዱ ተሓቋቂፎም ተሰዓዒሞም ወዲ ኣፎም፣ ወዲ ኣፎም እንዲ ድብሎ እቲ ህዝቢ፣ ወዲ ኣፈይ ኢሉ፣ ኣፉ ምስኡ እዩ ነይሩ ኣብይ ኣሕመድ። ወዲ ኣፈይ ኢሉ ሳዕሲዑ፣ እዘን ለዋሃት ኣዴታትና ከማን ፈንዲሻ ድብልዎ እዚ ዕምባባ ነፂገናሉ። እቲ ምስጢር ውዱእ ዝኾነ ናይ ስዑድያ፣ ኣብ ስዑድያ ተገብረ ምስጢራት ነይሩ እዩ። ዓሰብ ከይዳ እያ ነይራ። ባሕሪ ሓይሊ ናቶም ቀልጢፉ ኣትዩ እዩ። እንታይ ኣለዎም ደኣ? ጉዳይ ከይተፈልጠ ወይ ህዝቢ እውን ከይፈለጠ ናይ ኢትዮጵያ ባሕሪ ሓይሊ ንዓሰብ ኣትዩስ ድሮ ምስ ፈረንሳ ተፈራሪሞም ኣሰልጢኖም እዮም። ሕጂ እንታይ እየ ክብለካ ዝደሊ፣ እቲ ጉዳይ ውዱእ እዩ ዝመስል፣ ግን ክሳዕ ሕጂ ዘይተገልጸ ስውር ሕማም ኣሎ። እዚ ሕማም እዚ ከዓ ኢሳያስ ዝፈልጦ፣ ኣብይ እውን ዝፈልጦ እዩ። ሕጂ ተኳርዮም ኣለዉ። ናይ ትግራይ ኣይኮነን። ትግራይ ሕጂ ዘህረሞም ወይ ከዓ እዞም ትግራይ ክብል ከለኹ፣ I'm sorry፣ እዞም ወያነ ዘህረሞም እቲ ናይ ኢሳያስ ዕንደራ ንጉሰ ነገስት ክኸውን ናይ ኢትዮጵያ ካብ ቅድም ኣትሒዞም ይቃወምዎ ስለ ዝነበሩን ንዕኡ ይሃርምዎ ስለ ዝነበሩን እዩ። ንኣብነት ኣብ ሎንዶን ተገብረ ኣኼባ ኖርማን ኮሄን ድመርሖ ምስ መለስ ዘበኣሶም እታ ስልጣን እያ። ኣነ ኣቦ ወንበር ክኸውን ንስኻ ምክትለይ ክትከውን ኢልዎ። እዋእ፣ ከምዚ እዞም ቆልዑና ዝብልዎ ኤፍ ዩ ኢልዎ። ስለምንታይ ኢትዮጵያ ዓባይ ሃገር ከመይ ጌርካ ኢኻ ንስኻ ትመርሓና? ኣነ እየ ድመርሕ ኢልዎ። በዚኣ እዮም ተፈናጪሎም። እታ ስልጣን እያ እምበር ኢሳያስ ንኤርትራ ዝግደስ ሰብ ኣይኮነን። ስለዚ እንታይ እየ ክብለካ ዝደሊ፣ ብዓንተብኡ እውን ስውር ደኣ ኮይኑ እምበር እቲ ሕልምን ሕማምን ናይ ኢሳያስ ናይ ኢትዮጵያ ንጉሰ ነገስት ምዃን ንኢትዮጵያ ደኣ እምበር ናይ ኤርትራ ጉዳይ ዘገድሶ ኣይኮነን። ከም ኣብነት ምስ ስብሓት ነጋ እቲ ኣቦ ወንበር ናይ ወያነ ነበረ ተዘራሪቦም ስብሓት ከም ዝፈድሖ፣ እንተ ደኣ ኣቦ ወንበር ናይ ኢትዮጵያ ትገብሩ ንኾንኩም ኣነ እዚ ናይ ኤርትራ ሕቶ ወይ ከዓ ናይ ኤርትራ ናይ ነፃነት ሕቶ ክንገድፎ ኢልዎ። ክንገድፎ፣ drop it out ኢልዎ። እዋ፣ ህዝቢ ኤርትራ ይድውስኖ ኢልዎ እዚ ሰብኣይ እዚ። ኣብ ክንዲ ኢሳያስ ንህዝቢ ኤርትራ ስብሓት ነጋ፣ ስብሓት ነጋ ድዩ ዝበሃል፣ እቲ ኣቦ ወንበር ናይ ቀደም ነበረ ናይ ወያነ፣ ንሱ ከምኡ ኢልዎ። ስለዚ ግርማይ ሓወይ፣ ኣይ ሆፕ መሊሸ ክኸውን ሽታይካ። ሕማምና ብዙሕ እዩ። ደይተረኣየ ሕማም እውን ኣለና ገና። ታንክ ዩ። شلكة ود قرقش، وشلكة داويت ود قرقش هو من الناس اللي أستاذ دكتور بشير، بس نعطي 5 دقائق للأستاذ قرماي حتى أنت تترجم كده، وهو عشان ياخذ بس راحة شوية، يشرب موية. የቐንየለይ። تكمل الترجمة. يا قرماي. የቐንየለይ እምበኣር ክወፅእ ሕራይ። ሕራይ። تفضل، دكتور بشير. شلكة داويت ود قرقش زي ما قلت، هو شخص كان يسعى لوحدة إريتريا وأثيوبيا، ويعني هو كان من الناس اللي كانوا مجندين أو عساكر في إريتريا. فبالتالي هو دائما يباهي بأنه هو أنه يعني يعرف عن إريتريا وأكل أكلهم، وأنه هذه الأشياء اللي هو يدعي بأنها هي أشياء جاذبة للوحدة. لكن يعني شلكة ود قرقش ما فقط في الساحل عمل اللقاء ده، حتى في أمريكا وفي غيرها كان بيلتقي معاهم ويعملوا الاتفاقيات دي يعني. فإسياس كما نعلم كلنا يعني إنه الرجل ده شغال لأثيوبيا أكثر من إنه لإريتريا يعني. فمن ضمن المفاوضات اللي كان يجريها مع الأثيوبيين، تكلم قبل كده مع سبحت نقا، إنه قال له: "يا أخي، إذا كان بقيتوني ملك ملوك أثيوبيا ونصبتوني رئيس على أثيوبيا، موضوع إريتريا ده"، قال له، "ينتهي يعني، خلينا"، يعني حتى هو ما أدى أي اعتبار لرأي الشعب الإريتري. فإسياس أصلا حلمه في الحياة إنه هو يكون رئيس أو يعني ملك ملوك أثيوبيا، مش هو موضوع إريتريا وكده. ما كان في يوم من الأيام من أولوياته يعني. فالاتفاق اللي عمله مع أبي أحمد يعني يوري المؤشرات دي يعني. حتى عصب كان عندهم اتفاقيات سرية تم الاتفاق عليها في السعودية يعني. الآن حتى قبل الاتفاق ذاك القوات البحرية الأثيوبية كانت جاهزة. فده كله يبين إنه في أشياء غير واضحة قاعد تجري يعني في موضوع عصب وغيره. فهو كرر على إنه إسياس لم تكن في يوم من الأيام إريتريا من ضمن أولوياته، يعني كان من أولى أولوياته إنه هو يكون حاكم أو ملك على أثيوبيا الكبيرة بما فيها إريتريا. حتى في الاجتماع اللي تم في بريطانيا ما بين كوهين، نعم. أيوة، كوهين اللي عمله مع ملس، هو طلب إنه يكون هو الرئيس، لكن ملس رفض، يعني قال له: "أنت يعني أثيوبيا أكبر منك، أنا هو يعني كبيرة، وأنت كيف داير تكون رئيس وكده؟" وملس رفض. فدي كانت نقطة الخلاف الرئيسية بينه وبين ملس. شكرا دكتور بشير. ኡስታዝ ግርማይ፣ ቁሩብ ኣነ ኣብዚ ገለ ምትእትታው ዝግበር ዘሎሲ፣ እቲ ርኽክባት ናይ ኢሳያስ ምስ CIA ወይ ምስ ኣሜሪካ ደኣ እምበር ምስ ደርግ ወይ ምስ ኢትዮጵያ ከም ዘይነበረ ተረድኦ ዝወሰዱ ሰባት ዘለዉ ኮይኑ ተሰሚዑኒ። እቲ ኦኬ፣ ኣነ ብወገነይ ግን እቲ ርኽክባት ብመንገዲ ናይ CIA ይኹን፣ CIA ድማ ዕላማኣ ድማ እቲ ቀንዲ ናይ ኢትዮጵያ ጉዳይ ካብ ኮነ፣ ብልክዕ ነቲ ስእሊ መታን ንኸተቕርቦ፣ እቲ ርኽክባት ናይ ኢሳያስ ኣፈወርቂ ምስ CIA ንጥቕሚ ናይ ኣሜሪካ ጥራይ ድዩ ነይሩ ወይስ ፍዕለን ልክዕ ምስቶም ኢትዮጵያውያን ከምዚ ኣቐድም ኣቢሉ እውን ኣብ መጨረሻ ግርማይ ዝበሎ ምስ ገለ ሓለፍቲ ናይ ደርጊ እውን ተራኺቡ ምንባሩ ዝገለጾ እቲ ርኽክባት ይኸይድ ነይሩ ድዩ ኣይነበረን? ከመይ እያ እዚኣ ቁሩብ ዝያዳ ክተብርሃ እንተኽኢልካ? طبعا أنا قاعد أذكر له الأستاذ قرماي في بعض، يمكن أنا أعتبرها قد تكون سوء فهم، لأنه لما ذكر هو كان في علاقة ما بين إسياس والCIA، بمعنى بعض الناس فهموا كذا إنه كان عنده علاقات مع أمريكا ليست مع الدرج أو مع إثيوبيا. فأنا قاعد أطلب منه حتى يوضح لنا الصورة هذه. حتى مصلحة أمريكا في الوقت هذاك كان لما تسوي لقاءات ولا لما تجند إسياس في الفترة هذيك، كان الهدف لمصلحة إثيوبيا. فلذلك إذا يوضح الصورة هذه يكون أفضل يعني. تفضل القرماي. ኣሚኖ፣ ኣብ ዓንተወይ ዝዛረቦ ዝነበርኩ እንድዒ ድሓዝኩምኒ ኣይመስለንን። እቲ ኣተኩሮ ብዓብዩ ናይ መንግስቲ ኣሜሪካ በቲ ናይ ትሪ ፕላንቲን ገይሩ ንኣስራተ ካሳ ንምምፃእ ኣብ ስልጣን እዩ ኢለ ነይረ። ኣስራተ ካሳ ብኣካል ኣብ ዓዲ እንግሊዝ ሓሚሙ ከሎ ኣብ ሆስፒታል ኢሳያስ ከይዱ በፂሕዎ፣ ተዘራሪቦም እዮም። እንታይ ተዛሪቦም ኣላሁ ኣዕለም። ግን ወዱ ንኣስራተ ካሳ ብርግፅ ብሂወት ኣሎ ሕጂ እውን ኣረጋጊፅዎ እዩ እዚ ጉዳይ እዚ ከም ተራኸበ። ካልእ ሻለቃ ዳዊት ወልደጊዮርጊስ ከይዱ ይራኸብ ከም ዝነበረ ኣብ ሳሕል፣ ኣብ ካልእ ቦታ እውን ክህሉ ክእል። እዚ ሓደ ጭቡጥ ምስ ኢትዮጵያ ይራኸብ ምንባሩ ኢሳያስ እዩ። እቲ ነተኩሮ ዘለና ናብቲ ዓብዪ ስእሊ ደኣ እምበር ኢሳያስ ክንደይ ግዜ ኣበይ ተራኺቡ ንዝብል ንርእሱ እቲ ቻነል ናይ ተስፋንኪኤል ጀርጆ ንዓላን ንቃኘውን ደጓይ ዝነበረ ጉዳይ ስቕ ኢልካ ኣይኮነን እኮ፣ ናይ ኢትዮጵያ ጉዳይ እዩ። ስለዚ ምስ ኢትዮጵያ ኣይተራኸበን ኢሳያስ፣ ናይ ኢትዮጵያ ኣይኮነን ዝበሃል ነገር እታ ናቱ ክህቦ ስለ ዝደለኹ ደኣ እምበር ምስ ኢትዮጵያ ኣይራኸብን ነይሩ ማለት ኣይኮነን። ግን ገለ ኣለዉ ሰባት ኢትዮጵያ ሰዲዳቶ ንበረኻ ክስሊ ዝብሉ፣ ሓሶት እዩ እዚ። ከም ተምሃራይ ይንቀሳቐስ ነይሩ፣ ንዑ ደፋነዎ በዓል ኪዳነ ስዉእ ከበደ ክፍሉ ኣሎ። ክሳዕ ኣቑርደት ደምፅኦ ንዓይ ወዲ ሓትነ እዩ ሙሉጌታ ስዩም ኣቑርደት ሒዝዎ ዝወረደ። ስለዚ እንታይ እዩ ንሓደ ሰብ እታ ናቱ ምሃብ ኣገዳሲ ስለ ዝኾነት እየ ኣነ እታ ብዛዕባ ኢሳያስ ዝፈልጣ እምበር ካልእ ክህሉ ክእል ኣነ ዘይፈልጦ። ስለዚ ናይ ኢትዮጵያ ልኡኽ እዩ፣ ምስ ኢትዮጵያ ይራኸብ ነይሩ ዝብል ሰብ እንተልዩ ኣብዚኣን ኣብዚኣን ንፈልጣ እየ ዝብል እንተልዩ ኣነ እውን ክመሃር ድልው እየ። ስለዚ የቐንየለይ። Thank you፣ የቐንየልና ግርማይ። تفضل دكتور. أفتكر إنه النقطة دي في سوء فهم فيها، لأنه أنا ذكرت بأنه الأمريكان كانوا موجودين هناك بفهم موضوع زراعة الأشجار أو مكافحة التصحر، وكان أهدافهم الرئيسية إنه هم دايرين يدعموا سبحة كاسا، أسرات كاسا. أسرات كاسا. والحاجة المؤكدة إنه لما كان عيان وقاعد في لندن، إسياس التقى به، يعني الحاجة دي أكدها ابن أسرات كاسا نفسه يعني. لكن موضوع إنه إسياس، أنا الحاجة اللي ما أرفضها إنه إسياس تم إرساله عشان هو مثلًا كجاسوس أو كعميل لأثيوبيا. دي أشياء أنا أفتكر إنها خطأ، لأنه هو انضم للنضال. بعرف الناس، كيداني هو الشخص اللي رسله وحتى اللي وصله للنضال لأغردات، شخص قريب منه يعني، ود خالته، ود خالة جرماي يعني. فالأشياء هذه نحن بس النقطة الرئيسية داير أقولها إنه يعني إذا كان في من يثبت بأنه هو تم إرساله، وأنا جاهز إنه أعرف وأتعلم يعني، لكن يجب إنه نحن ما نديه حاجة ما حقته يعني، أو يعني ما نقول حاجة، معلومة خاطئة. شكرا جزيلا. شكرا. إن شاء الله بعطي فرص يا جماعة، بس رجاء، لأنه عدد كبير من الناس اللي رافعين أيديهم، وبعطي أقصى شيء يكون 3 دقائق. إذا في أسئلة ما تكون أكثر من سؤالين، فباختصار إن شاء الله. እቲ ዕድላት ክንህብ ኢና። እቲ ዝህቦ ዕድል ግን ብዝተኻእለ መጠን ንኸይተንውሑ፣ እቲ ዝለዓለ ክትጥቀምሉ ትኽእሉ ግዜ ናይ 3 ደቂቕ ክኸውን እዩ። ሕቶታት እንተኾይኑ ከዓኒ ካብ ክልተ ሕቶ ንላዕሊ ከተቕርቡ እውን ኣይነፍቅድን ማለት እዩ። ምክንያቱ እቲ ግዜ ከይዱና ኣሎ። ኦልሬዲ ሕጂ 3 ሰዓት ጌርና ኣለና። ተሪፉና ዘሎ ከማን እንተ ደኣ ኣፍቂዱልና ጋሻና ናይ 1 ሰዓት ይኸውን። ኩሉ ዕድል ክረክብ መታን ብዝተኻእለ ብሕፅር ዝበለ እተን ዘድልያኩም ርእይቶታት ወይ ከዓ ሕቶ ክተቕርቡ ነተሓሳስበኩም ማለት እዩ። ኡስታዘ ሸሪፋ፣ الفرصة لك። طيب، السلام عليكم ورحمة الله تعالى وبركاته. مرة تانية تحياتي للأستاذ جرماي. فعلا يعني محاضرة شيقة. في الحتة بتاعت العمالة بتاعت السياسة لأمريكا دي طبعا مفروغ منها، والأستاذ أثبتها يعني، ويمكن ما دار أطول كتير فيها لأنه اتناولوها أكتر من شخص. لكن بالنسبة ممكن هو يثبت لنا يعني بس الاسم بتاع الشخص اللي هو قال إنه ابن خالته، لأنه طبعا ده سرد تاريخي اللي هو إنه ألحق سياسة بالثورة الإريترية. بالنسبة للقاءات السياس مع الدرقي وكده، دي يعني اللمين محمد سعيد يمكن في واحد من كتبه يعني متكلم عنها بالتفصيل بالساعة وبالتواريخ والأيام، يعني سرد تفصيلي مثبتة، يعني يعني يعتبر ده مرجع يعني من المراجع يعني. أما بالنسبة لعبد الله إدريس، أنا كنت حاضرة في فترة من الفترات، الله يرحمه، لما جاء في ليبيا، طرابلس، وكان قابل القاعدة الجماهيرية هناك، يعني كان ما سر يعني، ولا كان يعني حاجة يعني ما أخفاها عن الناس اللي كانوا اتبعوا، جماهير اللي اتبعوا في التنظيم وكده. فكان يعني بيعمل لقاءات جماهيرية، وكان بيثبتوا يعني إنه هم مشوا وزاروا، بخلاف اللي كان بيحصل يعني مثلا بالنسبة للجبهة الشعبية كانت لقاءات سرية، الجماهير ما كانت بتعرف عنها شيء. فهو وضح وكان بيقول إنه هم كانوا بيفاوضوهم يعني على أساس إنه يرجع يكون في اتحاد كونفدرالي وليس فيدرالي زي ما كان أول يعني. فيعني ده كان شيء معروف، ولكن يعني مغالطات بتاعت السياسة الكثيرة والمحاورة والمراوغة اللي هو بيعملها، يمكن ما يعني كانت بتلغي بالظلال على المسائل يعني. السؤال اللي أنا دايرة أسأله هو، طبعا عرفنا المساومات اللي كانت قاعدة تتم بعصب وببادمة. يمكن هو وضح المسألة بتاعت عصب بشكل واضح، لكن بالنسبة لبادمة باعتبار إنه دي واحدة من الأجندات الخفية بتاعت السياسة، يمكن ما وضحها، ولو سمح يعني يحاول يشرحها لنا. والسؤال هو يكمن في إنه بادمي أيام، يعني كنا أيام الحرب يعني في إريتريا وكده، في أروقة الحكومة، يعني كنا نسمع دائما إنه في مناظرات كانت تتم، وكانوا بيقولوا إنه واحدة من الأشياء اللي اشترطتها وياني على الجبهة الشعبية. أستاذة شريفة، ده السؤال. لا، لا، أنا معاكي. بالنسبة موضوع بادمة، وكان عندنا ندوة معه، مع أستاذ قرماي، وموجود في اليوتيوب حقنا، يعني بالتفاصيل كل الأشياء ذكرها وموجودة. فاليوم عشان كده ما حب يتحدث فيها. نعم، أنا ما كان طبعا ما متابعة المحاضرة بتاعته السابقة، بس كنت لو بس في لمحة كده يعني يحاول يورينا الكلام ده صح ولا لا، لأنه كان منقسمين على اثنين. واحدين بيقولوا أصلا الجبهة التحرير هي اللي كانت يعني في بداياتها لما كانت عايزة تستقطب التجراي عشان يعني تضعف إثيوبيا، إنه أغرتهم بإنه أعطتهم يعني منطقة بادمة. وده كان خطأ، نحن نعرف يعني ده خطأ، لكن ناس الجبهة الشعبية نفسهم كانوا بيقولوا إنه هم يعني أسياس كان وعدهم بإنه يتنازل لهم عن القطعة. لا، لا، ولا يهمك. أنا بنزل اللينك وإن شاء الله حتسمعيه، وبالتفاصيل الكامل، كل الأشكاليات اللي تخص بادمة موجودة وشرحها قبل كده يعني، وحتى ما هي من ضمن العنوان أو الأجندة حقنا اليوم، وإن شاء الله حتلاقيها. أنا بنزل لك اللينك. يعطيك العافية. شكرا. الله يبارك فيك. الله يسلمك. ጠብዓን ንሳ ብዛዕባ እቲ ኣብ መግለጺኻ ዝሃብካዮ ጉዳይ ናይ ኢሳያስ ምስ CIA ዝነበሮ ርኽክባትን ገለን ንሱ ብጣዕሚ ንጹር እዩ። ዳርጋ ኣብኡ ንፈላለየሉ ነገር እውን ኣይክህልውን እዩ። ሓንቲ ግን ኣብቲ መግለጺኻ ብዛዕባ እቲ ወዲ ሓትነይ ኢልካ ዝዘከርካዮ፣ ሽሙ ክትደግመልና እንተትኽእል ብጣዕሚ ጽቡቕ ነይሩ። ምኽንያቱ እዚ ንታሪኽ ኢልካ ዝግለጽ ዘሎ ነገራት ስለ ዝኾነ፣ ገለ እቲ ሓቅታት ንምስናዱ ዝኣክል ማለት እዩ። እቲ ናይ ኢሳያስ ኣፈወርቂ ወላ እውን ብብዙሓት ዝትንከፍ ዘሎ ምስ ደርጊ ይራኸብ ነይሩ ዝበሃል ነገር፣ ኣልኣሚን መሓመድ ስዒድ ኣብታ መጽሓፍ ናቱ ብደቂቕ ገይሩ መዓልትን ኣበየናይ እዋን ምንባሩን ገለመለን እቲ እተኻየደ ኩሉ እውን ተንቲኑ ኣብቲ መጽሓፉ ከም ዘስፈሮ እውን ይፈልጥ እየ ትብል። ብዛዕባ እቲ ኣላህ ይርሓሙ ሸሂድ ዓብደላ ድሪስ እውን ገለ እቲ ርኽክባት ገይርዎ ዝበሃል፣ ልክዕ እቲ ዝኸይድ ዝነበረ ርኽክባት ብዝያዳ ኣብቲ ኮንፈደሬሽን ዝብል ናብኡ ዘተኮረ ኮይኑ፣ ዝኾነ ይኹን ዝገብሮ ዝነበረ ኣኼባታት ምስ ሓፋሽ ወይ ከዓ ምስ ህዝቢ ዝራኸበሉ ዝነበረ እንታይ ዓይነት ርክብ እዩ ተገይሩ፣ እንታይ ዓይነት ዝርርብ ይግበር ነይሩ፣ ኩሉ ብንጹር የቐምጦ ነይሩ። ያዕኒ ከምቲ ናይ ኢሳያስ ወይ ከዓ ብደረጃ ህዝባዊ ግንባር ዝካየድ ዝነበረ ምስጢራዊ ዘይኮነ፣ ብግሉጽ ኣብ ዝኾነ ኣኼባታት ይኹን ኣብ ኩሉ ቦታ እንዳገለጾ ዝኸይድ ዝነበረ ጉዳይ ብጣዕሚ ንጹር እዩ ኢላ ገሊጻቶ። እታ መጨረሻ ኣነ እውን ቁሩብ ጠጠው ኣቢለያ፣ ምኽንያቱ ነቲ ንዓሰብ ዝምልከት ቁሩብ መብርሂ ጽቡቕ ሂብካና፣ ግን ንባድመ ዝምልከትሲ ገለ መብርሂ እንተትበና ኢላ። ኮይኑ ግን ቅድሚ ሕጂ ከምቲ ኣብቲ መጀመርያ መግለጺ ዝሃብክዎ፣ ጋሻና ኮይኑ ኣብዚ ብዛዕባ ባድመ እቲ ታሪኽ እንታይ እዩ፣ ከመይ እዩ፣ ከመይ ኢላ እያ ናብ ትሕቲ ትግራይ ወሪዳ፣ እንታይ ተረኺቡ፣ እንታይ ታሪኽ ኣሎ፣ ብትንተና ገሊጽዎ ስለ ዝነበረ ናብኡ ዘይምእታው ኣነ መሪጸ። ምኽንያቱ ነቲ ሊንክ ናይቲ ናይ ባድመ ዘቕረብናዮ ሰሚናር ንዕኡ ወላ እውን ኣብዚ ገዛ ከውርዶ እየ፣ ክትረኽብዮ ትኽእሊ ኢኺ ኢለያ፣ ንሱ እውን ተቐቢላቶ ኣላ ማለት እዩ። ግርማይ። أستاذ أمينو، رسلت لها اللينك، الرابط حق الفيديو يوتيوب بتاع بادمي. ممتاز. شكرا جزيلا، بارك الله فيكم. الله يسلمك. طيب، تفضل أستاذ ግርማይ፣ እቲ ግዜ እውን ንቐትለልካ ኣለና። ሓራይ ኣልኣሚን፣ ቁሩብ ኣነ እውን እደክም ኣለኹ። እቲ ሰዓታት ሲ ሰለስተ እዩ ነይሩ ስምምዕና፣ ግን ዝኾነ ደሓን ሓደ ፍርቂ ሰዓት 45 ደቂቕ እንተወሰኽካና ደሓን እዩ። ግን ቁሩብ መቑሽሽ እያ እታ ራብዐይቲ ሰዓት። ሕይል ትብለኒ ኣለኻ ምስቲ ናይ ጥዕናይ ጉዳይ፣ ግን ደስ እንዳበለኒ እቶም ዝፈትዎምን ቀዳሞት ብጾትናን ክሳብቲ ዳርጋ 50 ደቂቕ ዝኸውን ክህልወና ዕድል። ብድሕሪኡ ግን ዋላ እቶም ኢዶም ሓፍ ኣቢሎም ዘለዉ ኣብቲ ደርደሻ ንብሎ ንሕና ደሓን ሕፅር ኣቢልካ ከይበዝሑ እውን ክምልሽ ይኽእል እየ ኣነ ክሳዕ ዝደክም። እዚ ሓብትና ሸሪፋ ዝበለቶ ሓደ ለበዋ፣ እቲ ኣናሊሲስ ክህብ እንተ ደኣ ፈቒድካ ሓደ ነዊሕ ዝኾነ ትንተናታት ክህቡ እዮም። ናብተን ሕቶታት እትው ኢሎም እንተ ደኣ ሓቲቶም ግን ንዓይ እውን ይጥዕመለይ ክምልሽ ይኽእል እየ። ሓደ ብዛዕባ እቲ ወዲ ሓትነኻ ዝበልካዮ ንኢሳያስ ዘፋነዎ ንዝበለቶ፣ ወዲ ረዳ እኳ ኢዱ ኣልዒሉ ኣሎ፣ ፈልጦ እዩ ጸቢቑ። ሙሉጌታ ስዩም ይበሃል። ወዲ ሓትነ እዩ። ክሳዕ ኣብ ቁርደት ዘዊሩ ዘብጽሖ እዩ። ተታሒዙ እውን ን5 ዓመት ተኣሲሩ እዩ። እዚ ሰብ እዚ ተኣሲሩ ነይሩ እዩ። ስለዚ ወፂኡ እዩ። ሕጂ ብህይወት የለን፣ ተሰዊኡ እዩ። ካልእ ብዛዕባ ርክብ ኢሳያስ ምስ ደርጊ ብመሓመድ ስዒድ ናውድ ዝፀሓፎ ዲቴይልድ ዝኾነ ዕለትን ቦታን ጠቂሱ ኣሎ ትብል ኣላ። ኣነ ዘይረኣኽዎን ዘይፈልጦን ኢሳያስ ኣብ ዝራኸብ ነይሩ ምስ ኢትዮጵያ ኣብዚ ከም ዝገብር ነይሩ ክብል ስለ ዘይፈቐድኩ፣ ዘይፈልጦ ነገር ክዛረብ ስለ ዘይደሊ፣ እታ መፅሓፍ ኣላ ንዝበለታ ስለ ዘይረኣኽዋ ብዛዕባኡ ክዛረብ ኣይደልን እየ። ክንደይ ግዜ ተራኺቡ፣ ክንደይ ግዜ ምስ ኢትዮጵያ እንታይ ይገብር ነይሩ ኣይፈልጦን እየ። ካልእ ናይ ዓብደላ እድሪስ ብዛዕባ ኮንፌደሬሽን ብንፁር የቕርብ ነይሩ ንዝበለቶ፣ እዚ እውን ኣነ ስለ ዘይፈልጦ ኣብዚ እውን መደረ ክህብ ፍቃደኛ ኣይኮንኩን። የቐንየለይ። Thank you ግርማ። تفضل دكتور بشير. نعم، كانت الإجابات مختصرة جدا. الشخص اللي ساق إسياس هو ود خالته اسمه موليجيتا. قال هي أنه طلبت كانت إنه يوثق اسمه، اسمه موليجيتا. بالنسبة لما ذكره المناضل محمد سعيد في كتابه عن لقاءات إسياس بالدرقي، قال أنا ما اطلعت على الكتاب، فبالتالي ما بيعرف عنها. بالنسبة لما قالته عن، يعني، ما ذكره الأستاذ أو المناضل شهيد عبد الله إدريس عن الكونفدرالية، أيضا قال ما اطلعت عليه، فبالتالي ما أقدر أتكلم فيه. شكرا جزيلا. ኦኬ፣ ብርሃነ ደሓን ክሰግረካ እየ፣ ምክንያቱ እቶም ዕድል ዘይረኸቡ ንዖም ዕድል ክንህብ ኣብቲ ናይ ቀፃሊ ዕድል ክበካ እየ ማለት እዩ። ምክንያቱ ብዙሕ ኣእዳው ተላዒሉ ኣሎ። ተወልደ መሓሪ። ኖ፣ ደገፍ ንግርማይ እየ ክብል ኢለ ነይረ። ሓንቲ ነገር ከዓ ነይራ፣ ጌጋ ዝተዘርበት ፅሒፈሉ ነይረ ንግርማይ። ኣንቢብዋ ደየንብባን ኣይፈልጥን እየ። ብዛዕባ እዚ ናይ ኢሳያስ ማለት እዩ። ናይ ኢሳያስ ኣነ ኣለኹ ባዕለይ ኣብ ኣስመራ። ኣስመራ መፅዩ፣ ካብ ኣዲስ ኣበባ እዩ ተላኢኹ መፅዩ። ካብ ኣስመራ ከዓ ሙሉጌታ ስዩም፣ ሓዉ ተፈራ ስዩም ተፃዋታይ ቴሌኮሙኒኬሽን ዝነበረ፣ ንሱ እዩ ናይ ቤስ ካምፓኒ ነይሩ። ንሱ ሒዝዎ ከይዱ ክሳብ ኣቑርደት፣ ንሕና ክሳብ ኣቑርደት ጥራሕ ኢና ንሰድድ ነይርና። ካብኡ ካብ ኣቑርደት ከዓ ብመልእኽቲ ናብ መን ከይዱ? እዚ ናይ ምጣነ ሃብቲ ዝነበረ ናይ ጀብሃ ሓዉ መን እዩ ሽሙ? ኣብዚ ቀረባ ግዜ ከማን ተሰዊኡ፣ ንሱ እዩ ተቐቢልዎ። በግማል ገይሮም ከሰላ ኣእትዮሞ ንኢሳያስ። እዚኣ እታ ፅርይቲ መንገዲ እያ። ኣነ ዶክመንት ኣላትኒ፣ ኣነ ካብ ባዕለይ ዶክመንት እየ፣ ከምዚ ግርማይ ዝበለኩም ማለት እዩ። ነብስኻ ኣይትንኣድ ወዲ ረዳ። ኣነ ድማ ባዕለይ ቁሩብተይ እቲ ኣብ ተሰነይ ተቐበሎ ስሌማን ሃዝም ስሌማን ይበሃል። ቤት ፅሕፈት ኣብ ካይሮ ነይሩ፣ ዳሕራይ ኣብ ሊብያ ነይሩ። እወ። ሓዋ ኣደም፣ ሓምድ ኣደም ስሌማን፣ ጽቡቕ ኣለኻ። ሕጂ እቲ ብቅድሚኡ ካብ ኣዲስ ኣበባ ክመጽእ ከሎ ናብ ኣስመራ፣ ምናልባት ኪዳነ ክፍሉ ልኢኽዎ ክኸውን ይኽእል እዩ። ኪዳነ ክፍሉ ከም ተምሃራይ ስለ ዝፈልጦ እዩ ወሲድዎ ዘሎ። ግን ሓደ ግመ ኣሎ ዘይፈለጥናዮ ዘለና፣ እሱ ምስ ፈለጥናዮ ከዓ ክንዛረበሉ ኢና ማለት እዩ። ኣብኡ ክንዓጹ ኢና። ኦኬ። ካልእ ብዛዕባ ኪዳነ ክፍሉ፣ ወልዳይ ካሕሳይ ኪዳነ ክፍሉ ስለ ዝተቐትለ ኣይኮነን ኣትዩ ነስመራ። ኣብዚኣ ፅሒፈልካ ኣለኹ። ወልዳይ ካሕሳይ ብበይኑ ናቱ ናይ ውልቁ ምስ ኢትዮጵያ ተሰማሚዑ ዝኣተወ ሰብ እዩ። ምስ ኢትዮጵያ ተሰማሚዑ ዝኣተወ ሰብ እዩ። ብዝተረፈ ኪዳነ ክፍሉን ዋላ እዚ መስፍን ሓጎስ ዋላ ሳልሳዮም ከማን ኣሎ። እዚ መን ሽሙ እቲ ካልኣዩ ዝነበረ፣ ወልዳይ ግደይ፣ ወልዳይ ግደይ። ሰለስቲኦም ሽማግሌ፣ እታ መዘማሪት ሽማግሌ ትበሃል ናይዚ ክርስትያን ይቕተሉ ኣለዉ ተባሂሎም ዝነበሩሉ እዋን ንዕኡ ንምርመራ ከም ሽማግሌ ወፂኦም ዝነበሩ እዮም። እዚኣ ከም ሓበሬታ ክትሕዛ ኣለካ። እንተዘሊኻ ከዓ ክልእኸልካ ክእል እየ። ተታሽሙ ተሊኣኽለካ ብርሃነ እያ። ዳሕራይ ቀልጢፍካ ክትከይድ ክትደሊ ኢኻ ድማ፣ ምሽ? ና፣ ኣነ እዚአን ንግርማይ ጽቡቅ ገይረ ክድግፎ ስለ ዝደሊ ካልእ ኣይኮነን። ኖ፣ thank you, thank you. ኣብ ኩሉ ካልእ ንሰማማዕ ኣሚን፣ ኣሚን። ኦኬ፣ ሓጻር መብርሂት። ተወልደ መሓሪ እውን ተቐልቂሉ ኣሎ እሞ፣ ቅድሚ ተወልደ ንእሽተይ። እታ ወልዳይ ካሕሳይ በዓል ኪዳነ ክፍሉ ምስ ተቐትሉ ድዩ ኣትዩ ወይስ ቅድሚ እያ ትብል ነይራ እታ ሕቶ። እሶም ምስ ተቐትሉ እዩ ኣትዩ። እቲ ኮዝ ግን እሳቶም ስለ ተቐትሉ ኣትዩ ኣይኮነን። ናቱ ጉዳይ ነይርዎ ክኸውን እዩ። ከምዛ ወዲ ረዳ ዝበላ እሳ እያ እታ ሓቂ። የቐንየለይ። شكرا. تفضل دكتور، بس باختصار السؤال والجواب. لو سمحت، بس هنا في تصحيح للاسم. اللي استقبل أسياس في تسني هو سليمان آدم سليمان. بس عشان كانت قال محمد سليمان ده ابنه، يعني، لسليمان، المناضل سليمان. سليمان آدم سليمان، أنا ما قلت أخوه حامد آدم سليمان مسؤول التنفيذية كان في مالية، وده كان رئيس مكتب سليمان آدم سليمان ذكريه في القاهرة. أيوة، هو اللي كان شغال في المحكمة في تسني، هو اللي قابل أسياس. ኦኬ፣ شكرا على التصحيح. ነቲ ኣብቲ ሽም ክፅውዕ እንከሎ እዩ መሓመድ ስሌማን ኢሉ ነይሩ እሞ፣ ስሌማን ኣደም ስሌማን እዩ እቲ ዝተቐበሎ እያ ትብል ዘላ። شكرا أستاذة شريفة. تفضل دكتور. الأستاذ برهان رضا عمل إضافة بسيطة في موضوع، أو إضافة لموضوع كيفية انضمام أسياس للثورة. هو قال كيداني كفلو لأنه كان بيعرفه وهو طالب، جابه لحد أسمرة لأنه برهان كان من ضمن الناس اللي كانوا يجندوا في أسمرة، من أسمرة رسلوه لأغردات، اللي أخذوا مولجيتا السيوم. وهناك في تسني استقبلوا سليمان حامد سليمان ودخلوا لكسلا. دي هي الحكاية. الحاجة الثانية إنه كيداني، يعني، ولدي كحساي يعني ما انشق، انشق بعد مقتل كيداني كفلو. هنا تدخل الأستاذ جرماي وذكر إنه انشقاق ولداي كحساي كان بعد مقتل كيداني كفلو، لكن لم يكن هو السبب. يعني، ذكر برهاني إنه أصلا ولداي كحساي انشق بتنسيق مع الأثيوبيين، ما بسبب كيداني كفلو. دي النقاط اللي تم توضيحها. شكرا. أستاذ أمينو. أيوة. لضيق الزمن، أدي الفرصة سؤال. سؤال، لأنه سؤال الزمن ضيق وناس كثير رافعة ايدينا. وكان في سؤال محول مهم جدا جدا، السؤال حول سرية الديس، هل وراها أسياس ولا وراها النظام الإثيوبي كان؟ ተወልደ ኢዱ ልዒሉ ኣሎ። ያ፣ ኦኬ፣ እንታይ ክገብር እየ? ክልተ ሰባት ዕድል ክቦም እየ። ብዝተኻእለ ሕፅር ዝበለ ናይ ርእይቶ ኣብ 3 ደቂቕ ወይ ከዓኒ ክልተ ሕቶ ንሓደ ሰብ ዕድል ክንህብ ኢና። ዳርጋ ፍርቂ ሰዓት እያ ተሪፋትና ዘላ። ካብኡ ኒዮ ግን እቲ ምዱብ ሰሚናርና ክንዓፅዎ ኢና። ክቕፅል እዩ ግን እቲ ናይ እንካን ሃባን ናይ ገምጋም ምግባር። ኦኬ፣ ኣቶ ተወልደ መሓሪ። መርሓብ፣ ሰላማት፣ ከመይ ኣለኹም? ደሓን ኣለኹም? ኣህለን ወሰህለን። መጀመርያ ኢሎም ዝመፅእ ዘለኹ፣ እዚኣ ከዓ ጠበቓ እዩ ሓቢሩኒ ማለት እዩ። እዚ ከምዚ ዝኣመሰለ ዘተ ዝግበረሉ ፎረም ምፍጣር ዓብዪ ግደ እዩ። ምክንያቱ ታሪክና ክንመላላእ ንኽእል ኢና፣ ዝጎደለ ክንምልእ ንኽእል ኢና። ዝተረፈ ከምኡ ጌርና እውን ነቲ ታሪክ ንኸይጠፍእ፣ ታሪክና ከጥፍእ እንዲ ዝኩሉ ዝገብር ዘሎ፣ ሓንቲ ታሪክ ናይ ሰውራ ኤርትራ፣ ሓንቲ ታሪክ ናይ ጅግንነት ናይ ኤርትራ ኣይተንብብ። በዓል ፑሽኪን በዓል ገለ እንዳበለ ተኣሽሙ ዝገብር ዘሎ ሰብ እዚ ዝኾነ ኮይኑ፣ ሕፅር ብዝበለ ብዙሕ ግዜ ይወስድን እየ ኣነ። ሓደ እቲ ናይ ዓላ ሰልፊ ናፅነት ዝኾነሉ ግዜ ኣለና። ትሪእዎ ኣለኹም ዶ? ረኣይኩም ዘሎ ዝጭሕመይን ገለይን? ናይቲ እዋንቲ ምዃነይ ክሕብር ይኽእል እዩ። እንታይ ማለት እዩ? ኣብቲ እዋንቲ ዝነበሩ ወልደንኪኤል ሃይለ ስዉእ፣ ተወልደ ኢዮብ ስዉእ፣ ኣስመሮም ገረዝጊሄር ንሱ ጥራሕ እዩ ተሪፉ ዘሎ ካብዞም ኩሎም ኣብታ ኣብኣ ዝነበሩ፣ በብሓደ ጥፊእዎም እዩ። ኣብርሃም ተወልደ መጀመርያ ዝወፀ ንዓላ ኣብርሃም ተወልደ እዩ። ምክንያቱ ምስቲ ዝካየድ ዝነበረ ናይ ተጋድሎ ሓርነት ኤርትራ ወይ ናይ ጀብሃ ብምቅዋም ጥራሕ እዩ። ሕጂ ኣብኡ እውን ከምታ ግርማይ ዝገለፃ ብጎነፅ ኣይኣምንን እዩ ነይሩ። ዝኾነ ይኹን ነገር ብዘተ ክንገብሮ ኢና እዩ ዝብል ነይሩ። ብዝኾነ ኣብርሃም ተወልደ ብሽርሒ ናይ ኢሳያስ እዩ ተቐቲሉ። ስሚ ሰትዩ ልክዕ ከምዚ ዓፈር ዝበልዐት ላም ሓፊሩ ሓፊሩ ሓፊሩ፣ ዋይ ኣነ ኣሕዋተይ፣ ምስክር ኣላ ኣብታ እዋን እቲኣ ዝነበረት ኣላ ኣብዚ ዓዲ ኣላ ሕጂ ንዓይ ጓል ሓትነ እያ፣ ዋይ ኣነ ኣሕዋተይ ኢሉ ተሰዊኡ። እቶም ዝቐበርዎ ሰባት ከዓኒ ቀቢሮሞ፣ ምናልባት ኢትዮጵያ መፅያ ከዓ ተኣሽሙ ከይትግብር ኢሎም ሓቢኦም ሰብ ኣብ ዘይሪኦ ቀቢሮም። እዚ ምስክርነት ናቱ እንታይ እዩ? መስፍን ሓጎስ ኣብዚ ቀረባ ግዜ ምስ ስኒት ኣብ ዝገበሮ እንታይ ሽሙ፣ እቶም ንፈልጦም ኣበይ ኣበይ ተሰዊኦም ከም ዝተሰውኡ ክንፈልጦምሲ መዕለቢ ንግበረሎም ኢልና። ኣነ ንኣብነት ናይ ፍስሃየ ወልደገብርኤል ፈልጥ ነይረ ኢሉ። ናይ ኣብርሃም ተወልደ ግን ከምዚኣ ዝኣመሰሉ ስድራ እዮም ኢሎምኒ። ከይደ ኣነ ኣብኡ ከይደ ነተን ሰበይቲ ነጊረየን፣ ዋ እሞ የለውን፣ ኣቦኻ እዮም ክነግሩኻ ዝኽእሉ፣ ድሕሪ ሰሙን ክምለሱ እዮም። ኣነ ካብቲ እዋንቲ ናይ ዞባ ደቡብ ሓላፊ ስለ ዝነበርኩ መፂኤ ሓቲተዮም፣ ሒዞምኒ ከይዶም ኣብዚኣ ኢሎምኒ። ኣውፂእናዮ፣ ኣስከሬኑ ኣውፂእናዮ ኣብ ዌርሃውስ ኣብ ደቀምሓረ፣ ናይቶም ካልኦት እውን ኣብኡ ጌርና። እምበኣረይ ነቶም ወለዶም መዕለቢ ክንገብረሎም ኢልና። ደሓር ደዊለ ንእሰያስ ከምዚ ጌርና ኣለና፣ ናይ በዓል ኣብርሃም ተወልደ፣ ናይ በዓል ፍስሃየ ወልደገብርኤል እዚኣቶም ዝኣመሰሉ ጌርና። ናይ ኣብርሃም ተወልደ ኣጽንሓዮ፣ ኣብኡ ይትግበሮ፣ ኣጽንሓዮ፣ ኣብቲ ሴረሞኒ ሲ ንኸይህሉ ኢሉኒ። ኣነ ከዓ ዝነበረኒ ኣብ ስኒት ኣላ፣ ኣብ ስኒት ተኣሽሚሩ። ዋ፣ እቲ ሕሜታ ገለመለታት ሕጂ ዝነበረ ንሱ ይቕትልዎ ገለ ዝበሃል ነበረ። ነዚኣ ንኽዓጹ ምናልባት ዋ ሕራይ ኢሉ ኾን ኣብኡ ደኾን ይርከብ ይኸውን ኢለ ነይረ፣ ግን ኣይገበራን። ዘቕተሎ ንሱ እዩ። እንታይ እዩ ዝገብር ከዓ ከቕትሎም ክደሊ ከሎ ንኻልእ ከይዱ፣ ንበዓል ወልደንኬል ሃይለ ናበይ ሒዝዎም ከይዱ? ንትግራይ ሒዝዎም ከይዱ። ነታ ሰበይቲ ግን ሽዑ ንሽዑ ዘቕተለቶ ተቐቢሉ ምስ ደቃን ንሳሕል እዮም ሰዲዶማ። ሕጂ ግን ድሕሪ ናጽነት ዝበሃል ኣትያ ማለት እዩ። ኦኬ። እቲ ናይ ኣብርሃም ተወልደ ምስ ተሰውአ ብልክዕ ኣብኣ ዝነበረ ክሳብ ሕጂ ብህይወት ኣሎ ሰብዚ። ኣብታ እዋን እቲኣ ዝነበረ እምበኣረይ ኣብርሃም ተወልደ ካብ ተሰውአ መራሒና ንምረጽ ኢልና ምርጫ ተገይሩ እዩ። ኣይተገብረን ኣይኮነን። ምርጫ ተገይሩ እዩ። ምርጫ ተገይሩ ንሃብተስላሴ ገብረመድህን፣ ንሃብተስላሴ ገብረመድህን መሪጾም። ምንዝዕ ኣቢሉ ነታ ወረቐት መን እዩ ኣነ ከለኹ ኣብ ጉባኤ ኣዶብሓ ናይ 69 ኣነ እንደ ግዲ ኣብ ቅያዳ ልዓማ ዝተመረጽኩ ጸሓፊ ዝነበርኩ። ዋ እንታይ ግራጅማትን ቀኘጅማትን ዝብኹረና መሲሉካ? ክንጋደል ኢና ወፂና፣ ትመርሓና ዲኻ ውሰዳ ኢልዎ። እዚ ክስታይ ኣይኮነን፣ ተለቀመ ወይ በለካ በለካ ኣይኮነን። ኣሎ እቲ ሰብ ብህይወት እውን ኣሎ። ሕጂ እዚ ተገይሩ እዩ። ኣብቲ እዋንቲ እውን ኣባ ፍቅረ ኢየሱስ ካሕሳይ ዝበሃሉ ንወልደንኪኤል ሃይለ ካሕሳይ፣ ስዉእ ወልደንኪኤል ሃይለ ካሕሳይ ሓወቡኡ ቆሞስ ኣብ ሰሳሕ ነይሮም፣ ስርዓት ኣብፂሖምሉ። ስርዓት ዘብፅሕሉ ኢትዮጵያ መፅያ ንወንበዴ ስርዓት ኣብፂሕካ ኢሎም ወርሒ ኣሳቂሞም። ወንበዴ ሰብ እኮ እዩ። ሰይጣን እውን ኣነሲ ክናሳሕ ደልየ እንተ ኢሎም ከናዝዞ ኣለኒ። እወ እናዚዘ እዩ። ኣበይ ከም ተቐብረ ግን ኣይፈልጥን። እዚ እቲ ታሪክ ማለት እዩ። ካልእ ኣብታ ናይ እንታይ ነራ እታ ካልእ ታሪክ? ሙሉጌታ ስዩም ምሳይ ተኣሲሩ ነይሩ 1967። ናይ ቤስት ካምፓኒ ኣውቲስታ ነይሩ። ቡን ዲስትሪቢዩት ትገብር ዝነበረት እታ ካምፓኒ። ይኸይድ ይበፅሕ ነይሩ። ሒዝዎ ከይዱ፣ ሒዝዎ ከይዱ ከም ዝበልዎ፣ ሕጂ እቶም ብፆት ዝበልዎ ኣብኡ ወረኪብዎ። እንታይ ኢልዎ ግን ዝሓሳዊ ንገረዝጌር ተወልደ ምስ ረኸቦ፣ ገረዝጌር ተወልደን ገረዝጌር ወልዱን እዮም እቶም ቀንዲ ተኣሽሙ ክስታይ ዝገብሩ ነበሩ። እንታይ ኢልዎ? ኣነ እኮ ብስረ እየ መፅየ፣ ንስኻትኩም ብዝገበርኩምላ ኣይኮነን። ዋዕ እወ። ሕጂ ንገረዝጌር ረኺበ ከምዚ ከምዚ ኢሉ እኳ እንታይ ኢልካዮ? ኣነ ንሙሉጌታ እየ ዝኣምን፣ ሙሉጌታ ግን ንመን ከም ዘረክቦ ከዓ ነጊሩኒ እዩ። እዚ ኢሎ ማለት እዩ። ካልእ ሻለቃ ተዛሪቦም እዮም። ሻለቃ ዳዊት ወልደገርግስ እንታይ ኢሉ? እቲ ውግእ ፃዕፂዑ ስለ ዝነበረ ሲ እዚ ሲ ሳዕሪ የብሉን፣ ንዓኻ ወላ ሲ ናይ ኢትዮጵያ መራሒ ክንገብረካ ኢለዮ፣ ሕጂ ግዜኡ ይኮነን ኢሉኒ ሻለቃ ወልደገርግስ። ካልእ ከዓኒ እቲ ዝለዓለ ናይ ስለላ ናይ ደርጊ ዝነበረ ኮሎኔል ተስፋዬ ዳንኤል ዝበሃል ኣብ ደገ ወፂኡ፣ ኣብዚ ደገ ወፂኡ እውን ይዛረብ እዩ ነይሩ። ኣቶ ኢሳያስ የኛ ሰላይ ነበሩ፣ ናህና ሰላሊ እዮም ነይሮም። እሞ ይራኸብ ነይሩ፣ እወ ይራኸብ ነይሩ። ንስኻትኩም ብዛዕባ ሲኣይኤ፣ ሲኣይኤ ምሳና እዮም ዝሰርሑ፣ ንሱ ግን ኩሉ ሓበሬታታት ካባና ይህበና ነይሩ እዩ። እሞ እንታይ ኢና ክንብል ደሊና? እዚ ንገዛእ ርእሱ أعتقد إنه هذا الكلام هذا مسجل، مش كده؟ أيوة نعم. هو مش ክሳይ ኣሎ፣ ሪኮርድ ዝግበር ኣሎ። ሪኮርድ ላይቭ ከማን ኣኻኺብና፣ እዚታት ኣኻኺብና ነቲ ታሪክ ብህይወት ከለና ንሕና ንደቅና ክንገድፈሎም ንደሊ ክነፃርዮ ንኽእል ኢና። ቀሊል እዩ። እዚ ኣይና እዩ ሓቂ፣ ኣይና እዩ ታሽሙ። ናይ 20 ጥቅምቲ ውዕሊ፣ ናይ 20 ጥቅምቲ መጀመርያ ምስ ሳበት ዝተፈላለዩሉ 1975 ምስ ናይ ደገ ናይ ተጋድሎ ሓርነት ኤርትራ ዑስማን ሳልሕ ሳበ፣ ስዉእ ዑስማን ሳልሕ ሳበ ኣኼባ ገይሩ ናይ ወፃኢ ጉዳይ ስለ ዝነበረ። ሕጂ እምበኣር ከምዚ ጌርና ኢና እሞ ብዛዕባ ስምረት ዘቲና ኣለና። ኣነ ኣባል ናይ ሓፋሽ ውድባት ካብ ኣዲስ ኣበባ ጀሚረ ናይ ህዝባዊ ሓይልታት እየ ነይረ። እዋ ብዘይ ናህና እንታይ ሽሙ ስለ ዝገበርካዮ ሽዑኡ በቃ የለን፣ ዝምድናና በቲኽና ኢና ተባሂሉ 1975። 77 20 ጥቅምቲ ከዓኒ እቲ ናይ እንታይ ሽሙ ዘተ ዝተገብረሉ ናይ ስምረት እዩ። እንታይ ኢሎም ሽዑኡ? ኦ ኣዋጅ፣ ኦ ተቓላሳይ ህዝቢ ኤርትራ፣ እቶም ክልተ ደቅኻ ኣብ ክልተ ደንበ ዝነበሩ ብናትካ ፃዕሪ ሓደ ኮይኖም እዮም ሕጂ። ዮሃና ተሓጎስ። ነዚ ካልእ ሳልሳይ ሽዑ ናይ ዑስማን ሳልሕ ሳበ እንታይ ይበሃል ነይሮም? ህዝባዊ ሓይልታት ተጋድሎ ሓርነት ዝብል ስም ነይርዎ ማለት እዩ። እዚ ነብሱ ሳልሳይ ኣካል እየ ውድብ እየ ዝብል ከዓኒ ክሳብ ናይ ክልቲአን ውድባት ኣብ ሓደ ስምምዕ ዝበፅሕ ኣብ ዘለዎ ክፀንሕ ከይንቀሳቐስ ዝብል እዩ ተሓላልፉ ነይሩ። ሕጂ እቲ ኣዋጅ ደሊና ክንረኽቦ ንኽእል ኢና። With certainty I am talking about this issue። ምክንያቱ ኣፀቢቐ ስለ ዝዝክሮ ስለ ዝነበረ ማለት እዩ። So 1975 ኣኼባ ቤይሩት ተገይሩ፣ 1977 20 ጥቅምቲ ከዓኒ እቲ ናይ ውዕል ዘተ ተገይሩ። ኣብቲ እዋንቲ መን ሽሙ ወልደየሱስ ዓማር ዝፀሓፎ ኣሎ። ኣብ ኣዲስ ኣበባ ንሕና ዋላ ሓንቲ ከይንፈልጥ ከለና ጅሃድ ዝበሃል ነገር ከይንፈልጥ፣ ትፈልጡ እንድሕር ኮንኩም ሙሴ ዝቐተሎም ማለት እዩ፣ በዓል ስዉእ ሙሴ ተስፋ ሚካኤል ከለና መፂኡ ኣብ ሜዳ ኤርትራ ጅሃድ እዩ ዝካየድ ዘሎ ኢሉና። እቲ ጅሃድ ዝበሃል ከማ ንሕና ኣይንፈልጦን ነይርና። ካልእ እቲ ካብ ኢትዮጵያ ተላኢኹ ኣመፃፅኡ በዛ ዝብለኩም እያ፣ ግን ዝሰርሕ ዝነበረ ንኢትዮጵያ ይሰርሕ ነይሩ። ሕጂ ከዓ ኣግሂድዎ፣ ኣግሂድዎ ብሕፅር ዝበለ ኩላህና ዝሰማዕናዮ እዩ፣ ኣግሂድዎ። So በቃ ብሓፂር በዚኣ ክውድእ ክንመላላእ ንኽእል ኢና። የቐንየለይ። Thank you. شكرا جزيلا. لا، أستاذ ተወልደ መሓሪ፣ لو ترجمها بالعربي أستاذ تولد. هو يتكلم، أيوة، لو يتكلم، لو يترجمها أحسن، لأنه ذكر أسماء كثيرة مستحيل أقدر أتذكرها. ቁሩብ ቁሩብ ረሲዕና ኢና። ሕጂ ሲ ተዓረብ ረሲዐ። እንታይ ነይራ ትሓቶ? ናይ ብዓረብ ጌርካ እንድሕር ኣቢልካ፣ ምክንያቱ ኣስማት ብዙሕ ኢንፎርሜሽን ዝሃብካና ሕጂ ብዓረብ ጌርካ ንዓ። ነዚ ኩሉ ተን ሜን ፖይንት። هو ሜን ወነ። هو ሕጂ ብዛዕባ ኣብርሃም ተወልደ ጀሚርካ። ብዛዕባኡ ብዓረብ ጌርካ ትም ዝበልካዮን እንድሕር ግልፅ ኣቢልካዮን። ኣይደፍሮን እየ ድሓን፣ ሕጂ ስሕለፉኒ ዳ ድሓን ቀስ ኢለ ክሓስበሉ እምበሪ ብዙሕ ኣይደፍሮን እየ። Okay, thank you. دكتور بشير، حاول أنت بالذات. ኣሜን ኣሜን ኣሜን። أيوة ግርማይ። ምሳኣ ምዛ ናይ ተወልዲኖ ሓንቲ ኣገዳሲት ተጠቒሳ ኣብቲ ትርጉም ዋላ ተሓለፈት። ሚካኤል ጋብር ዝበሃል ኣብ ከሰላ ነይሩ፣ ናይ ዩኔስኮ ሓላፊ፣ ከመይ ዝበለ ጅግና። እዚ ሰብ እዚ ካብ ልኡል መኮነን ጀሚሩ ሓንቲ ጣውላ ምስኡ ዝነበረ፣ ምስ ኢሳያስ ኣፀቢቑ ዝፈልጦ፣ ኣብ ኣዲስ ኣበባ ክብገስ ከሎ ኣይነበረን። ሚካኤል ከይዱ ንሜዳ ምስ ተባህለ ዕድለኛ ኣይኮነትን እዚ ሃገር። እዚ ወዲ ወይ ክፍንጭላ እዩ ነታ ውድብ ወይ ከዓ ነዞም መንእሰያት ሒዝዎም ክኣቱ እዩ ኢሉ ተነበየ ጅግና እዩ እዚ። ሞይኡ ክጠቅስ ዘይኮነ መዓት PhDን መዓት ኢንጂነርስን ንኤርትራ ዘፍረየላ ሕጂ ተሰዊኡ እዩ እዚ ጅግና እዚ። የቐንየለይ። ቀቲልዎ እኮ እዩ። መልእኽቲ ሰዲዱ፣ መልእኽቲ ሰዲዱ ናብ ጀብሃ። تفضل. ኦኬ፣ ጽቡቅ ጌርካ። ከሰላ እኮ እዩ ቀቲሉ። ካብቲ እንታይ ሽሙ መዓስከር ናይ ስደተኛታት ይምህር ነይሩ እኮ እዩ ሚካኤል ጋብር። ናይ ዩኔስኮ ሓላፊ እዩ ነይሩ። ኣብ ከሰላ ናይ ዩኔስኮ ዳይሬክተር እዩ ነይሩ። ሓያል ዝኾነ ምንቅስቃስን ምልዕዓልን ነቲ መንእሰያት ኣብ ምጥርናፍ ዓብዪ ተራ ዝነበሮ ኣቦ እዩ። ያ፣ መቕቲልዎ። ከምኡ እዩ ዝገብር። ማኪና ወቂዖሞ። ቀፅል ድሓን። تفضل دكتور بشير. ايوه، انا هحاول اختصر بقدر الامكان، لانه الاستاذ تولد، المناضل تولد محاري، ذكر نقاط كثيره واسماء كانت يمكن صعب علي انه امسكها. فاهم ما ذكروا انه ابراهام تولد هو كان رجل اصلاحي. اولا كان ما يؤمن بانه نحن نحل الاشكاليات الموجوده داخل الجبهه بالعنف يعني، او ما كان يؤمن بانه الناس تقاتل بعدها بعضها البعض. بالعكس، هو كان مع تصحيح المسار والعوده والعمل مع الجبهه يعني. بالنسبه لمولوجيتا سيوم، في في 67 كان مسجون معه، 67 أو 76 كان مسجون معه ل6 سنين، فبيعرفه كويس. وهو كان ملقيتا شغال مع بيست، وهم كانوا شغالين بسوق لناس بيست، كان شغالين في توزيع البن وكده. فهو الشخص اللي ساق إسياس ووداه لتسنة يعني، أو لأقردات. بالنسبة لأسياس، يعني في أثيوبيين ذكر أسمائهم من أسماء، أسماء كثيرة زي ما قلت، أكدوا إنه إسياس كان أصلًا عميل يعني، أو هم المرسلين يعني. فالموضوع كان واضح جدًا. يمكن ده مختصر شديد جدًا. أضاف عليها الأستاذ جرماي إنه كان في واحد اسمه ميكائيل جابر، هو كان مسؤول اليونسكو في كسلا، برضو كان من الأساس كان يشتغل في معسكرات اللاجئين. أول ما سمع إنه إسياس انضم للثورة، قال يا الشعب ده مسكين يعني، فإنه إسياس إما حيفرتك الثورة أو حيشيل الشباب ديل ويسلمهم، حيسلمهم أثيوبيا. وصححوا الأستاذ تولدي محاري إنه ميكائيل جابر رسل للجبهة رسالة فحواها ما ذكر يعني. شكرًا. هذه يمكن باختصار. يا. تسلم. يعطيك العافية. بالمناسبة في العام 1974 حتى مولوجيتا سيوم كان مسجون معاي في أديس أبابا. في 74، ثاني مرة. يا، 67، وثاني مرة كمان في 1974. الله يرحمه. الله يرحمه. أوكي. سجن مرتين، نعم. ممتاز. يعني كانت إضافة مهمة جدًا للأشياء اللي تكلم فيها أستاذ جرماي طبقة. فبعطي فرصة الحين لأستاذ منجستاب أسمروم. تفضل. شكرًا، شكرًا يا ኣሚኖ። መጀመርያ ንሓውና ግርማይ ብዙሕ ከመስግን እፈቱ። ንመጀመርያ ግዜ ከምዚ ገይሩ ጥርንፍ ኣቢሉ ብዛዕባ እቲ ሽዑ ዝነበረ ተረኽቦ ከቕርበልና ስለ ዝኸኣለ፣ ኩሉ ናይ ኣፍ ኮይኑ እዩ ተሪፉ ነይሩ። ወድ ጀርጆ ከምዚ ኢሉ፣ ወድ ጀርጆ ካሴት መሊኡ ኣሎ፣ ከምዚ ተገይሩ ኣሎ፣ ገለ እንተዘይኮይኑሲ ከምዚኣ ጥርንፍ ኢላ ቀሪባ ስለ ዘይትፈልጥ ወይ ከዓ ተፃሒፋ ስለ ዘይትፈልጥ ኩሉ ግዜ እናዋጠጠና ይኸይድ ማለት እዩ። ስለዚ በዚ ከመስግኖ ፈቱ ንግርማይ። ካብዚ ተበጊስካ እናተመላላእካስ ኣብ ገለ ክብፃሕ ይኽእል እዩ ማለት እዩ። ብዛዕባ እታ ናይ ኪዳነ ክፍሉ ናይ ኢሳያስ ምውፃእ እንተኮይና፣ ገረዝጌር ተወልደ ልክዕ ከምዛ ዝበላ እዩ ዝብል፣ ከምዛ ግርማይ ዝበላ። ኪዳነ ክፍሉ ንኢሳያስ ንሜዳ ኣብፅሕዎ ኢሉ ደብዳቤ ናብ በዓል ገረዝግሄር ከም ዝሰደደ፣ በዓል ገረዝግሄር ከዓ ባዕሉ ክገልፆ ዝሰማዕክዎ እዩ ማለት እዩ። ነዚ ሙሉጌታ ዝበሃል ስዩም እኳ ሕጂ ሰማዕ ኣለኹ ትብኡ ማለት እዩ። ኣብ ጀላትሊ ሃንኪ ዝሰርሕ ነበረ። ኣብ ቤስ ድዩ? እወ፣ ማኪና ከዓ ነይራቶ ትንቀሳቀስ ንመታሕት ገለ። ስለዚ ንሱ ናብ ተሰነይ ከብፅሖ ልኢኽናዮ፣ ክሳብ ተሰነይ ከዓ ኣብፅሕዎ እብል ማለት እዩ ንሱ ማለት እዩ። ካብኡ ከዓ እቶም ናይ ሜዳ ረኺቦም ኣውፂኦምዎ፣ ንሜዳ ወሲዶምዎ ማለት እዩ። ስለዚ እታ ታሪክ ሲ እሳ መሰኻኽር ኣለዋ፣ ብዙሕ ተካትዓና ኣይኮነትን ማለት እዩ። ካልእ ኣነ ኮሜንት ክገብረላ ዝደለኹ ግርማይ ኣብታ ናይ ፍልልይ ኣብ ህዝባዊ ሓይልታት ምስ ተረኽበ ሲ እቲ መሪሕነት ናይ ጀብሃ ምስ ናይ ወፃኢ ጉዳይ ምስ ናይ ሳበ ንቐፅል ኢሉ፣ እቲ ሰራዊት ግን ተቃዊሙ ምስቲ ሜዳ እዩ ዘሎ ኢሉ ትብል ቁሩብ እዚኣ ቁሩብ ክስታይ ኮይና ተሰሚዓትኒ። እቲ ልዝብ ክጅመር ከሎ ሳበ ተሓቲቱ እዩ ሽዑ ማለት እዩ። ንስኻ ትውክል ዲኻ ንህዝባዊ ሓይልታት ተባሂሉ፣ እወ ውክል፣ ወረቐት ኣቕርበልና፣ ኣቕሪቡ። ብኡ መሰረት ዝርርብ ተኻይዱ ኣብ ስምምዕ ተበፂሑ ማለት እዩ። ድሓር እቲ ስምምዕ ምስ ተኣወጀ እቲ ሜዳ ዝነበረ መሪሕነት ናይ ህዝባዊ ግንባር ኣይንቕበሎን ኢና፣ ሳበስ ናይ ወፃኢ ሓላፊ እምበር ንሜዳ መራሒና ኣይኮነን ዝብል መግለፂ ውፅኦም ተፈላለዮም ማለት እዩ። ኣብታ ግዜ እቲኣ እቲ ፀገም ኣብ ጀብሃ ዝመፀ ኣብቲ ፅልዋታቱ ምስ ዝተፈላለዩ ቶቲል ሽዑ ነቶም ዝነበሩ ሓለፍቲ ምምሕዳራት ድዮም ወዘተ ድዮም ገለ ኣብ ውሽጢ ህዝባዊ ሓይልታት ምፍልላይ ተገይሩ ኣሎ፣ ተረኺቡ ኣሎ። ንሕና ከዓ ምስቲ ኣብ ሜዳ ዘሎ ኢና ክንሰምር ትብል መልእኽቲ ይመሓላለፍ ቅድም ቶቲል ማለት እዩ። ብኡ መሰረት ከዓ እቶም ሓለፍቲ ኮሚሽነራት ገለ ከዓ ናብ ታሕቲኦም ዘለዉ ከምኣ ኢሎም ነታ መልእኽቲ መሓላሊፎምዋ። ኣብቲ ግዜ እቲ ቶቲል እዩ ነይሩ ኣብ ሜዳ፣ ዓብደላን ኣሕመድን ኣብ ደገ እዮም ነይሮም ማለት እዩ። በዓል ዓብደላ ምስ ተመልሱ ሽዑ ንሕና ከመይ ጌርኩም ምስ ሓደ ክስታይ ትብሉ፣ ምስ ሓደ ሸነኽ ኢና ንሰምር ትብሉ፣ እዚ ጌጋ እዩ ዝብል ክትዕ ኣልዒሎም ፈፃሚ ሽማግለ ተኣኪቡ ምስ ክልቲኡ ኢና ንራኸብ ዝብል ውሳኔ ኣሕሊፉ ማለት እዩ። ሽዑ እዚ ዕግርግራት መፂኡ ናይ ካድራት ተቃውሞታት መጀሚሩ፣ ከምዚ ግርማይ ዝበሎ ሰሚናር ተባሂሉ ንባርካ ኩሉ ተሳሒቡ ማለት እዩ። ስለዚ እታ መእረምታ ዝብላ ዘለኹ ሲ ኣብ መሪሕነት ዝተረኽበ ፍልልይ እዩ ነይሩ። ኣብ ኣገላልፃ ብቶቲል መጀመርያ ምስቲ ናይ ሜዳ ንሰምዕ ኢና ንሰምር ዝብል ቀልጢፉ መሓላሊፍዎ። እቲ ሰብ ብኡ ወሲድዎ ክንቀሳቐስ ምስ ጀመረ ከዓ ድሓር ኣብ መሪሕነት ምፍልላይ መፂኡ ኣብቲ ናይ ጀብሃ ኣኼባ ገይሮም ከዓ ምስ ክልቲኡ ኢና ንሰምር ዝብል ውሳኔ ኣሕሊፎም ማለት እዩ። እዚኣ እያ ነይራ እታ ንሕና ንፈልጣ ማለት እዩ። ካልእ ብዛዕባ እቲ ናይ ኣብ ጀርመን ዝተገብረ ርክክብ ሽዑ ዝግለጸልና ነበረ። ንሕና ኣብቲ ናይ ምውሳን ዋላ ናይ ገለ ደረጃታት ኣይነበርና። ጀብሃ ኣብ ርእሲ እቲ ምስ ሶቪየት ዝገበረቶ ምስ ጀርመን እውን ሓደ ኣኼባ ተራኺባ ነይራ እያ። ኣብቲ ኣኼባ እቲ ከዓ ጀርመናውያን ነቲ ናይ ሶቪየት፣ እቲ መደብ ናይ ሶቪየት እዩ ነይሩ፣ ግን ጀርመናውያን እዮም ኣብ ግብሪ ከውዕልዎ ተመዚዞም ማለት እዩ። ሽዑ ጀብሃ ኢላቶም ንሕና ንሜዳ በይንና ኣይንውክልን ኢና፣ መሻርክቲ ኣለውና። ስለዚ በይንና ክንዛተ ብዛዕባ ናይ ጉዳይ ናይ ኤርትራ ኣይንኽእልን ኢና ኢላ ኢሎም ኣይቀጸልዋን እቲ ኣኼባ ማለት እዩ። እቲ ሸነኽ ናይ ሻዕብያ ግን ኣርባዕተ ጥራይ ዘይኮነ ሸሞንተ ግዜ ኣኼባታት ኣካይዱ እዩ፣ ምስጢራዊ ኣኼባታት ማለት እዩ። ብደገ ደገ ከዓ ንጀብሃ ከስስ ነይሩ፣ ሶቪየት ከይዳ ዶ፣ ንልኡላውነት ኣሕሊፋ ሂባ ዶ፣ ወዘተ ወዘተ እናበለ ከዓ ብዙሕ ካምፔይን ይገብር ነይሩ ማለት እዩ። ብፍላይ ከዓ እቲ ርክክብና ብናይ ወፃኢ ጉዳይ ካብ በዓል ዓብደላ ሱሌማን ምስ ሶቪየት ዝገበርናዮ ርክክብ ተኣዊጁ ስለ ዝነበረ ነዚኣ እናመዝመዙ ንጀብሃ ከም ንሃገራዊ ዕላማታት ዝጠለመት ገይሮም ከቕርብዋ ይፍትኑ ነይሮም። ግን ሕጂ ከዓ ፕሮፌሰር ጋይም ክብረኣብ እቲ ኩሉ ሰነዳት ናይ ጀርመን ከም ዝረኸቦ ሪሰርች ገይሩ መፅሓፍ ፅሒፉ ሻዕብያ ክሳብ ሪጅናል ኦቶኖሚ ተቐቢሎም ነይሮም ሽዑ ዝብል መደምደምታ በፂሑሎ ማለት እዩ። ክንደይ ግዜ እዮም ተራኺቦም ከማን ኣብኡ ምናልባት ክርከብ ይከኣል ይኸውን እዩ። ኣብቲ መፅሓፍ ናይ ጋይም ክብረኣብ ናብኡ ምሙርኳስ ይሓይሽ እምበር ሸሞንተ ዝኸውን ኣኼባታት ከም ዝገበሩ ኢና ሽዑ ንሰምዕ ነርና። ንበይኖም ተሓቢኦም ብዘይ ጀብሃ ዘይብላ ገለ ዘይብላ ሸሞንተ ኣኼባታት ንበይኖም ገይሮም ክሳብ ሪጅናል ኦቶኖሚ እውን ተቐቢሎም ዝብል ሓበሬታ ከዓ ሕጂ ብፕሮፌሰር ጋይም ካብቲ ዝረኸቦ ሰነዳት ናይ ምብራቕ ጀርመን መፅሓፍ ፅሒፉ ኣሎ። ንዕኡ ምንባብ ይሓይሽ ማለት እዩ። እዚአን ኣነ ክብርህ ደልየ ኣብቲ መእረምታ ማለት እዩ፣ እንተሓገዘ ብማለት እዩ። ቴንክ ዩ፣ ወዲአ ኣለኹ። ቴንክ ዩ፣ ቴንክ ዩ። يغني أستاذ መንግስተኣብ لو تقدمها بالعربي بالذات النقاط المهمة. ኣነ ኣይኽእልን እየ፣ ኣላ በሺር፣ ደሓን፣ ዶክተር በሺር። أوكي، دكتور بشير، تفضل. النقاط المهمة بس تقدر تذكرها. دكتور بشير، افتح المايك، يمكن مقفل المايك. ممكن بعيد، ما موجود. معلش، معلش، نعم. لا، لا، تفضل موجود. دكتور بشير. أيوة. لا، هو أكد في موضوع كيفية انضمام إسياس للثورة، إنه ملقيتها وكده. يمكن كان كلام مكرر. النقطة الثانية في موضوع إنه البعثة الخارجية أو الشهيد عثمان صالح سبة في 20 أكتوبر، يعني قدم ما طلب منه، وعشان كده الناس اتفقت معه، وبعد ذاك حصلت الخلافات. الوقت ذاك ناس عبد الله ما كانوا موجودين في الميدان، إبراهيم توتيل، عشان كده يعني توتيل طلعوا البيان إنه بيتناقشوا مع أو يعني حيواصلوا الحوار مع በያን ዘይኮነሲ ነቶም ሓለፍቲ ናይ ዞባታት ምስቲ ናይ ሜዳ ኢና ንዘምር። ምፍንጫል ተረኺቡ ኣሎ፣ ምስቲ ናይ ሜዳ ኢና ንቕፅሎ እቲ ዘተና ወይ እቲ ስምረትና ዝብል መግለፂ ወይ ሓበሬታ ሂብዎም ነቶም ካድራት፣ ኮሚሽነራት፣ መራሕቲ ናይ ዞባታት ወዘተ። أيوة نعم. فتم إعطاء توضيح أو يعني لكل الكوادر اللي كانوا في الداخل، بأنه ما دام حصل انشقاق في قوات التحرير الشعبية، نحن حنواصل الحوار والنقاش والوحدة مع من هم في الميدان. لكن اللي كانوا برا لما جونا عبد الله إدريس وديل حصل، يعني تم طرح النقاش مرة أخرى وحصل الاختلاف يعني. في النهاية طلع بيان يقول إنه سيتم النقاش مع الكل، مع من في الداخل ومع من في الخارج. أما بخصوص اللقاءات اللي كانت بتجري، يعني ما تم إثباته إنه الجبهة الشعبية أيضا كانت تلتقي في ألمانيا، فليست فقط أربع مرات، بل ثمانية مرات يعني التقت مع الاتحاد السوفيتي وبما فيهم، ومرات مع ألمانيا أيضا، يعني في ألمانيا. يعني كان في نقاش حتى وصل لموضوع الحكم الذاتي، يعني في regional autonomy. لا، يعني النقاش وصل لحد هذا المستوى. جبهة التحرير لما تم مناقشتها في ألمانيا، كانت دائما تقول نحن في اتجاه، في، يعني ما دارين، يعني موضوع إريتريا ما نحن فقط المفروض نقرر فيه، في رفاق لنا في ميادين في اتجاهات ثانية المفروض نناقشوهم. لكن الجبهة الشعبية كانت بالعكس، يعني كانت بالعكس، يعني تحاول تضرب جبهة التحرير وتحاول تروج بأنه جبهة التحرير يعني خانت العهد وإنها هي شغالة ضد إريتريا وكده، باعتبار إنه قاعدة تتناقش مع الاتحاد السوفيتي وكده، لأنه الجبهة التحرير كان عندها بيانات بتطلعها بالمواضيع دي. فدي يمكن مختصر زي دول كله. لا، لا، تقريبا هي እታ መፅሓፍ ኣገዳሲት ክትከውን ትኽእል እያ። እወ፣ ናይ ጋይም ክብረኣብ መፅሓፍ ኣላ። እወ፣ ፕሮፌሰር ጋይም ክብረኣብ ዝፀሓፋስ ኣላ። ሪጅናል ኦቶኖሚ ከም ዝተቐበሉ የረጋግፅ ንሱ ካብቲ ዝረኸቦ ሰነዳት ማለት እዩ። نعم، في توثيق بروفيسور قايم عمله يعني يأكد إنه النقاشات وصلت لدرجة إنه يعني حق، يعني الحكم الذاتي في إريتريا، يعني ناقشوا لحد هذا المستوى. ኦኬ፣ ቴንክ ዩ መንግስተኣብ ኣስመሮም፣ ከምኡውን ሽክራን ኡስታዝ በሺር። ግርማይ፣ ዕድል ክበካ ንዓኻ ኣብቲ ምዃን ተወሳኺ ሓበሬታ እዩ ነይሩ፣ ግን ገለ ኮመንት እንተ ደኣ ኣለካ ኣብቲ ናይ መንግስተኣብ ኣስመሮም ወይ ከዓ ናይ ቅድሚኡ ዝነበረ፣ ኣይ ቲንክ ሽሙ ይሓዝክዋን ሕጂ። ግርማይ፣ ትሰምዓ እንተለኻ? ሰምዓካ ኣለኹ። ደሓን፣ ኣብታ ናይ መንግስተኣብ ወዲ ኣስመሮም መተዓቢትን ወዲ ገዛውትን ናቱ ኮሜንት ክገብር ይሕሸኒ። ማለት ኮሜንት ዘይኮነሲ እቲ ዝብሎ ንሱ እንድዩ እቲ ሓቂ። መምህርካ ዝበለካ ብኣቢልካ ኢኻ ትኸይድ። ሕጂ እታ ቁሩብ ሽግር ኮይና ዝነበረት እታ ናይ ወፃኢ ጉዳይን ናይ ሜዳን ትብል እንድያ። እታ ናይ ቶቲል ሰሚናር ኣብ ኦምላይት ትዝክራ ትኸውን ኢኻ። ካብ ዓሌት ተጓዒዝና ብዙሓት ካድራት ካብ ሙሉእ ምምሕዳራት እውን ናይ ጋሽን ባርካን ተመሪፆም ዝመፁ ኣባላት ሰራዊት ነይሮም። ደይተዓወተት ሰሚናር እያ እዚኣ። እንታይ እያ እቲ ተቃውሞ ናይቲ ኣብኡ ተፀዊዑ ዝነበረ፣ እሱ ነታ ስምምዕ ከገልፅ እዩ ቶቲል ሓሳብ ነይራ። እቲ ሰራዊት ግን ምስ ኣብ ሜዳ ዘሎ ህዝባዊ ሓይልታት ኢና ንሰምር ዝብል መርገፂ ሒዙ ኣብቲ ኣኼባ ከይተኣትወ ተበቲና ኣብ ክልተ መዓልቲ እዛ ኣኼባ እዚኣ። ካልእ ነቲ ናይ ሬጅናል ኣውቶኖሚ ዝበልካዮ ተንበርኪኾም ተቐቢሎሞ እዮም ህዝባዊ ሓይልታት። ንጀብሃ እውን ተቐቢላ ከዲዓ ተባሂሉ ሲ ኣብ መስከረም ኮርስ ከለና ዝክር ተኾንካ መፂኦም ከምዚ ገይሮም ፕሮፖዛል ኣቕሪቦምልና ነይሮም። ንሕና ግን ንነፃነት ኤርትራ፣ ንሙሉእ ነፃነት ኤርትራ መተካእታ የብሉን ኢልና ነፂግናዮም ኢሎምና እዮም በዓል ስዉእ ኣዜን፣ እብራሂም መሓመድ ዓሊ፣ እቶም መሪሕነት ናይ ጀብሃ። ስለዚ ንክልቲኦም ቀሪብሎም ነይሩ፣ ህዝባዊ ሓይልታት ተቐቢሎሞ እዮም። ጀብሃ ግን ከም ዝነፀገቶ እዚ እዩ እቲ ሓበሬታ። شكرا. تفضل دكتور. تأكيد على ما قاله الأستاذ أسمرم، إنه اللقاءات كانت بتتم وتم طرح موضوع الحكم الذاتي لجبهة التحرير ولجبهة لقوات التحرير الشعبية. قوات التحرير الشعبية قبلت الطرح وناقشته، لكن جبهة التحرير، حسب ما إنه نحن جو وضحوا لنا في البيانات، عندما طرح، قالوا موضوع نحن، يعني، موضوع استقلال إريتريا هو الأهم عندنا، فموضوع الحكم الذاتي ما مطروح من ضمن أجندتنا، فبالتالي رفضوا حتى النقاش في هذا الموضوع. طيب، ከምቲ ኣቐዲመ ኢለዮ ዝነበርኩ ንሓንቲ ሰዓት ዝያዳ ሓቲትናዮ ምሳና ጸኒሑ ማለት እዩ። ኣቶ ግርማይ፣ ንሕና ምናልባት ኣእዳው ሓፍ ኢሉ ዘሎ ክንቅጽል ኢና፣ እቲ ዕድላት ክንህብ ኢና፣ ከቕርብዎ ዝኽእሉ ተወሳኺ ሓበሬታታት ወይ ማዕሉማት ይኹን ወይ ከኣ ካልእ እውን እንተሎ ኣብ ነንሕድሕድና ንገብሮ ኩሉ ግዜ ናይ እንካን ሃባን ናይ ገምጋም ምግባር ዕድል ክህልወና እዩ ማለት እዩ። ክትቅጽል እንተ ደኣ ክኢልካ ክትሰምዕ፣ ንገለገለ ኣገዳሲ እዩ ትብሎም ክትምልስ ትኽእል ኢኻ። ግን እቲ ዕላዊ ሰሚናርና ኣብ ምድምዳም ገጽና ክንኣቱ ኢና። ምኽንያቱ እቲ ናይ ጥዕናኻ ጉዳይ እውን ኣብ ግምት ኣእትየ እየ ዝብሎ ዘለኹ። ግርማይ፣ ንዓኻ ዕድል። የቐንየለይ ኣሚን። ከምቲ ኩሉ ግዜ ንዛረቦ እቲ ጥዕና ወሳኒ እንድዩ፣ ግን ካብ ጉዳይ ሃገር ዝዓቢ እውን የለን። 3 ሰዓት ተባሂልና ኣለና፣ 4 ሰዓት ዝኣክል ከይድና ኣለና። ብሓቦ ዝፈትዎም ብጾተይ ድምጾም ሰምዕ ስለ ዘለኹ ጸኒሐ። ሕጂ ክንደይ ሰብ ተሪፎምና ኣለዉ? ክልተ ሰለስተ ተኾይኖም ምናልባት። ኖ፣ ሸውዓተ ሰባት ገና ሓፍ ኣቢሎም ኣለዉ። ቀጺሉ እውን ሕቶ ድዩ ኩሉ? ገለ ኮመንት ዝገብሩ ተኾይኖም ፈላሊና ስታይ ምገበርናዮ። እንተኾነ ግን ደሓን ኣነ ወፅእ፣ እንተ ኣገዳሲ እዩ ዝብሎ ነገር ተልዩ ኣትየ ርእይቶ ወይ መልሲ። ደሓነይ፣ ንስኻ እቲ ራሓትካ ትወስድ፣ ኣብ መንጎ እውን ክትሰማዕ ትኽእል። ዝኾነ ኣገዳሲ እዩ ትብሎ ኮመንት ክትገብረሉ ትደሊ ከማነይ ክትህብ ትኽእል ኢኻ፣ እንተ ደኣ ዕድል ኣለካ ኮይኑ። ሓራይ፣ የቐንየለይ። ኦኬ፣ ሕጂ እምበኣር ንተሳተፍቲ፣ ንኩሎም ተሳተፍቲ የመስግነለይ። ገለ ብስብየት ርእየዮም ኣለኹ፣ ኣይትእረጉ በሎም። ገለ ከኣ ኣያ ግርማ ይብሉኒ ኣለዉ እሞ ከይተእርጉ ንበሎም ኢኻ እሞ ኣብ መጻኢ የራኽበና። የቐንየለይ። ይቕሬታ፣ ሓንሳብ ኣቶ ግርማይ ከይወጻኻ ከለኻ፣ ክቡር ግርማይ ሓው፣ ኣነ ቤላ ሰይቲ ታረቀ እየ። ታረቀ ምሳይ ኣሎ፣ ኣብዚ ሰላም ክብለኩም ስለ ዝደለየ እዩ። ቅርበልኩም ደልየ። ክሪኦ ምስ ረኣይኩም ሰላም ክብሎም እዚኦም ብጾተይ ገለ ስለ ዝበለ እዩ። ግዜ ኣሎ፣ ሰላም ክብለኩም እዩ። የቐንየለይ ቤላ ሓብተይ፣ ገጽኪ ከምኡ እውን ገጽ ታረቀ በራኺ ናይ ፊዳኢን ሓላፊ ዝነበረ፣ ኣባል መሪሕነት ዝነበረ ብጻይና እዩ ብጀርመን ዘሎ። ሰላም ታረቀ፣ ከመይ ኣለኻ? ከመይ ትኸውን? ሰላም፣ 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 ሰላም። ኢኻ ሕጂ? ሰላም፣ ሰላም፣ ኣነ ታረቀ በሃል። ሰላም፣ ሰላም፣ ሰላም። መርሓባ። ደሕና እየ። ግርም፣ ገጽካ ምርኣይና ብጣዕሚ ንሕጎስ፣ የቐንየልና። ኣብኣ እንታይ ይብል ኣሎ፣ እፍታ ናይ ኢሉ ክሕብረኒ ጸኒሑ ማለት እዩ፣ ከም ሓበሬታ። ኣብታ ናይ ወዲ ጆርጆን እንታይ ሽሙ ዝኣተወላ፣ እባ ኢሳያስ ንቀኞ ወዲ ጆርጆ ከእትዎ ከሎሲ፣ መጀመርያ ሲ ሃብተ ስላሴ እዩ ኣትዩ ነይሩ፣ ንሃብተ ስላሴ ኣእትይዎ ነይሩ። ደሓር ንሃብተ ስላሴ ምስ ሓተትዎ፣ መራሒ ኣለኩም ዶ? መን እዩ መራሒኹም? መን ሓላፊኹም ምስ በልዎ፣ ኣሎና ሓደ ኢሳያስ ዝበሃል ኢሉ ምስ መለሰሉ፣ ስሞ ንዕኡ ካልኣይ ግዜ ንዕኡ ሒዝካ መጻእ ኢሎሞ ንወዲ ጆርጆ። ኣብ ካልኣይ ግዜ ኢሳያስ ንቐኘው ኣትዩ። ኣብዚኣ ሓበሬታ ዝሃበኒ ማለት እዩ። ጽብቕቲ ሓበሬታ፣ ጽብቕቲ መእረምታ። ኣነ እውን ኣብ ጉራዕ መጀመርያ ሃብተስላሴ ገረመድህን እዩ ጀሚርዋ። መጀመርያ ተራኸበ ምስ ኣሜሪካውያን ሃብተስላሴ እዩ። ብድሕሪኡ ግን ኣነ ኣባል ቅያዳ ልዓማ ዘውረደኒ የለን ኢሉ ኩላታ ነገር ወሲድዋ፣ ኢሳያስ ቀጺልዋ ኢለ ነይረ እየ እሞ የቐንየለይ። እቲ ዝሃብኪ ሓበሬታ ብጣዕሚ ኣገዳሲ እዩ፣ ጽቡቕ እዩ። ናይ ታረቀ ኣቶ ግርማይ ኣነ ዝፈልጦ የብለይን። ሓደ ኢኹም ደሓን። Thank you። ጽቡቕ፣ ሰላም ምሸት። ሴክረታሪ ኮንክ ኣለኺ ክፈለኒ በልዮ ኢኺ። ናይ ብሓቂ ሴክረታሪ፣ you're right። እሞ ከዓ ተፍልጦ ዘይብለይ እምበር፣ ወላ ሓንቲ ዘይፈልጥ ግን ጽቡቕ ኣገልግል ኣለኹ። Thank you። Thank you, thank you, እስኪ guys። ቅድሚ ምዕጻውና ከማን፣ ግርማ። ተጋዳላይ ፍሩይ ተላባይሩ ኣብ መጨረሻ ዝኾነ ብዛዕባ እዚ ናይ ሎሚ ምሸት ዘምሰየ ሰሚናር ክትብሎ ትደሊ እንተ ደኣ ኣሎ ኮይኑ ዕድልና። ጽቡቕ። ክፈታ ማይክ ኣቶ ተድላ። ማይክ። ዘሚል ኣሚን። ኣህለን ወሳህለን። በጀካ ምስጋና ንኩልኹም ኣብዚ ዘለኹም ካልእ ዝብሎ የብለይን። እታ ተባሃልናያ ግን እዛ ብዛዕባ ቅዋም ብዙሕ ትዛረብ ዘላ በቲ ቅድም ዝጠቐስናዮ ኣግባብ እንድሕሪ ዕድመ ኣቕሪብኩምልና ኣነ ቅሩብ ምዃነይ ደጊመ ከረጋግጽ እደሊ። ስለምንታይሲ ህዝቢ ኤርትራ ሸንኮለል በዚሕዎ። መደምደምታ ክንገብረላ ደሊና ኣለና ነዛ ጉዳይ። Very good, very good። ግርማይ ሓወይ ከዓ ብጣዕሚ ጽቡቕ ኣስተምህሮ፣ ብሰላም የራኽበና። ብጣዕሚ ብጣዕሚ ጎበዝ ኢኻ ዘለኻ፣ እንታይ ደሊኻ ካብ ዝብላዕ። ሰላም ሕደሩ ኩልኻትኩም። Thank you. Thank you. مش عليكم. أستاذنا حوري، وإحنا سعداء جدا بوجودك معنا الليلة. እዛረብ ኣሎ ካልእ መስለኒ ኣሚን። يا بس خلينا أشكر በል የቐንየለይ ክብሎ ንሕሩይ ሙኽታር፣ የቐንየለይ እቲ ዝሃብካዮ ጎበዝ ኣለኻ ዝበልካዮ እውን ዓብዪ ሞራል እዩ። ስለዚ ሽክረን ጀዚላ። ኣሪካ እምበር ግርማይ እንታይ ጎበዝ። ኦኬ፣ ንሓብተይ ከማን ኤሪካ። ኢኻ ክሳብ ዕድል ዘለካ ክንቅጽል ንሕና ናብቶም ኣእዳዎም ሓፍ ኣቢሎም ዘለዉ። ምክንያቱ ሰላም ሕደሩ ክብል ፈቱ። ኦኬ፣ ልዋም ለይቲ። أدي كلمة لبشير. آمين، ما تديني فرصة، يعني بكرة أنا شغالة، عشان كده داير أشكر المناضلين والأستاذات بتاعتي، داير أشكره لأنه بعد كم سنة شفته، كان تديني فرصة دي أبرة. طيب، مين معايا بس؟ ترحاس، ترحاس، ترحاس. ترحاس، ترحاس، هاي. ترحاس. ኦኬ፣ ትርሓስ፣ تفضلي. ጽባሕ ስራሕ ስለ ዝኾንኩ እየ፣ ምስ ብዙሕ ይቕሬታ። ብጣዕሚ ጽቡቕ፣ ናይ ብሓቂ ከዓ ዘሐጎሰኒ ነገራት እንተሃልዩ፣ እቶም ዓበይቲ ካደራተይን መማህራነይ ክርኢ ምምሳይ እዩ። ፍዕለን ጠበቓ ኣረገን ጽቡቕ ኣሎ። ምክንያቱ ንሱ ከዓ ንእሽተይ ከሎኺ እዩ ዝፈልጠኒ። ሓደ ግዜ ሩባ ናይ ሳዋ ወሲዳቶ ነይራ፣ ሪኢኹሞ። ካብኡ ወፂስ ሕጂ ከማን መዓት ታሪኻት ይነግረና ኣሎ ማለት እዩ። ሕቶ ነይሩኒ እንድዩ፣ ደሓን ምስ ምድካም ፀገም ኣይኮነን። ብሓፈሽኡ ግን ካላስ እዞም ዓበይቲ ካድራተይ ናይ ብሓቂ ንድሕሪት መሊሶም ንፀኒሖም ማለት እዩ። ብጣዕሚ ከዓ እዚ ታሪክ እዚ ከምዚ ጌርኩም ክትነግሩና፣ ዋላ እኳ ገለ ገለ ንፈልጦ ትፀናሕናስ ጥልቕ ዝበለ ከዓ ምኳኑ የሐጉሰካ ማለት እዩ። ግን ከዓ ክፀሓፍ ኣለዎ፣ ክፀሓፍ ኣለዎ ታሪክ። ብዝያዳ ከዓ በዓል ኣሚን፣ በዓል ሰላሕ ትገብሮ ዘለኹም ስራሕ ብጣዕሚ ሓያልን ፅቡቕን እዩ። መንእሰያት ከዓ ትሳትፉ፣ እዚ ታሪክ እዚ ናብ መንእሰያትና፣ ናብ ደቅና ክመሓላለፍ መታን እንታይ ፀገምን እንታይ ታሪክን ነይሩ እዚ ስጋዕ ሕጂ ዝበልዐ ሰብ እንዳበልዐ መፂኡ ሕጂ እውን ክበልዓና ድዩ በሊዕና ኣሎ ድዩ ንሪኦ ዘለና ስለ ዝኾነ። ካልእ፣ ተወልደ መሓሪ ኢልኩም ነርኩም እንድሕር ኣሎ ኮይኑ፣ ተወልደ መሓሪ ኣቦ ወንበር ናይ ሕብረት ሰብኣዊ፣ ናይ ሓላፊ ኣብ ሓማሴን ነበረ እንተኮይኑ በጃኹም ሰላም በሉለይ፣ በጃኹም። ኣቦይ ነይሩ፣ ሓላፊየይ ከዓ ነይሩ ማለት እዩ። ኣነስ እንድዒ ፍሉይ ምሸት ሎም መዓልቲ ተሰሚዑኒ። ስለዚ ንስኻትኩም በዓል ኣሚን ትገብሮ ኣጆኹም ሓይሉ፣ በርትዑ፣ የተባብዓኩም። ኩልኹም መማህራነይ ኣያታተይ ከዓ ኣብዚ ዘምስኹም ንዓኹም ድምፅኹምን መልክዕኩምን ምርኣይ ደስ ኢሉኒ። የቐንየለይ እዛ ዕድል እዚኣ ዝሃብኩምኒ። ሕቶ ደሓን ንኻልእ ግዜ ክኸውን እዩ። ሕጂ ግን ፅባሕ ስራሕ ስለ ዝኾንኩ ክገዝፈኩም እየ ማለት እዩ። ብሩኽ ምሸት። የቐንየለይ ብጣዕሚ። ኦኬ። የቐንየልና ትርሓስ፣ ናይ ብሓቂ ሕጉሳት ኢና ምሳና። ኣሚኖ፣ ኣሚኖ፣ ኣይከድኩን ኣለኹ። ንእሽተይ እሞ ከመስግናኒ ሓብትና ትርሓስ። ቁሩብ ኣዘኪራትኒ ካብ ሞት ዝወፃኹላ እንድያ እታ ሩባ ውሕጅ ሳዋ ወሲድዎ ነይሩ ዝበለታ ሓቃ እያ። ናብ ፈፃሚ ሽማግለ ተፀዊዐ ማኪና ሒዝና ኣቲናዮ እቲ ውሒዝ፣ ጋሻ ውሕጅ መፂኡ በርሚል ናይ ነዳዲ ብርእሴና ኣሕሊፉ ብተኹሲ ኢና ወፂና። ተኹሲ ምስ ተኮስና መፂኦም ረዲኦምና ሕብረተሰባዊ ግርማይ ጠበቓ ምስ ተኪኤ ወዱ ጠፊኡ ነይሩ እዩ። ስለዚ thank you። እዚ ተዘክሮ እዚ ትርሓስ ሓፍተይ ታሪክ እዩ፣ ክፀሓፍ ኣለዎ። ነቲ ክፀሓፍ ኣለዎ ዝበልክዮ እውን በብዓቕምና ንፅሕፍ ኣለና እሞ ኣጆኺ፣ ታሪክና ኣይጠፍእን እዩ። ኣጆኹም እንኳዕ ነርኩም። دكتور بشير. دكتور بشير. لا، لا، ما في مشكلة. لا، خلي كلمة، كلمة. የሕልኩም ነርኩም እምበኣረይ። لا، لو عندك كلمة دكتور بشير، الأستاذ قرماي، تفضل. دكتور بشير، تفضل. أيوة، لا، لا. طيب. وصلنا يمكن لختام لقائنا اليوم. نشكر جميع الحضور والمشاهدين. والنقاط الأخيرة يمكن ما ترجمتها، هي كانت يعني تواصل مع الأستاذ قرماي، وأغلبهم رفاق له في النضال، وحبوا يشكروه على ما قدموا. الأستاذة المناضلة ترحاس ذكرته بحادث غرق كان حصل لهم في البحر، في النهر. في ساوة. في ساوة، نعم. نشكر الجميع على المتابعة، والعفو إذا كان في تقصير. شكرا دكتور. تفضل أبو ناصر. شكرا أستاذ قرماي طبقة، وشكرا لدكتور بشير وأستاذ أمين وكل الزملاء اللي كانوا موجودين في الغرفة وأسروا الحوار، وشكرا خاص للأستاذ والقائد حروت اللي بايرو، وأشكر الجميع. شكرا. ኣነ እውን ብወገነይ ንኩልኹም ሎሚ ኣብዚ ምሳና ኣምሲኹም ዘለኹም ኣብ ዙም ይኹን ከምኡውን ኩልኹም እቶም ብፌስቡክ ትከታተሉና ናይ ብሓቂ ፅቡቕን መሃርን ዝኾነ ኣገዳሲ ሰሚናር ኣምሲና። ፍሉይ ምስጋናን ፍሉይ እንታይ እሞ ክብሎ ያኒ ኡስታዝ ግርማይ ኩሉ ግዜ እቲ ሒዝዎ ዝቐርብ ትሕዝቶ ናይ ሰሚናር ብጣዕሚ ኣገዳስን መሃርን። ቅድሚ ሕጂ ከምቲ ዓንተቦይ ዝገለፅክዎ እታ ጉዳይ ናይ ባድመ ኣልዒሉ ተዛረበላ ብጣዕሚ ሰብ ተገዲሱ ተኸታቲልዋን ክሳብ ሕጂ እውን ትረአ ዘላ ማለት እዩ። ናይ ሎሚ ምሸት እውን ሓደ ኣገዳሲ ካብቲ ታሪኽና መብዛሕትና ገለ ካብኡ ንፈልጥ ኔርና ክንከውን ንኽእል፣ ግን ብዝያዳ ግን ዕሙቕ ብዝበለ ብዝሰፍሐ ብተወሳኺ ህላዌ ናይቶም ካልኦት ዓበይቲ ካድራትን ገዳይም ተጋደልትን እውን ኣብቲ ንሱ ዘቕረቦ ነቲ ትሕዝቶ ንምስፍሑን ብዝያዳ ንምብርሁን ዝተሳተፉ ንኩሎም ብልቢ የመስግኖም። Thank you very much። እቲ ዕላዊ ሰሚናርና ኣብዚ ንድምድም። ቀፂልና ግን እቲ ዕድላት ነቶም ኣእዳውኩም ሓፍ ኣቢልኩም ዘለኹም እንዳሃብና ቀፃሊ ክንከይድ ኢና ማለት እዩ። Thank you ኡስታዝ ግርማይ፣ يعطيك العافية። Thank you። የቐንየለይ። ቻው። ግርማይ። ግርማይ ሓንሳብ ሓንሳብ እስኪ ኣቶ ግርማይ።